ሕራይ፣ እታ ቀዳመይቲ ሕቶ፣ ክልቲአን ዓበይቲ ሕቶ ናይ ብሓቂ ቀኒየለይ። ቅድሚያ ንናይ ሲኒት ዶክተር ገብረ መስቀል ዝገብሮ ዘበርክቶ ዘሎ፣ ንስኻ እውን በዚ ተቕርቦ ዘለኻ ሓደ ከምኡ ከማኹም ዝኣመሰሉ ዶክተር ገብረ መስቀል ናይ ብሓቂ ይከታተሎ እየ። ወላ ኩሉ እንተዘይኮንኩ ገለገሊኡ ኣብቲ ግዜ ዝረኸብኩ ምስቲ ዘለኒ ናይ ዕድመን ገለን ይከታተሎ፣ ናይ ብሓቂ ስሕበኒ ስለ ዝኾነ። ሓደ ግዜ እውን ብኣካል ብዛዕባ ናይ ቁጠባ ፍልስፍና ሓንቲ ጽብቕቲ መግለጺ ገይሩ ነይሩ። ናይ ብሓቂ ስሒባትኒ፣ ብኣካል ከዓ ጽሒፈሉ ነይረ። ይዝክራ ኸውን እዩ ዶክተር ገብረ መስቀል። ስለዚ ከም ዶክተር መስቀል ዝኣመሰሉ ብዙሓት ዝተማህሩ ኣለዉ። ናቲ ተማህሮ ግን ኣብ ረብሓ ናይ ኤርትራ የውዕሉ የለዎም። ክንዲ ኣነ ኣብቲ ዝሓለፈ ኣስተምህሮ ኢለ ነይረ። ኣነ ተመክሮ ናይ ቃልሲ ኣለኒ እምበር ፕሮፌሰር ወላ ናይ ዶክተር ኣይብለን። ግን ብዙሓት ኣለዉ፣ ቀደም ተቃለሱ ዳሕራዩን ብትምህርቲ ዝዓበዩ ኣለዉ። ስለዚ እቲ ግዲኦም ከም ዶክተር ገብረ መስቀል ከም ኣብነት ወሲዶም ንሶም እውን ንኣስተምህሮ ነዚ መንእሰይ ኣብ ሓድነቱ ንኸደልድል ግዲኦም ክፃወቱ ክኽእሉ ኣለዎም። እዚ መጀመርታ ኣብ ኤርትራ ናጽነት ምስ ኮነ ብዙሕ ሕልምታት ነይርዎ እቲ ኤርትራዊ ናይ ብሓቂ። እቲ ናይ ቀደም ስምብራታት ጀብሃ ዶ ሻዕብያ ዶ ገዲፉ ነዛ ክውንቲ ዝኾነት ኤርትራ ከዕብያ ኣለኒ ኢሉ ብዙሕ ኣባል ናይ ተጋድሎ ሓርነት ኤርትራ ዝነበሩ ከም ዝኣተው ኣነ ፈልጥ እየ። ከም በዓል ፕሮፌሰር ግርማይ ነጋሽ ኣትዮም ሲ ኣስተምህሮ ጥራሕ ዘይኮነ ኣብ ዩኒቨርሲቲ ይምህሩ እዮም ነይሮም። ብዙሓት ናይ ሓካይም በዓል ኣንጎሶም ገብረሃንስ ክንደይ ሓገዝ እዮም ኣትዮም ንናይ ኤርትራ። ከም በዓል ኣሕመድዲን እድሪስ ኣማን ናይ ትምህርቲ ድዩ ኣስተምህሮ ዝህቡ ድዩ ብዙሓት ምሁራት፣ ኣነ ንኩሎም ክጥቅሶም ኣይክእልን እየ፣ ግን ብዙሕ ነይሩ እዩ። ስለዚ ሕጂ እውን ነቲ ዓንተወይ ዝጠቀስኩሞ ናይ ዶክተር ገብረ መስቀል ወላቶም ካልኦት እውን ለበዋ ናተይ እንታይ እዩ፣ ኣብቲ ከምቲ ናቱ ዝፅዕሮ ዘሎ ኣብ ፓልቶክ ድዩ ኩሉ ግዜ ነቲ መንእሰይ ናይ ምሕያልን ምትብባዕን እንድሕር ክንፅዕር ኮይንና፣ እዞም ዝዕንድሩ ዘለዉ ካብ በፃብዕቲ ዝቁፀሩ ንኤርትራ፣ ንህዝቢ ኤርትራ ካልእ መልክዕ ክህብዎም ዝፍትኑ ዘለዉ ከነሕቅቆም ኢና፣ ከነህስሶም ኢና። ከምቶም ቅድሚኦም ኣብ ጓሓፍ ዝደርብናዮም እውን ኣብ ጓሓፍ ክንድርብዮም ኢና እየ ዝብል ኣነ። ሕጂ ኣብታ ሕቶኻ፣ እቲ ህግደፍሲ ኣብ ናይ ሱዳን ዶም ናይ፣ ኣነ ብቐዳማይ ኣብቲ ዝገበርኮ መግለጺ እንታይ ኢለ ነይረ? ኢሳያስን ወያነን ሲ ክልተ ገጽ ናይ ሓንቲ ቅርሺ ኢለ ነይረ። ኣብቲ ናይ 2012 13 ዝገበርክዎ ኣስተምህሮ መግለጺ ወይ ኢንተርቪው ዝገበርክዎ፣ ወያናይ ወይ ሰውራ ወያነን ሰውራ ኤርትራን ሓደ ዓይነት ስትራቴጂ እዩ ነይርዎ፣ ተሓባቢሩ ኸኣ እዩ። ኣነ ብፍላይ ካብ 66፣ 65 ኣብ ከበሳ ስለ ዝነበርኩ፣ እቲ ሰውራ ትግራይ ክበራበር ናይ ብሓቂ ብዙሕ ንሕና ተሓጋጊዝና ኢና ክብል ይኽእል። ናይ ባዕሉ ተበግሶ እዩ ወሲዱ። ቀደም ወያናይ ኣብ ኣርባዓታት ነይሩ። ዳሕራይ ምቹእ ኩነታት ክጽበ ጸኒሑ፣ እቲ ናህና ምድያብ ምስ መጸ ተበግስኡ ወሲዱ ሰውሩ ክቕጽል ባዕሉ 100%። ንሕና ግን ናይ ምትብባዕ ግደ ነይሩና እዩ። እቲ ጽልዋ ናህና ሰውራ ብዙሕ እዩ ነይሩ። ክሳዕ እዛ ናይ መወዳእታ መንግስቱ ዝስጉጎላ እውን ናይ ከቢድ ብረት ታንክታትና ጀጋኑ ኣብ ማእከል ኣዲስ ኣበባ ደሳገጉዎ፣ ካብቶም ደሳገጉዎ ኣካል ናይቶም ደሳገጉ ኤርትራውያን ናይ ከቢድ ብረት ናህና ኤርትራውያን እዮም ነይሮም። ከምኡ ስለ ዝነበረ እውን ኣብ መጀመርታ ወያነ እወ ንናጽነት ኤርትራ ኢሎም ደው ኢሎም ተማጒቶም እወ ንናጽነት ኣዓዊቶሞ እዮም። እዚ ታሪክ እዚ ኣይንድምስሶን ኢና። ዋላ ኣብ መጀመርታ መለስ ኣብ ኣስመራ መጺኡ ኣነ ኣብታ ጎኑ ነይረ፣ ቁስልኹም ኣይትሕከኹ፣ ቁስሊ እንድሕር ሓኺኽኩም ኣብ ዝመጽእ ክንምዕብል ሓባራዊ ምዕባለ ክህልወና ኣይክእልን እዩ። ንዕኡ ደው ነብሎ። በየናይ ንተክኣዮ? ብናይ ክልቴና ጻዕርን ረብሓ ናይዚ ህዝቢ ዕብየትን ብኡ ንተካእዮ ዝብል ዓባይ ዘረባ ሽዑ ተዛሪቡ። ናይ ብሓቂ ብወገንና እውን ዓሰብ ከም ድላዮም ክጥቀምሉ መን እዮም ንሕና መን ሓደ ኢና ማለት ዝብል ኣስሚዑ ሽዑ እቲ ተስፋታት ዝነበረ ኣብ ሬፈረንዱም ከዓ ኩሉ ከፊቶም እወን ናፅነት ከም ዝዕወት ገይሮም እዮም። ድሕሪ እዚ ናይ ባድመ ግን ኩሉ ተቐይሩ እዩ። እዚ ሕጂ ዝኸይድ ዘሎ ቁኑዕ ኣካይዳ ናይ ሰውራውያን ሰውራ መሪሖም ዝተዓወቱ ኣይኮነን። ንገለ ሃሱሳትን ናይ ገንዘብ ዕሱባትን ዝኾኑ ኣኪብካ ፀረ ሓድነት ህዝቢ ኤርትራን ፀረ እዚ መንእሰይ ንኸይሕይል ሓደ ስትራተጂ ውፅኢኻ ኣብኡ ምንቅስቃስ ወላ ንረብሓ ህዝቢ ትግራይ እውን ኣይኮነን። ምክንያቱ ህዝቢ ትግራይን ህዝቢ ኤርትራን ደፈላለዩ የብሉን። ብጉርብትና ጎረባብቲ ኢና፣ ተዋሊድና ተዛሚድና ኢና። ቋንቋ ትግርኛን ወላ ብምሉእ እንተዘይኮነ ኣብ ኤርትራ ቋንቋ ትግርኛ ኣሳስረና እዩ ንክልቴና። ሓበራዊ ታሪክ ኣለና። ብዝለዓለ ከዓ ዝተጨኮና ህዝቢ ስለ ዝኾንና ንሕና ብጥልያን ንሶም ብሃይለ ስላሴ ዳሕራይ ንሕና ብሃይለ ስላሴ ብኩሉ ዝተጨኮና ህዝቢ ስለ ዝኾንና ናይ ሓባር ስምዒትን ምትእስሳርን ኣለና። ንሕና እቲ ኢንቲማእ ዝበልክዎ ዓንተ ወይ ኣፊሊዬሽን እቲ ፀግዒ ናይ ኤርትራ ኣለና ከም ኤርትራውያን፣ ንሶም ግን ናይ ትግራይ ኣለዎም። ስለዚ ናይ ክልተና ረብሓ ብንሕና ንዓግበሉ ሓባራዊ ስትራቴጂ ሃልዩና ንክልቲኡ ዕብየት ክንሰርሕ ይግብኣና ነይሩ። እዚ እውን ተጀሚሩ ነይሩ፣ ዳሕራይ ግን ፈሪሱ። ግን እቲ ቅድም ዝነበረ ስለምንታይ ተቐይሩ? እቲ ስትራቴጂ ውፅኦሞ ዘለዉ ኣብቲ ውሽጢ ኣቲ ኣነ ክፈልጦ ይክእል፣ ግን ዝኸይድ ዘሎ ጌጋ እየ ዝብሎ። ዋላ ንረብሓ ህዝቢ ኤርትራ ኣይኮነ፣ ዋላ ንረብሓ ትግራይ ኣይኮነን። ህዝቢ ኤርትራ እንድሕር ተዳኺሙን ደኽዩን ከመይ ገይሩ ዝማዕበለ ህዝቢ ትግራይ ክኸውን? በየናይ መዐቀኒ እሞ? ህዝቢ ትግራይ ክምዕብል ተኮይኑ ህዝቢ ኤርትራ ከዓ ክምዕብል ኣለዎ። ህዝቢ ኤርትራ ክምዕብል ተኮይኑ ህዝቢ ትግራይ ከዓ ክምዕብል ኣለዎ። ህዝቢ ትግራይ ጥራሕ ኣይኮነን፣ ህዝቢ ኢትዮጵያ ንባዕሉ ብምሉኡ። ስለዚ እዚ ናይ ህግደፍ ልክዕ ከምቲ ኢሳያስ ዝገብሮ ዘሎ ሕጂ እውን ኣብቲ ኢትዮጵያ ዝኸይድ ዘሎ ካብኡ ደይፍለ እዩ። እቲ ወላ ኣብዚ ውሽጢ ተቃውሞና ዘሎ ክሪኦ እንድሕር ኮይነ እውን ልክዕ ናይ ህግደፍ እዩ ዝኸይድ ዘሎ። ስለምንታይ? ንፋሕፋሕ ናይ ምባልን ናይ ዘይምጥርናፍን እንድሕር ትሰርሕ ኮንካ ህግደፋዊ ኢኻ ንስኻ። ወላ እንተ ህግደፍ የለ እንተዘይፀርሕካ ናይ ኢሳያስ ናይ ህግደፍ ሕልምታት ኢኻ ትግብሮ ዘለኻ። ስለ ዝኾነ ከዓ እዚ ኩሉ ሕልምታትና ዝነበረ ንኣዲስ ኣበባ ዝተኸየደ ጉባኤ ዝተገብረሉ ኩሉ ኤርትራዊ እቲ ዝዓበየ ትምኒቱ ዘንበረሉ ኣበይ ኣሎ ሕጂ? ናበይ ተኸወለ? እንታይ እዩ ኮይኑ? መን ፋሕፋሕ ኣቢልዎ? ስለዚ እቲ ህግደፍ ከም ድላዩ ናቱ ስትራቴጂ ኣውፂኡ በቶም ናህና ተቃውሞ ገይሩ እውን እቲ ንሱ ዝደልዮ ስለ ዘተግብሮ ዘሎ እዩ ኢሳያስ ከም ድላዩ ዝዕንድር ዘሎ ስጋብ ሕጂ 26 ዓመቱ ገይሩ ኮሪዑ ይዛረብ ኣሎ። ምስዚ ኩሉ ተመክሮናን ምስዚ ኩሉ ጅግና ዝኾነ መንእሰይ ከለና ሱዳን እውን ኣነ ንሱዳን መንግስቲ ሱዳን ንካልእ ከተባብዕ ከተብል ኣይክእልን እየ። ግን ኣነ እቲ ሕጂ ብፆት እዞም ኣብ ስርዓት ዘለዉ ዝወስድዎ ዘሎ ዝኸይዱ ብቃሎም ካልእ እዮም ዝዘረቡ፣ ብተግባር ክሪኦ ከለኹ ኣነ ክሳብ ሕጂ ኣዲስ ኣበባ ኣይከድኩን። ናይ ቀረባ ከዓ ንብዙሓት ይፈልጥ እየ ኣነ። ናይ 65 ተጋዳላይ 64 ስለ ዝኾንኩ ንብዙሓት ተሰውኡ ፈልጥ እየ ነይረ፣ ፈልጥ እየ። እቲ ካይዳ እውን ካብ መጀመርታ ብዕምቀት እፈልጦ እየ። እዚ ሕጂ ዝኸይድ ዘሎ ብማንም መዐቀኒ ቅቡል ኣይኮነን። ማንም መዐቀኒ ኣብ ዓዲ ቀይሕ ኣመሓዳሪ ከለኹ እቲ ቅድሚ ውግእ ናይ ባድመ ናይ ብሓቂ ምትሕግጋዝ ነይሩ። ኩለንተን መካይን ብባፅዕ ዝኣቱ ዝነበረ ቁሕቶም ብባፅዕ ኣትዩ ብዓዲ ቀይሕ ገይሩ ንትግራይ ናብ ኩሉ እዩ ዝኸይድ ነይሩ። ሓደ ግዜ ሓደ ዓብዪ ማሽን ኣብ ሒዘንኦ ምስ መፃ ኣብ እንድሕሽ ፀቢብ ስለ ዝኾነ ደው ኢለን። እንድሕሽ ነቲ ጎቦ ብምሉእ ፈንቂሉ ሓድሽ ፅርግያ ከምቲ ጥልያን ቀደም ዝገብርዎ ነበሩ ሓድሽ ፅርግያ ኣውፂሉ ኣሕሊፍዎ። እንተን ዓበይቲ ማሽናት ንትግራይ ዝኸዳ ንትግራይ ከልምዕ ንህዝቢ ትግራይ ከዕቢ ዝኸይድ ዝነበረ ብፃዕርታት ናይ ኤርትራ እዚ እዚ ምትሕግጋዝ እዚ ሕጂ እውን እዚ ኢሳያስ ኣልጊሱ ንኤርትራ ዝውክል ስርዓት እንድሕር መፂኡ ንሕናን ህዝቢ ትግራይን ናይ ብሓቂ ክልቴና እንረብሓሉ። ህዝቢ ትግራይ ዘይኮነስ ብጎረባብትና ስለ ዝኾኑ እየ ዝዛረብ ዘሎ። ህዝቢ ኢትዮጵያ ንባዕሉ ናይ ሓባር ረብሓ ክንሰርሓሉ ንኽእል ክፍጠር ይኽእል እዩ። እዚ ሕጂ ዝግበር ዘሎ እንተ ናቶም ስትራቴጂ ይኹን ወይ ተባሂሎም ይኹኑ ብልዕሊ ኤርትራ ዘተግብርዎ ዘለዉ ወላ ንዕኦምን ንረብሕኦም ኣይኮነን። ክቕይሩ ክኽእሉ ኣለዎም እየ ዝብል። እንድሕር ናይ ብሓቂ እቶም ናይ ቀደም ንፈልጦም ሰውራውያንን ተጋደልትን ኮይኖም ንዝተሳቀየ ህዝቢ ዝሓልዩ እንድሕር ኮይኖም ስትራቴጂኦም ክቕይሩ ኣለዎም እየ ዝብል። ግን ስትራቴጂኦም ንክቕይሩ ከዓ ንሕና ከነገድዶም ኣለና። ብኸመይ? ብሓድነትና። ሓደ ሓያል ግንባር ተገይርና ኩሉ እዚ ተፈላለዩ ዘሎ ምሁራትና እንድሕር ተጠርኒፉ ፅባሕ ንግሆ ክጓየዩ እዮም ባዕሎም። ምክንያቱ ዝገብርዎ ዘለዉ ንረብሖም ከም ዘይኮነ ይፈልጡ እዮም ስለ ዝተጋደሉ። ሕጂ እታ ናይ ህግደፍ በዚኣ ዝምድመልካ፣ እዚ ምስጢር ናይ ባድመ ትብሎ ዘለኻ፣ ኣነ ኣባል ማእከላይ ሽማግሌ ኣባል ባይቶ እየ ነይረ። ክሳብ ሕጂ እታ ኩናት ሃንደበት እያ መፅያ፣ ብሃንደበት ማለት ሲ ሓደ ግዜ ገሊፀ ነይረ። ምስሕሓባት ተጀሚሩ ነይሩ። እቲ ምስሕሓባት ብወገን ጾሮና፣ ብወገን ማይምነ ናይ ቆሓይን፣ ከምኡውን በዚ ናይ ዛላምበሳ ገለ ከብቲ፣ ገለ ምስ ጓሶት፣ ገለ ኣብ መንጎና፣ ኣብ መንጎ እቲ ስርዓት ናይ ኢትዮጵያ። ሕጂ ጥርዓናት መፅዩ፣ በቶም ምምሕዳር ናብ ባይቶ፣ ኣብ ማእከላይ ሽማግለ ናብ ባይቶ ጥርዓናት መፅዩ። እቲ ጥርዓናት ምስ ተነበበልና፣ እዚ ጉዳይ እዚ ከመይ ኢሉ እዩ? ፅቡቕ ዝምድና ኣለና ንብል፣ እቲ ናይ ኢጋድ ፅቡቕ ከይድ ኣሎ ንብል፣ ከመይ ገይሩ እዚ ይርከብ ኣሎ ኢሉ ክትዕ፣ ዓቢ ክትዕ ተላዒሉ። ሽዑ ሸሪፎ፣ ወላ ሸሪፎ ብህይወቱ ደሎ ኣይንፈልጥን። ሸሪፎ ይብል ሽዑ ንሕና ኣብ መንጎ ምናን ወያነ ናይ ነዊሕ ዝመፀ ስትራቴጂ ኣለና። ሕጂ እዞም ከምኡ ዝገብሩ ዘለዉ ጸቢብ ናይ ክሊ ተሓሳስባ ዘለዎም እዮም። ብዙሕ ኣይትገደስሎም። ኢሳያስ እንደገና ተላዒሉ ከም ሸሪፎ ዝብሎ ዘለዎ ንሕና ሲ ነዊሕ ምትሕብባር ሒዝና ዝመፃና ኢና፣ ብዙሕ ደሰንብን ነገር ኣይኮነን ኢሉ እውን ኢሳያስ ደጊምዋ። ድሕሪ ኣነ ኢደ ኣልዒለ ንታሪኽ እዚ ትብልዎ ዘለኹም ኣነ ይቅበሎን እየ። ምክንያቱ ሎሚ ክንዲ ጸጸር ኣላ፣ ጽባሕ ክንዲ ጎቦ ምስ ኮነት ኣብ ክንኣልዮ ዘይበጻሕና ኩነታት ምስ መጸ ንዓና ክጎድኣና እዩ። እዚ ኣብ ዝርከብ ዘሎ ወይ እቲ መንግስቲ ሓደ ትንኩልና ኣልዎ እንዳፈለጠ የጽቅጥ ኣሎ። እቲ መንግስቲ ከይፈለጠ ኣብ ደብ ከምኡ ዝርከብ እንድሕር ኮይኑ ኸ ዝቆጻጸር መንግስቲ ይኮነን። ወላ ብኦም ይኹን ወላ ብኣና፣ ብኣና እውን ከምኡ ዝግበር ነይሩ። ወይ ንሕና ክንቆጻጸሮ ይከኣልናን ሰራዊትና፣ ወይ እቲ ሰራዊትና ከምኡ ክገብር ምስጢራዊ ዝኾነ ናይ ምትንዃል መምርሒ ንህቦ ኣለና ማለት እዩ። ናይ ምትንዃል እኳ ይበልኩዋን፣ ግን ጉጉይ ኣሎ ማለት እዩ። ከምኣ ኢለ ኣነ ተዛሪበ። ሽዑ እታ ጉዳይ ሓሊፋ፣ ብዙሕ ኣይትሰንብዱ ገለ ኢሎምና። ድሕሪ ክልተ ሰሙን እንታይ ናይ ኩናት ባድመ መፅያ። ሕጂ ከተተኣሳስሮ ከለኻ ምስቶም ናይ ኣገልግሎት ቀዳማይ ዙር፣ ኣንተይ ዝጠቐስኩ ቀዳማይ ዙር፣ ካልኣይ ክሳብ ናይ ሓሙሻይ ዙር፣ ክሳብ 89,000 ዝኾን መንእሰይ ብሽም ናይ ልምዓት እቲ ዝተማሃርዎ ከየጥፍእዎ ተባሂሉ ከቲቶም ነይሮም። ቴንዳታት ተገይሩ ከይተመልሱ ከለዉ እታ ኩናት ተጀሚራ፣ ኩሎም ኣብ ኩናት ኣትዮም። እቲ ናይ ባድመ ክፍታሕ ዝነበሮ ብቐሊል ዘይምፍትሑ ሕጂ ክሪኦ ከለኹ ምስቲ ናይ ትንኩልናን ኢሳያስን ኣብ ልዕሊ ምጽናት እየ ዝብሎ ኣነ፣ ምጽናት ናይ መንእሰይ ኤርትራ፣ ህዝቢ ኤርትራ ዝግበር ዘሎ ሓደ ሕቡእ ምስጢር ነይርዎ ክኸውን ይኽእል። ወላ እኳ 100 ካብ 100 ርግጸኛ እየ ከብለኒ ዝኽእል ኣይሃሉ፣ ግን ብተመኩሮይን በቲ ክመጽእ ዝጸንሐን ሕጂ ዘሎን ኣነ ከምኡ እየ ዝኽእል። ነፍሲ ወከፍ ክመራመር ክኽእል። ልክዕ እቲ ናይ ምጽናት ኢሳያስ ንመንእሰይ ዝገብሮ ዘሎ መንገዲ እኮ ይኸፊትሉ እምበር ክኽልኩል ተዝደሊ እቲ መንግስቲ እኮ ጭሩ ከም ዘይትሓልፍ ክገብር ይኽእል እዩ። ይኽእል ጭሩ ከም ዘይትሓልፍ፣ ግን ተዓሚትካ ከም ዘይረኣኻዮ ኣሕልፎ። ምናልባት ሓደ ክልተ ግዳያት ዝኾኑ ይቆስልዎም ኣብ መንገዲ ገለ መለ። እቲ ዝበዝሐ ግን ክሃድም ኣይምኸኣለን ነይሩ። ክሃድም ይደልይዎ ኣለዎ። በቲ ሓደ ወገን ዝኾነ ኹን ፖለቲካዊ ናዕቢ ኣብ ውሽጢ ከይፈልጠሎ ክወፀሎም ይደሊ ኣሎ ኢሳያስ። በቲ ሓደ ሕቡእ ስትራቴጂ ክህልዎ እውን ይኽእል እዩ ናይ ምፅናት ኤርትራ። እዚኣ ከዓ ኢሳያስ ይወስዳ ኣሎ እየ ዝብል ኣነ። ነዚኣ ከዓ ነብሲ ወከፍና ከባድ እያ፣ ናይ ብሓቂ ክንመራመረሉ ክንኽእል ኣለና። ብዙሓት ኣለዉ ሕጂ ኣብቲ ናይ ስለያ ኣብ ዕምቀት ናይ ህግደፍ ዝሰርሑ ዝነበሩ ይገልፁ ኣለዉ። ገሊኦም እኳ ሃለውሎም እዮም ዝብሉ፣ ዝኾነ ዘይኮነ ግን ሓደ ክልተ ኣለዉ ናይ ብሓቂ እቲ ንሓቀኛ ክውንነት ክገልፁ ጀሚሮም ኣለዉ። ስለዚ ከምኡ ከነጋልፆ ከዓ ናይ ኩልና ሓላፍነት ክንፅዕር ኣለና ዝብል ኣነ። ነዚአን መሊሸየን። ታንክ ዩ። የቐንየለይ። ታንክ ዩ፣ ታንክ ዩ ክቡር ጋሻና። እሞ ኣብ ሪጋ ክንቅፅል ኢና፣ ሪጋ ክንቅፅል ኢና። ኣነ ድየ ነይረ? ኣነ መስለኒ። ኣነ ድየ? መሊስካ ዘለኻ ኣቦና ጆከር። ጆከር፣ ኣብ ሪጋ ኣለኹ፣ መፅእ ኣለኹ፣ ኣለኹ። ኣዳትኒ ነይራ። ጆከር፣ ምልክት ጆከር ሬድ ኦፍ እያ ዘላ። ኣለኹ፣ ኣለኹ። እሞ ጆከር፣ ማይክ፣ ሕቶ ናባኻ ጆከር። ኦኬ፣ ስማዕ ኣለኹ ዶ? ኣብኡ ማይክ ኣለኻ፣ ስማዕ ዘለኹ። ናብ ሪጋ ኣሎ፣ ጀማዓ ግን ምልክት ይሃበኒ ጆከር በዓል። ስማዕ ኣለኹ ዶ? ጆከር ምልክት ክበኒ እየ ፅበ ዘለኹ። ጆከር፣ ማይክ ንዓኻ። ስማዕ ኣለኹ ዶ? ኦኬ። ኣይስማዓን ኣለኹ። ኣይስማዓን ኣለኹ። ስማዕ ዘለኹ ብለካ። ኦኬ፣ እሞ ኣቦና ተኽሉ መሓሪ ማይክ ናይ ኦኬ፣ ሶሪ። ጆኬር፣ ትስማዕ ኣለኻ? ሓይሊ መንእሰይ ወፂኻ እቶባ። ትሰማምዑ ይፀናሕኩም። ጆኬር ፀኒሑ ክንሰምዖ ፀኒሕና። ጆኬር ኣሎ። ሓይሊ መንእሰይ ወፂኻ ካብ ሩም እቶ። ያ። ኦኬ፣ የቐንየለይ፣ የቐንየለይ። ቀፅል። ኣነ ከዓ ገሪሙኒ ፀኒሐ እዩ። መጀመርያ ሓውና ሓመድ ብርሃን ብላታ መቸም፣ እቲ ምምስጋን ኩሉ ግዜ ከምዚ ምውጣይ ከይመስል፣ እቲ ሓቂ ኩሉ ግዜ ባዕሉ እንዲ ዝነግር፣ ንህዝብኻ ወላ ንኣሕዋትካ ወላ ኣብቲ ቃልሲ ከይተረፈ ብዙሕ ኣበርክቶታት ጌርካ ስለ ዝኾንካ ምስጋና ዝግባእ እዩ። እቲ ምስጋና መን ስለ ዝኾንክ እዩ ግን ከመስግን ዝብል ኣሎ እንድዩ። ስለምንታይ፣ ግቡእ እንተበልና ከዓ ሽግር እዩ። ኩሉ ግዜ መቸም ምምስጋን የድሊ እዩ። ምስቲ ኩነታት ከዓኒ ግዴታ ስለ ዝኾነ እዩ። እቲ ግን ህዳት ከመይ ከም ዘሎ ከዓ ስለ ንፈልጦ እዩ። ኣነ እንታይ ምበልኩ፣ ኣብዚ ሎሚ ከም መግለፂ ዝወሃብ ዝነበረ ብዘይ መጠን ዘሐጉስ እዩ፣ ፅቡቕ እዩ። ነቶም ዘይፈልጡ ንክፈልጡ ምግባር ከማን ኣገዳሲ እዩ። ግን ከዓ ምሉእ ድዩ ዝብል ርእይቶ ክመፅእ ስለ ዝኽእል ኣይኮነን ዝብል እዩ ናተይ ርእይቶ። ስለምንታይ እንተበልና፣ ተጋድሎ ሓርነት ኤርትራ ብክልተ መልክዕ ትኸይድ። ሓደ ፖለቲካዊ፣ ሓደ ወተሃደራዊ እዩ። እቲ ቃልስና ከዓኒ ናይ ኣርባዓታት ጀሚሩ ነቲ ፍታሕ ክረክብ ኢሉ ዝግበር ዝነበረ ቃልሲ ግቡእ ፍታሕ ክረክብ ዘይክእልን ኣብ ሓይሊ ዝኣተወ ናይ ምድንጋርን ናይ ስርቅን ንውዕላት ምብታንን ስለ ዝነበረ ብረታዊ ቃልሲ ተጀሚሩ። ብረታዊ ቃልሲ ከዓኒ ሓደ ምዕቡል ደረጃ ኢልካ ዝሕሰብ እዩ። ወኸማን ከምኡ ኢልና ንገልፆን ንኣምነሉን ስለ ዝነበረ እቲ ቃልሲ ሓደ እቲ ብፖለቲካ ጥራሕ ዝነበረ ብፖለቲካ እውን ዘይፍታሕ ብብረት ክፍታሕ ስለ ዝተገብረ ኣውንታዊ ስለ ዝኾነ ከዓኒ፣ መዕለቢኡ ረኺቡ እዩ። እዚ ቃልሲ እዚ ግን ክንገብር እንከለና ክልተ ትርጉም ነይርዎ። ሓደ ንባንዴራና፣ ባንዴራ ናይ ኤርትራ ምውራዳ ብብረት ክፍታሕ ስለ ዝኽእል እቲ ብረታዊ ቃልስና ቦትኡ ክረክብ እንከሎ እቲ ፖለቲካዊ ሸነኻት ግን ኣብ ሽግራትን ኣብ ምስሓሓባትን ስለ ዝነበረ ንፖለቲካዊ ብግቡእ ክግለጽ ዘይምኽኣሉ እቲ ወተሃደራዊ ወይ ተጋድሎ ሓርነት ኤርትራ ክንብል እንከለና እቲ ወተሃደራዊ ዝያዳ ዘተኩር ዝነበረ እዩ። እቲ ፖለቲካ ክበሃል እንከሎ ከዓ ነቲ ፖለቲካዊ ሸነኻት ክውንነት ናይቲ ግዜ እቲ ዝነበረን ክሳብ ኣብ ድኽመታትን ኣብ ምጥፋእን ዝገበረና ስለ ዝኾነ እዩ። ግን ኣብ ሕቶይ ክምለስ፣ ኣብ ሕቶይ እንታይ ይጅምር? ንኣብነት በዓል መምህር ወልዳይ ወበዓል ከም ናይ ሓምሻይ ቁፅሪ ናይ ሓምሻይ ክፍሊ ምስ ምክትሉ በዓል ዘርኣይ ትካቦ ንዓዲ ኣትዮም፣ ኣብ ዓዲ ኣትዮም ከዓኒ እቲ ሃይማኖታዊ መልክዕ ከም ዘለዎ ገሊፆም እዩ። ሕጂ እቲ ኣብቲ ግዜ እቲ ክሳብ ኣብ ጋዜጣታት ዝፀሓፍ ስለ ዝነበረ ንኩሉ ኤርትራዊ ዝሻቀሎን ከም መዘራረቢ ዝነበረ እዩ። ድሒሩ ከዓኒ ናይ ኢሳያስ ምፍላይ ኮይኑ፣ እቲ ምፍላዩ ከዓ ልክዕ ካብቲ ቅድም ዝወፅዎ ካብ በዓል መምህር ወልዳይ ዝገልፅዎ ዝነበረ ዝፍለ ኣይነበረን። ስለዚ ሲ እቲ ኩነታት እቲ ናይ በዓል መምህር ወልዳይ ሲ ነቲ በዓል ኢሳያስ መፍለይ ኮይኑ ዝነበረ ክእምን ኣይክእልን ዶ? ሓቅታት ኣለዎ ኢልካ ክዛረብ ይኽእል ዶ? ወላ ምስ ተመክሮና ሕጂ ጥራሕ ኣብቲ ግዜ እቲ ጥራሕ ዘይኮነሲ ምስዚ ተመክሮና ሓቂ ኣለዎ ዶ የብሉን ዝብል እዩ። ሓደ እዩ። ካልኣይቲ ከም ሕቶ ቀሪበያ ዘለኹ ወካብቲ ኩነታት ዝሰማዕክዎ ኣብቲ ፖለቲካዊ ሸነኻትና ክንርኢ እንተዳ ኮይንና፣ ንኣብነት እዛ ህዝባዊ ግንባር ኢልና ክንፅዋዓ እንከለና ኣብ ናይ 75 ኣብ መንጎ ናይ ወፃኢ ጉዳይን ኣብቲ ናይ ውሽጣዊ ጉዳይን ዝነበሩ ወይ ናይ ሰራዊት ማለት እዩ ዘይምስምማዕ ነይሩ። እዚ ምስምማዕ እዚ ዘይምስምማዕ እዚ ከዓ ኣይትውክለናን ኢኻ ኢሎም ልክዕ እናፍለጡ እንከለዉ እቲ ናብ መንጎ ተጋድሎ ሓርነት ኤርትራ ብወገን ተጋድሎ ሓርነት ኤርትራ መን ሽሞ ናይ ወፃኢ ጉዳይ ዝነበረ፣ መን እዩ? ኣዜን ያሲን፣ እንደገና፣ ብህዝባዊ ግንባር ዝነበረ፣ ናይ ህዝባዊ ሓይልታት ዝነበረ ከዓ ሳቦ ኮይኖም ነቲ ነገር ከይተጨረሸ እንከሎ ከም ብሓባር ዝተሰማምዑኒ ጌርካ ናይ ፖለቲካዊ ምስ ወፃኢ ዘሎ ዝምድናታት ከፀባምዑ እንከለዉ ሲ እንታይ እዩ ነይሩ እቲ ዕላምኡ? እንታይ እዩ እቲ ኸ ናይዚ ዕላማታት እንታይ እዩ? ነቲ ነገራት ክንፍታሕ ስለምንታይ ክንሰርሕ ዘይከኣልና? ህዝባዊ ግንባር ከ መሰረት ናይ መፍጠርያ እንታይ እዩ? ከመይ ኢላ ተፈጢራ ህዝባዊ ግንባር ትበሃል ዝብል እዩ እቲ ካልኣይ። ሳልሳይ ብንጹር ግን ጆኬር፣ እቲ ሕቶ ነዋሕ ኣሎ እሞ ኣሕፅር ኣሕፅር ኣቢልካ ምስ መለሰ። ሕራይ፣ ሕራይ፣ እዛ መጠረሽታ ሕቶ እያ፣ እዚኣ ሳልሳይ። ንሕና እውን ወኔ ኣብ ታሕቲ ኮይንና ክንመሃር ስለ ዝንደሊ እንተንዊሕካሉ፣ እወ፣ እቲ ሕቶ እኳ ንክትመሃሩ ኢለ እየ ዘምፃልኩም ዘለኹ። እወ፣ እሞ ነዊሕ እንዲ ጆኬር ሓወይ፣ ቁሩብ ኣሕፅር ኣሕፅር ማስተውዕሉ ጥራሕ፣ ሓንጎል ግበሩ ጥራሕ እምበር፣ ሕራይ ክሕፅሮ ካልኣይ ሪጋ ሕዝ፣ ሕራይ፣ ካልኣይ ሪጋ ሕዝ ዝብለካ ኣሎ ኣድሚን ከማን። ሓንቲ ሳልሰይቲ ስላሴ እዩ፣ ስላሴ፣ ስላሴ ጥራሕ እዩ። ኦኬ፣ እታ ሳልሰይቲ ኸ እንታይ እያ? ኣብ መንጎ ተጋድሎ ሓርነት ኤርትራኒ ህዝባዊ ግንባርኒ መሰረት ናይ ምውግኦም እንታይ እዩ? ንኣብነት ክገልጽ እንተ ደኣ ኮይነ ከዓኒ፣ ንኣብነት ኣብ ሳግም ዝነበርናዮ፣ ዝነበርኩሉ ግዜ እንታይ ኢሎምና ኣኪቦም፣ እዚ ውግእ እዚ ጀማሪ ተጋድሎ ሓርነት ኤርትራ ኢልኩም ግለጹ ኢሎምና። ካልኣይ፣ ወካሊት ህዝቢ ኤርትራ ከዓኒ ህዝባዊ ግንባር እያ በሉ ኢሎምና። ሕጂ ኣነ ነዚታት ክምልሰሉ ኣይደለኹን። ንኩላቶ ኣብዚ ምስ ተሰማምዑ ንስኻ ኣይትዛረብ ዲኻ ምስ በሉና ኣነ ኣይዛረብን እየ። ክዛረብ እንተ ደኣ ኮይነ ከዓኒ ቅድሚ ሕጂ ንሕና ወካሊት ህዝቢ ኤርትራ ተጋድሎ ሓርነት ኤርትራ በሉ ኢልና ብውድባዊ መምርሒ ነይሩ። እንደገና ከዓኒ ንስኻትኩም ሕጂ፣ ትብሉና ዘለኹም ውግእ ዝጀመረ ተጋድሎ ሓርነት ኤርትራ በል ትብሉ ኣለኹም። ወካሊት ህዝቢ ኤርትራ ህዝባዊ ግንባር እያ በል ትብሉ ኣለኹም። ትማሊ ትማሊ ከምዚ ትብል ነርካ፣ ተጋድሎ ሓርነት ኤርትራ ትብሉ ነርኩም፣ ከመይ ጌርኩም ተገልቢጥኩም እንተበልኩምና ኸ ዝብል እንታይ ክምልሰሎም ዝብል ሕቶ ምስ ኣቕረብኩ ክምለስ ኣይከኣልኩን። እምበኣር ነዚኣ ቁሩብ ሕደግዋ እሞኒ በዚ ጌርኩም ኪዱ ኢሎም መገዲ ቀይሮም። ስለዚ ኣንታ ጆኬር ዕላል ጌርካዮ እምበር በጃኻ ናብና ቅድስቲ ኮይኑ። ሪጋ መሰብ እሞ ካልኣይ ሪጋ ሒዝካ፣ እዚ ሲ ከመይ ገይሩ እሞ ጠርሚሱ? ወዲኤልክ ጆኾ፣ ኦኬ፣ ወዲኤል። Thank you፣ የቐንየልና። ስለዚ ሲ እዚ መግለፂ ዝህቡ ዝነበሩ ኣካል ናይቲ ፖለቲካዊ ቃልሲ እዚ ካብ ኮነ ነዚ ገራጮ ኣሎ ሞሪስ እንታይ ትብል፣ እንታይ ትበልና መብርሂ? እቲ ሓቂ እንታይ ኢልካ ትገልጾ? የቐንየለይ። ኦኬ፣ thank you። ሶሪ፣ ኣያና። ክቡር ጋሻና። መርሓባ ጆከር፣ ከመይ ኣለኻ? ከመይ ትኸውን? ኣነ እውን ካብ ነዊሕ ስለ ዝፈልጠካ እቲ ሕቶታትካ ኣገዳሲ እዩ። ኩሉ ግዜ እውን ብዙሕ ጻዕርቲ ከም ተካይድ እፈልጥ እየ። ብዝኾነ ኣብቲ ናይ ወልዳይ ካሕሳይን ኣገዳሲ ሕቶታት ሓቲትካ፣ ምናልባት እቲ ሕቶታት ናይ ነዊሕ ግዜ ዝምልከቱ እዮም። ግን ናይ ወልዳይ ካሕሳይ ምስ ካልኦት ሽሙ ጠቒስካ ንሶም ናብ ጸላኢ ኢዶም ሂቦም እዚ ናይ ሃይማኖት እዩ ከምዝሎ ኢሎም ተዛሪቦም፣ ዳሕራይ እውን ኢሳያስ ተፈልዩ፣ ዳሕራይ ከምኡ ኢልካ። ኣነ እሱ ይኮነን፣ እቲ ናይ ሃይማኖት ምፍልላይ ኣይኮነን። ንሕና ፈቲና ጸሊእና እስላምን ክርስትያንን ኢና። ሕጂ ኣንተ ወይ እንታይ ኢለ ነይረ፣ እቲ ንሕና ንከበሳ ክንድይብ ከለና መብዛሕት ናይ ሳልሳይ ክፍሊ ዓብደልከሪም ኣሕመድ ይኹን ወላ ኣነ፣ ዓብደልከሪም ወተሃደራዊ ሓላፊ፣ ኣነ ፖለቲካዊ ሓላፊ፣ ከበሳ ክንድርብ ከለና ከበሳ ሲሰራየ 90 ካብ ሚእቲ ኣመንቲ ክርስትና እዩ። ዋላ 80 ካብ ሚእቲ ዋላ 90 ካብ ሚእቲ እዩ። ኮለጉዛይ ተኸይድና፣ ሓማሴን ተኸይድና እውን እዚ ናይ ሰለስቲኡ ዓቢ ክፋል ዘለዎ ህዝቢ ክንድይብ ከለና ሲ ዓብደልከሪም ኣሕመድ መራሒ፣ ኣነ ናይ ፖለቲካ። እንድሕር ናይ ሃይማኖት ጥርጠራ ኣልዎ ኮይኑ እቲ ህዝቢ ከመይ ገይሩ ሓንጎፋ ኢሉ ተቐቢሉና? ከመይ ገይሩ ነቶም ብሉጻት ደቁ ሃየ ተቓለሱ ኺዱ ምእንቲ ኤርትራ ታሪኽ ስርሑ ኢሉ መሪቑ ንደቁ የፋንዉ ነይሩ? ከመይ ጌርና ደኣ ዓቢና? 300 ንኸውን ደይብና ንኸበሳ ሲና ሽሓት በጺሕና። እንድሕር እቲ ህዝቢ ናይ ሃይማኖት ስምዒት ነይርዎ ኮይኑ፣ እንድሕር ናይ ሃይማኖት ስምዒት ነይሩ ኮይኑ፣ እዚ ብ68 67 ወልዳይ ካሕሳይ ክስልም ከሎ ዳሕራይ ኣንተ ወይ ገሊጸ ነይረ፣ ካብ 71 ንጹር ፖለቲካዊ ፕሮግራም ምስ ኣጽደቕና እሞ ንዕኡ ሒዝና ኣብ ህዝቢ ምስ ዘርጋሕናዮ፣ እንታይነት ዕላማ ናይ ነዊሕ ዕላማ ናይ ህዝቢ ናይ ሰውራ ኤርትራ እንታይ ምዃኑ፣ እዚ ሰውራ ናይ ህዝቢ ምዃኑ ምስ ተገልጸ፣ እቶም ብረት ዓጢቖም ዝነበሩ ኮማንዶስ ዝተመልመሉ ጸላኢ ንዓና ምሳና ክዋግኡ ዘመልመሎም እውን ብረቶምን ነፍሶምን ረብሓ ናይ ሰውራ ኮይኖም እዮም። ዋላቶም ናይ ለጭ ውሑዳት ገዲፍካ እቶም ዝበዝሑ። ከምኡ ነይሩ እንድሕር ኮይኑ ከዓ ዝዓንተ ወይ ዝገለጽክዎ ክሳብ 40,000 ዝኸውን መንእሰይ፣ ዝተማህረ መንእሰይ፣ መማህራን ናይ ዩኒቨርሲቲ ከይተረፉ፣ መኮንናት ኣብ ጀነራላት ከይተረፉ ኣብ ሰውራ ደኣ እንድሕር ስምዒት ሃይማኖት ነይሩ ኣብ ሰውራ ደኣ ከመይ ገይሮም ተጸንቢሮም? ኩሎም ሓደ ክልተ ምናልባት ክዳናገሩ ክእሉ። እዚ በሽሓት ዝኣክል ልዕሊ እቲ ዝጸንሐ ዓቕሚ ሲ ዝተዓጻጸፍ ዓቕሚ እኮ እዩ መጺኡ ናብ ሰውራ ተሓዊሱ። ከመይ ጌርና ብናይ ወልዳይ ካሕሳይን ብናይ ኢሳያስን ናይ ሃይማኖት ምፍልላይ ነይሩ ክንብል ንኽእል? ኣብ ዝኾነ ይኹን ሰውራ ናይ ዓለም እቲ ሰውራ ዘልዕል ሕብረተሰብ ብዝተፈላለየ ሓርጎጽጎጻት ክሓልፍ ባህርያዊ እዩ። ምኽንያቱ ኣብ ዓለም ዝተፈላለዩ ፍልስፍና ስለ ዘለዉ። ኣብዚ ዝገልጾ ዘለኹ 76፣ 75፣ 76፣ 78 ብዙሓት ዝተጸንበሩ ብወጻኢ ዝመጹ ክስለፉ፣ ኣብ ኤውሮጳ ዝነበሩ፣ ማእከላይ ምስራቕ ዝነበሩ፣ ሶቭየት ዝነበሩ፣ ኣመሪካ ዝነበሩ፣ ዝስለፉ ዝነበሩ ነፍሲ ወከፍ ዝተፈላለየ ፍልስፍና ናይቲ ገሊኦም ሒዙ ይመጽእ ነይሩ። እቲ ገሊኦም ናይ ሌኒን፣ ገሊኦም ናይ ማርክስ፣ ናይ ቴሮቴስክ፣ ናይ ኣንዋር ሆጃ፣ ናይ ክትርኢ ከለኻ ኣብቲ ሜዳን ዝተፈላለየ ፍልስፍና መጽሓፍቲ ሒዙ ይኣምን በኣ። እስኻ ስለ ዝኣመነ ኢልካ ዝኾነ ስጉምቲ ክትወስደሉ ትኸውን ናይ እምነቱ እያ። ግን ኣብ መወዳእታ እንታይ ኢና ንገብር ነርና? ንሕና እቲ ኩሉ እምነታት ሓደ ግንባር ፈጢርና። ምስኡ ባዕሲይን ነይሮም፣ ምስኡ ሙስሊም ብራዘርስ ነይሮም፣ ምስኡ ክርስትያን ብራዘርስ ነይሮም፣ ምስኡ ዝተፈላለየ ከምኡ ክህሉ እኮ ኣብ ሓደ ሕብረተሰብ ኣይሃሉ ይትብልንኻ። ከመይ ጌርካ ተዓጻጺፍካ ንኹሉ ኣብ ሓደ ጠርኒፍካ ንረብሓ ናይ ሃገር ከተቃልሶ ትኽእል ዶ ኣይትኽእልን፣ እቲ ናትካ ብቕዓት እዩ ወሳኒ። ኣብ ቀዳማይ ሃገራዊ ጉባኤ ኸዓ ከምኡ ስለ ዝገበርና ኢና ነቲ ኣሽሓት ዝብለኩም ዘሎ ተጸንቢሩ። ጌጋ ኣብ ጀብሃ ኣይነበረን ፈጺሙ ይብል የለኹን። ብዙሕ ጌጋታት ነይሮም። እቶም ጌጋታት ግን ንሶም ዓብለልቲ ኮይኖም ንሰውራ ኤርትራ ኣይደምሰስዎን። ሰውራ ኤርትራ ቀጺሉ ንኤርትራ ክውንቲ ገይርዋ እዩ። ብዙሕ ማሕለኻታት እዩ ሓሊፉ። ሓሊፉ እዩ፣ እወ። ጌጋ ኣይተገብረ ዝብል ሰብ የለን። ድሕሪ ጌጋ ኣይተገብረ ዝብል ኣልዩ ኮይኑ እሱ ኣካል ናይቲ ጌጋ ነይሩ ማለት እዩ። ደጋጊመ ኣነ እዚኣ ዝብላ። ስለዚ እቲ ናይ ወልዳይ ካሕሳይ ናይ በዓል ኢሳያስ ዳሕራይ ምፍላዩ፣ እወ፣ ናይ ኢሳያስ ክፍለ ከሎ ኣነ ኣብቲ ኣብ ዩቱብ ኣላ ሸዓ ዝገለጽክዋ ብዙሕ ሰብ እውን ኣይተቐበላን። ስለምንታይ? ኣነ ግን ታሪኽ ስለ ዝኾነ ናይ ዓይኒ ምስክር ስለ ዝኾንኩ እታ ሸዓ ዝተረኽበት ኣንቢረ ኣለኹ። ወልዳይ ግደይን ኪዳነ ክፍሉን ምስ ተቐትሉ እንታይ ተረኺቡ ድሕሪኡ ኮፍ ኣቢለ ኣለኹ። ኣነ ኣብቲ መሪሕነት እየ ነይረ ሽዑ። ኣባል ቅያዳ ዓማ እየ ነይረ። ኮፍ ኣቢለ ኣለኹ። ታሪኽ ስለ ዝኾነ ኣነ ክኹነን ደይኩነንን ብታሪኽ ጽባሕ ንግሆ ቅዋማዊ ስርዓት ምስ ሃለወና ሽዑ ይረአ። ኣነ ግን ብትብዓት ኣብኣ ኮፍ ኣቢለ ኣለኹ። ከተንብብዋ ትኽእሉ ኢኹም። ኢሳያስ ከመይ ኢሉ ተሊፉ፣ ኣበየናይ ግዜ፣ በናይ ሰዓት ኣብኣ ኣንቢረ ኣለኹ። ክሳብ ሕጂ ኣይጠፍአትን ኣላ፣ ኣብቲ ዩቱብ ኣሎ። ኣብ ብርሃን መላታ ኢልኩም እንድሕር ኣትዮም ኣለዉ። ግን ኣብ መወዳእታ እንታይ እየ ዝብል፣ እቲ ጉዳይ ናይ ሃይማኖት ጉዳያት ኣይኮነን። ምጥርጣር ክህሉ በቲ ዝጸንሐ፣ ስለምንታይ ጸላእትታት ነይርዎም። ባዕሲን ናይ ዒራቕ ፍሉያት መልሚሎም ገንዘብ ሂቦም ይሰዱልና ነይሮም። ባዕሲ ንሕና ንፈልጦ። ሙስሊም ብራዘርስ ነይሮም። እዞም ሙስሊም ብራዘርስ ናቶም ኣረኣእያ ኣለዎም። ንጹር ኣረኣእያ ኣለዎም። ጸረ ክርስትያን ኣይኮኑን ንሶም። ወላ መንጎ ካብኣቶም እሳቶም እኳ ዘይኮኑስ ገለገለ ጅሃድ ድብሎ ዶ፣ ኤርትራ ብሸሪዓ ክትመሓደር ኣለዋ ድብሉ ብዙሕ ኣይፈልጥዋን እዮም ንኤርትራ። እዚኦም ወይ ደገ ተወልዱ ደገ ዝዓበዩ ኤርትራውያን ክኾኑ ይኽእሉ። ከመይ ገይሩ ሓደ ፍርቂ ሕብረተሰብ ኤርትራ እሞ እቲ ዝበዝሐ ሕጂ እውን ኣብቲ ተኣፋፊ ጽፍሕታት ዝመርሕ ዘሎ ብሸሪዓ ንዓ ተመሓደር ክትብሉ ከምኡ ዝብል ሰብ እዚ ንኤርትራ ኣይፈልጣን እዩ፣ ጽሉል እዩ። ሕጂ እዞም ከምኡ ዝብሉ ዝነበሩ እውን እንዳሓቐቑ እንዳሓቐቑ ከይዶም። ግን ኣሎ ሓደ ሓይሊ እስላማዊ ፍልስፍና ዘለዎ። እቲ እስላማዊ ፍልስፍና ኸ በቲ ሃይማኖት እንድሕር መጺኻ በቲ ሰይድና መሓመድ ሰለላሁ ዐለይሂ ወሰለም ዝብሎ ሃይማኖት ኣንጻር ካልእ ሃይማኖት ኣይኮነን። ኣይኮነን። ኣንጻር ካልእ ምስኡ ክልቲኡ ሃይማኖት በብእምነቱ ኣብ ሓደ ሃገር ተሓባቢሩ ተሃገሩ ክመርሓ ይኽእል። ብሓይሊ ዝበሃል የለን እዩ ዝብል። ኣብ ኩሉ ሃይማኖት ናይ ክርስትያን ይኹን ወላ ናይ ምስልምና ይኹን ድሕር ናይ ሃይማኖት ኣመንቲ ኮይና ሕጂ ወላ እቲ ኣብቶም ናይ ምስልምና ዘለዎም እሶም እውን ብዙሕ ቀይሮም እዮም። ምኽንያቱ እቲ ሕብረተሰብ ንኤርትራ ብዕምቀት ተረዲእዎም። ኣነ ከመይ ኢለ እፈልጥ? እቲ ጽሑፋቶም ኩሉ ሻዕ ስለ ዘንብብ ብቐረባ እውን ይፈልጦም ስለ ዝኾንኩ ብዙሕ ምስቲ ክውንነት ናይ ኤርትራ ክኸይድ ዝኽእል ኣተሓሳስባ ኣጥርዮም ኣለዉ። ሓንቲ ዘይተኻእለት ዘላ ምስቲ ዝጸንሐ ውድባት ዘሎ ዓበይቲ ውድባት ከም ሃገራዊ ድሕነት፣ ከም EPDP፣ ከምቲ ንደልዮ ኣይከደን፣ ሕጂ ከም ካልኦት እውን ይህልዋ ይኾና ዘይጠቐስኩወን፣ ከምኡ እዚ ምስቲ ናይ ከምቲ ፀሃየ ሓውና ፀሃየ ዝቐለጦ እቲ ተመክሮ ናይ ህዝባዊ ግንባር እዚ ንሕና ኣብ ኬንያ ጀሚርናዮ ዝነበርና ናይ መድረኽ ንሓደ ግንባር ሓደ ጉባኤ ክንገብር ናብኡ ክንደፋፍኣሉ ክንኽእል ኣሎና። እንተዘይኮነ ኣብቲ ናይ ቅድሚ 40 ዓመት ምጥርጣር ናይ ሃይማኖት ዝንባሌና ኣብኡ እንድሕር ከነዋፍሮ ኮይንና ነዚ ሕጂ ግዙኣት ናቱ ኮይንና ሕጂ ሓንቲ ክንገብር ኣይንኽእልን ኢና ማለት እዩ። እዚ ናብ መንጎ ህዝባዊ ግንባርን ናይ ተጋድሎ ሓርነት ኤርትራን ናይ ነዊሕ ተመክሮ ስለ ዝኾነ ኣብ መንጎ እቲ መሪሕነታት ክንርኢ እንድሕር ኮይና ነይሩ ካልኣዊ ምስሕሓባት ነይሩ። ዑስማን ሳልሕ ሰበ ሓደ ካብቶም መራሕቲ ናይ ተጋድሎ ሓርነት ኤርትራ እዩ ነይሩ። ኣነ ብቐረባ እየ ዝፈልጦ። ምስኡ ብዙሕ ሰሪሐ እየ። ዑስማን ሳልሕ ሰበ ብቐረባ ፈልጦ። እድሪስ ኣሕመድ ኣደም ምስኡ ንነዊሕ ሰሪሐ። እብራሂም ሱልጣን ብዙሕ ሰሪሐ። ንወልደኣብ ወልደማርያም ብቐረባ ፈልጦ። ኩሎም እቶም ኣቦታትና ከድና መሃሩና፣ ከምዛ ሕጂ ትብሉኒ ዘለኹም እንታይ ክንገብር መሃሩና፣ ከመይ ይሓይሽ፣ ብኣካል ከምኡ ብሎ ምስ ኩሎም ሰሪሐ ኣነ ፈልጦም እየ። ዑስማን ሳልሕ ሰበ ኮፍ ኢሉ ሙሉእ ለይቲ ይሓድር ነይሩ ክሰርሕ። ግን ኣብቲ ኣፈታትሓ ግርጭታት ከምዚ ሕጂ ኣብዩና ዘሎ፣ እሳቶም ስኮ ቅድሚ 40 ዓመት እዚ ሕጂ ዘሎ ምሁርና ደኣ እሞ ሓደ ደይገብር፣ እዞም ኩሎም ብጾትና ንሪኦም ዘለና ክንደይ ዝተማህሩ ደኣ ክልተ ፈስቲቫላ ሰለስተ ብሓንቲ መዓልቲ ዝገብሩ ዘሎ ከምኡ እዩ። ስለዚ እቲ ሽዑ ዝነበረ ናይ ፖለቲካ ፍልልያት፣ ፖለቲካዊ ፍልልይ እኮ ኣብ ዕላማኻ ዘይትፈላለየ እምበር ናብታ ዕላማኻ ብኸመይ ትበጽሓ ክህሉ ይኽእል እዩ። ኣብ መንጎ እውን ናትካ ሕቶ ዝተፈላለየ ኤትኒክ ሕቶ ድዩ ካልእ እውን ክህሉ ይኽእል እዩ። ነዚ ኣፈታትሓ ናይዚ ከመይ ጌርካ ትፈትሖ ምትዕጽጻፍ ክህልወካ ክኽእል ኣለዎ። ምስ ናይ ረብሓ ሃገርን ሓድነትካ ዘውሕስን ዘደልድልን ክትኣሊ ክትበቅዕ ኣለካ። ሕጂ እቲ ብኡ ዝተገብረ ናይ ሰበ ምፍላይ ጉጉይ እዩ ነይሩ። ኢሳያስ ናይ ምኻድ ዑበሊንስ ከይዶም ድዮም ትማሊ ዝገልጾ ነይሩ፣ ኦሊቭ ብሉ ይገልጾ ነይሩ፣ ናይ ዑበሊን ናይ ካልእ ናይ በዓል ዓብደ ይገልጾ ነይሩ። ኩሉ እቲ ተረኽቦታት ተረኺቡ እዩ። ምክንያቱ ሰውራ እንድዩ። ሰውራ ማለት እኮ ክልተ መስርሕ እዩ ዘለዎ። ሓደ ኣንጻር መግዛእታዊ ስርዓት ነቲ ንኤርትራ ክጭኩን ዝመጸ ተዋጊእካ ከተጥፍኦ፣ እቲ መንኮርኮር ካልእ፣ እቲ ካልእ ኸኣ ኣብ ነብስኻ ንነብስኻ ተቓሊስካ እቲ ቅኑዕ ሃገራዊ መንፈስ ከተሕድር፣ ነቲ ዝተፈላለየ ዝንባለታት ኣብቲ ሕብረተሰብ ዘሎ ወይ ግዙእ ናይ ካልእ ዝንባለታት ኮይኑ ንስዑ ዝዕብ ዘሎ ብናይ ሃገራዊ ዝንባለ ከተእምኖ ክትኽእል፣ ናብኡ ክትሰሕቆ ክትኽእል ሓያል ጻዕርታት ክተካይድ ኣለካ። ከምኡ ስለ ዘይተገብረ እቲ ኩሉ ግርጭታት ናብ ምፍልላይ ክልተ ውድብ ኣድሂቡ ማለት እዩ። ህዝባዊ ሓይልታት ክፍለዩ ከለዉ እቶም ዝተፈልዩ እኮ መራሕቲ ናይ ተጋድሎ ሓርነት ኤርትራ እዮም ነይሮም። ሰበ ካብቶም ቀዳማይ ሰውራዊ ባይቶ እዩ። ዑማሮ፣ ሮሞዳን መሓመድ ኑር ካብቶም ቀዳሞት ንተጋድሎ ሓርነት ኤርትራ ከም ሽም ኣብ ካይሮ ዝመስረቱ፣ ንሱርያ ከይዶም ብረት ንተጋድሎ ሓርነት ኤርትራ ሒዞም ዝኣተዉ እዮም ነይሮም። ኢሳያስ ፖለቲካዊ ኮሚሽነር ናይ ሓምሻይቲ ክፍሊ ተመዲቡ ባላ ጀብሃ ንቻይና ሰይዳቶ ምስ መጸ መሪሕነት ናይ ቀያደ ዓማ ዝተመርጸ ጀብሃ ኩሎም መራሕቲ ናይ ጀብሃ እዮም ነይሮም። ኣብ ውሽጢ ጀብሃ ኮይኖም ተቓሊሶም ስለምንታይ ይፈትሕዎ ነታ ናይ ምፍንጫል መሪጾም? እዚኣ ንባዕላ ስለምንታይ መሪጾም ከምኡ? ተዓብሊልና ዶ ከምዚ ኣሎ ከምዚ ኣሎ? ብክንደይ ግርጭታት እንዲና ንሕናስ ሓሊፍና? ክንደይ ግርጭታትና ንፈልጥ ግን ክንፍጨል ኣይመረጽናን። ሓንቲ ስድራ ቤት ዝኾነ ይኹን ኣብ ውሽጣ ዘይዕግብ ኩነታት እንድሕር ሃልይዋ ኣብ መንጎ ሸውዓተ ሸሞንተ ደቃ ከመይ ገይራ ነዞም ደቃ ጠርኒፋ ስድራ ቤታዊ ጥርናፈ ተትርሓሎም እያ ክትጽዕር ዘለዋ እምበር እቲ ሓደ ወዲ በዚ ኺድ እቲ ሓደ ወዲ በዚ ተፈንጪሉ እታ ስድራ ቤት ከም ዘይትህሉ ክትገብር እዚ ብቕዓት ናይ ሓንቲ ስድራ ኣይኮነን። ወላ ኣብቲ ሰውራ ንቃለስ እውን እቲ ብቕዓት ንውንን ስለ ዘይነበርና ኢና በቶም ቀዳሞት መራሕቲ ወላ ንሕና ኩሉና ንኹን ክንኣልዮ ዘይምኽኣልና ኢና እቲ ኩሉ ምፍንጫላት ይኹን ምፍልላያት ዝረሃበ ውፅኢቱ ከዓ እዚ ሕጂ ንሳቀየሉ ዘለና እዩ። ብዝኾነ ግን ንዓና እዚ ኩሉ ተመክሮ ከም ተመክሮ ንወስዶ። ሕጂ እኮ እቲ ፀገም ዘሎ መንጎ ናይ ጀብሃ ናይ ሕጂ ኤርትራ ከም ኤርትራ እዚ ዘሎ መንእሰይ ጀብሃ ኣይኮነ ሻዕብያ ኣይኮነን ዘሎ ሕጂ መንእሰይ ድሕሪ ናፅነት ጀብሃ ኣይኮነ ሻዕብያ ኣይኮነ። ምክንያቱ ሻዕብያን ጀብሃን ትብል ምስ ምእዋጅ ናይ ናፅነት ብረታዊ ቃልሲ ደው ኢሉ እዩ። ድሕሪኡ ዝመፀ ንሃገራዊ ፍልስፍና እዩ። ድሕሪኡ ነቲ ሃገራዊ ፍልስፍና ዓብሊሉ ዝቐየሮ ከዓ ፍልስፍና ናይ ህግደፍ እዩ። ከመይ ጌርና እዚ ናይ ህግደፍ ስትራቴጂ ንሕና ንዕኡ ተረዲእና ንዋግኦ ኢና እምበር ቀደም ጀብሃ ዶ ሻዕብያ ዶ ክንብል ግዜና ከነሕልፍ እንድሕር ኮይንና ሓወይ ጆከር ኣብ ዘለኻያ ኣኹድድ ኣብኣ ኮፍ ክንብል ኢና ማለት እዩ። ሓንቲ ኣይክንገብርን ኢና። ነዚኣ መስለኒ መልሸ ኣለኹ። ታንኪዩ ታንኪዩ ክቡር ጋሻና። ገቡ ኣለኻ ዶ? ገቡ፣ በጃኹም ክቡራት ኣሕዋት ሕቶታት ኣይተንውሕወን። ይስማዕ ኣለኹ ዶ ክቡራት ገዛ? ይስማዕ ዶ ኣለኹ ወላ የለኹን? ጥርዓን እዩ። ኣብዚ እንዳባኒ መስርዕ ናይ ህግደፍ ኣይኮነን። ከምኡ እንዳገበርና ክንከይድ፣ ጎሆን፣ ገቡ ሓውና። ሪጋ ናባይ በይንኻ ኣለኻ መስለኒ። ሓይሊ መንእሰይ በይንኻ ኣለኻ፣ ወላ ንሓድነትና እውን ትሰምዓ ኣይነበርካ። ንስማዕ እንተልየ ሰላም ደምሲኹም። ካልእ፣ ይስማዕ እንድሕር ልየ ብገለ ኣጋጣሚ ጽቡቕ ዕድል ኣይገበርኩን፣ ናይ ወዲ ብላታ ዛዕባታት ኣይሰማዕክዎን። ነቶም ሙስሊም ኣሕዋትና፣ ሮሞዳን ከሪም፣ እዚ ናይ ትማሊ ምጅማር ብረታዊ ቃልስና ንኹሉ ኤሪትራዊ ብኤርትራ ዝግደስ ርሑስ ኣውደ ዓመት ዕድመን ባሕቲ መስከረም። ሰላም ኢለ ወዲ ብላታ፣ እንቋዕ ኣብዚ ሕድሪ ሩም ጀጋኑ እንቋዕ ብደሓን መጻ። ኣጋጣሚ ዕድል ክረክብ ዘይምኽኣለይ ኣብቲ ሒዝካዮ ዝመጻኻ ሱታፌ ክሳተፍ ዘይምኽኣለይ ግን ገለ ኣጋጣሚ ይፈለጥኩን እውን ነይረ። ኣብ ሕቶይ ከዓ ናይ ሃገራት ኣዕራብ ሓገዝ ዝበሃል፣ ኣነ ብናተይ ዓቕምን ኣፍልጦን ኣይፈልጥን እየ። ብርግጽ ኣብቲ ናይ መጀመርያ ገድልና ክኸይድ ከሎ በዓል ከምዚ ክትገልጾ ጸናሕኻ ናይ ወተሃደራዊ ትምህርትን ካልእን ነይሩ እዩ፣ ዘይከሓድ እዩ። ክሳብ መዓል ስዉዕ ዑስማን ሳበ ዝነበሩሉ እውን እቲ ሓገዛት ሰውራ ኤርትራ ንክልቲኡ ይረክብ ምንባሩ እውን እፈልጥ እየ። ክሳብ 1976፣ ክሳብ ብህዝባዊ ሓይልታት ዝኹነን ሳበ ማለት እዩ። እዚ ሓገዛት እዚ ብናይ በዓል ሶርያ ዝነበረ ሓገዝ ድዩ ወይ ናይ ካልኦት ሓገዛት ሃገራት ኣዕራብ ነይሩ እዩ ወዲ ብላታ? እዚኣ ብንጹር ከተቐምጠለይ ይደሊ ኣለኹ። እቲ ሓገዝ እንተነይሩ ምስ ዑስማን ሳልሕ ሳበ ድዩ ጠጠው ኢሉ ወይስ ምስ ምእታው ጆብሃ 1981 እዩ ጠጠው ኢሉ? እዚኣ ክትምልሸለይ። ምኽንያቱ፣ ኣብ ጎድኒ ሰውራ ኤርትራ ደው ዝበለ ብጀካ ሱዳን ካልእ ኣይፈልጥን እየ። ቁጠባዊ መስመር ሰውራ ኤርትራ ምስ ዝተፈላለዩ ጸገማቱ፣ ፖለቲካዊ ጸገማቱ ናይ በዓል ሱዳን ውልዕ ቅህም ዝብል ዝነበረ ናይ መዓል ኒመሪ ብዘየገድስ ደው ዝበለ ሱዳን እዩ ሓጊዙ ዝበሃል። ኣነ እዚ እየ ዝፈልጥ። ካልእ ታንኪ ዝሃበና የለ፣ ቢኤም ዝሃበና የለ። እቲ ናይ መጀመርያ ግን ዘይከሓድ እዩ፣ ከምቲ ክትገልጾ ጸናሕካ ከም ታሪኽ ይሰሚዐ ይፈልጥ እየ። እቲ ሓገዛት እንተነይሩ ትብል ኮንካ ኣበየናይ እዋን እዩ ጠጠው ኢሉ? ምስ ናይ ሳበ ድዩ ጠጠው ኢሉ ወይስ ምስ ናይ 81 እዩ ጠጠው ኢሉ? እዚኣ ክትምልሸለይ። ካልእ ሕቶ ኣላ፣ እዚኣ ዝመዝግባ ወዲ ብላታ። ካልኣይቲ ሕቶ፣ ኣብዚ ምዑታት መንእሰያት ከም ዘለዉና ኣጸቢቐ ይፈልጥ እየ። ማዕረ ማዕሪኡ እውን ክሕደት ሰውራ ኤርትራ ደው ኢሎም ብሽፍትነት ዝገልጹ ኣለዉ። ንሰውራ ኤርትራ ጸሎሎ ለኽዮም ብክሕደት ደው ዝበሉ ኣለዉ። ሎሚ ምኽሓድ ንገድሊ ኤሪትራ፣ ገድሊ ኤሪትራ ምንባሩ፣ እንታይ ኖ ትብልኒ? ኣይትፈልጥን እንተኾንኪ ወጽ ውጽእ ካብዚ ሩም። ዘጋጥመና ዘሎ ደይኮነን ዘይነበረና ሕማም ኣምጺእኹምና። ክሒድኩሞ እወ። እንታይ ከተዛርቡና ኢኹም ትደልዩ ዘለኹም? ንሰውራ ኤርትራ ክሒድኩሞ፣ ተጋዳላይ ክሒድኩሞ፣ ሽፍታ ኢልኩሞ። እዚ ኣይኮነን። ምስ ገድሊ ኤርትራ ሎሚ ምበኣስ፣ ምስ ጅግንነትን ታሪኽን ናይ ትማሊ ሕሉፍ ምበኣስ ወዲ ብላታ ንዓና ሎሚ ፍታሕ ከምጻልና ክእል ድዩ? እቲ ገድሊ ምፍጣሩ ኸ ገበን ድዩ ነይሩ? ወላ ሽሕን ሚእትን ጌጋ ሃልዎ ገድሊ ኤርትራ፣ ዓበይትን ንኣሽቱን ጌጋታት ይሃሉ፣ ንኹሉ ተጻብኦ ናይ ቅድሚትን ድሕሪትን ሰጊሩ ሰውራ ኤርትራ ኣስመራ ኣትዩ። ጌጋታት ሒዙ ብዙሕ ታሪኻዊ ፍጻሜታት ሰሪሑ ከዓ ኣስመራ ኣትዩ። ምስዚ ድኻ ሎሚ ክትበኣስ ክትሓድር ዘለካ ወይስ ናትካ ታሪኽ ክትሰርሕ እዩ ዘለካ? እንታይ እቲ ገድሊ ኤርትራ ምንባሩ ትማሊ ዘይተቐበልዎ ሰባት ኣለዉ፣ ዘይወረደሎም ዝጻብኦ ዝሓድሩን ዝውዕሉን ኣለዉ። ነዚ ክተብርሆ ደሊ ኣለኹ፣ ኣስፊሕካ ክትገልጾ ደሊ ኣለኹ ወዲ ብላታ። ገድሊ ምንባሩ ገበን እዩ። ናጽነት ምምጽኡ እውን ትርጉም ኣይነበሮን ኢልካ ዘረባ ናይ ተሰዓርትን ናይ ስኑፋትን ዘረባታት ዝስማዕ እዩ። ፊት ንፊት ዶ ገጢሙና የሎን ኢሳያስ? እንታይ ደኣ ኮይና ከም ሰብኣይ ዘይንጉልበጦ? ርእይቶይ ደብዚሐ ወዲ ብላታ ይቕረታ ግበረለይ፣ ሕርቃን ኣለኒ። ኣዝዩ ሕርቃን ኣለኒ። ገድሊ ክዝለፍ፣ ጀጋኑ ክከሓዱ ኣይግባእን። ርኢና ግን ሕልፈት ዝኾነ ዘበን ናይ ጥልመትን ክድዓትን ዝኾነ ዘበን ንርኢ በጺሕና። ስለዚ እዚአን ከተብርሃለይ ይደሊ ኣለኹ። ኣብዚ ናይ ሃገራት ኣዕራብ ግን ደጊመ ኣብዚ ኣጋጣሚ እዚ ሱዳን ምስ ዝኾነ ይኹን ታሪኽ ጸሓፋይ ኣብ ጎድኒ ሰውራ ኤርትራን ህዝብን መንግስትን ሱዳን ደው ኢሉ ምንባሩ ኣንዳዕዲዐ ባዕለይ ይፈልጥ ይምስክር እውን። የቐንየለይ ወዲ ብላታ፣ ናባኻ ማይክሮፎን። ናባኻ ማይክሮፎን ወዲ ብላታ። ግርም ሕቶታት ባዕልኻ ደንጉየ መፅእ ኢልካ፣ እዚ ሕጂ ዝሓተትካኒ ዓንተወይ ብዙሕ ግዜ ገሊፀ እየ፣ ግን ኣገዳሲ ስለ ዝኾነ ነቲ ሕቶኻ እውን ግምት ክህቦ ናይ ግድን እዩ። ምኽንያቱ ናይ ኩልና ድልየትን ቃልስን ስለ ዝኾነ። ኣብቲ ሃገራት ኣዕራብ ሓገዝ ንሰውራ ኤርትራ ብጀካ ሱርያስ ካልእ ኣይፈልጥን። ንስኻ ኣይትፈልጦን። ኣነ ግን ምናልባት ኣብቲ መሪሕነት ናይ ቅያዳ ዓማ ከለኹ ኣብ ካርቱም ን2 ዓመት ወኪል ናይ ጀብሃ ነይረ። ኣብ 70ን 71 ኣብኡ ዝመጽእ ዝነበረ ሓገዝ ባዕለይ ተቐቢለ የእትዎ ስለ ዝነበርኩ ኩሉ ፈልጦ እየ። ድሕሪ 71 እውን ካብቶም 13 ኣብ ሰውራ ባይቶ ስለ ዝተመርኩ ሓደ ካብቶም ኣባላት ናይ ወጻኢ ዝምድናታት ስዉእ ሳልሕ ያይ፣ ስዉእ መሓመድ ሳልሕ ሑመድ፣ ባዕሉ እድሪስ መሓመድ ኣደም፣ ናይ ወጻኢ ዝምድናታት ኮይንና፣ ሽሐም እውን ነይሩ፣ ዳሕራይ ከይዱ ናብ ጸላኢ ከይዱ፣ ን4 ዓመት ዝኣክል ኣብ ማእከላይ ምስራቕ ነዚ ዕማም እዚ እዩ እቲ ናህና ህላውነት ኣብኡ ነይሩ። ከመይ ጌርና ብረታውን ገንዘባውን ሞራላውን ደገፍ ንህዝቢ ኤርትራ ክንረክብ ንኽእል፣ እቲ ኩሉ ጻዕርታትና ከምኡ እዩ ነይሩ። ንብዙሓት መራሕቲ ንረኽቦም ነርና፣ ኣነ ኣብኡ ነይረ እውን። ስለዚ እቲ ሓገዝ ካብ 64 ጀሚሩ እቲ ብረት፣ እዚ ኩሉ ከበድቲ ብረን፣ እዚ ኩሉ ካላሽናትን፣ እዚ ኩሉ ሕራይ ታንክታት እውን ምስ ተዋህበትና፣ ባዕልና ግን ኣብቲ ናይ ታንክታት ንምምራሕ ኣብኡ ኣይሓንጸጽናን ባዕልና ስትራተጂ እምበር፣ ምስ ተዋህበና ነይሩ። ኣብ 73 ኲናት ኣብ መንጎ እስራኤልን ዓረብን ነይሩ። ኣብታ ግዜ እቲኣ ኣነ ካብ ዒራቕ ኣብ ወጻኢ ዝምድናታት ስለ ዝነበርኩ፣ ኣብ ዒራቕ ነይረ። መንግስቲ ዒራቕ ማእለያ ዘይብሉ ሓንቲ ዓባይ ነፋሪት ዝተፈላለየ ዘበናዊ ብረት ንሰውራ ኤርትራ ንዓና ሂቡና። እቶም መኮንናት ዱባጥ ዒራቅይን ገለ ሸሞንተ ዝኾኑ ምስቲ ብረት፣ ኣነ እውን ምስኦም ኣለኹ። ካብ ዒራቕ ንዓደን ኢና ክንመጽእ፣ ብዖማን ጌርና ንዓደን ኢና ክንመጽእ ተሰቒልና። ንዓደን እንዳመጻና ከለና እቲ ኲናት ኣብኡ ብሰማይ ከሎ ሰሚዖሞ። ሽዑ እቲ ምስ ግብጻውያን ተዓዊቶም ነይሮም ናይ ግዝያዊ ዓወት። ዳሕራይ ናይ ብሓቂ ምስኡ ኣቢሎም እውን እዚ ብረት ንሕና ባዕሎም እዮም ብሕቖኦምን ብገለን ዝስከምዎ ነይሮም እቶም መኮንናት። እቲ ሰናዱቁን እቲ ኣብ ውሽጡ ዝነበረ ብረትን፣ እዚ ብረት እዚ ዝኸይድ ዘሎ እውን ንህዝቢ ኤርትራ ናይ ዓወት ብስራት ገይሩ ከምኡ ክንሰምዕ ተስፋ ንገብር ኢሎም ሰላም ኢሎም ንዓይ እውን ዘይርስዖ ስጋብ ሕጂ። ከምኡ ኢልና ዳሕራይ ንዓደን ከይድና ኣብ ዓደን ኣራጊፍናዮ። እቲ ብረት ከዓ ምስቶም ናይ ባሕሪ ዝነበሩ ምስኦም ኮይና ንኤርትራ ኣቲናዮ ናብ ጀብሃ ማለት እዩ። እዚ ኩሉ ብረት ጠያይትን ንዋጋኣሉ ዝነበርና፣ እዞም ኩሎም ብርጌዳትና ዝዓጥቅኦ ዝነበርና ዶ ብሰማይ ካብ ሰማይ መዓስ ኮይኑ ወይ እኽሊ ኮይኑ መዓስ ኮይንና ዘርኢናዮ? ሱርያ እቲ ዝበዝሐ ዝሕግዛና ነበረት፣ ሱርያ፣ ዒራቅ፣ ሶማል እውን ብዙሕ ሓጊዞሙና እዮም። ንክንቀሳቀስ ናይ ፓስፖርትና ድዮም ምስ ሃገራት ኣዕራብ ዝምድና ጌርና ሓገዝ ንክንረክብ፣ ወላ ኣብቲ ናይ ቁጠባ ሓይሊ ይንበሮም፣ ካብቶም ቀዳሞት ዝሓገዙና መንግስቲ ህዝብን ሶማል እዮም ነይሮም። ናይ ብሓቂ ክርስዑ ዘይግብኦም እዩ ዝሃለዉ ሃልዮም ሶማላውያን። ከምኡ እውን ዴሞክራሲያዊት ዓደን ካብ እንግሊዝ ነፃ ምስ ወፀት ኣብ 67 ድሕሪ ነፃ ምስ ወፀት ንሕና ኣብ ቻይና ነርና፣ ናብኣ መፂና። ድሕርቲ ቻይና ኮርስ ምስ ወሰድና ኣብኡ መፂና። ከም መራሕቲ ተቐቢሎምና እቶም ሽዑ ዝነበሩ መራሕቲ ናይቲ ሰውራ፣ በዓል ዓሊ ዓንተር፣ ሳሊሚን፣ ኩሎም እቶም ሽዑ እቶም መራሕቲ ዝነበሩ። እቲ ኩሉ ሓገዝ ክንረክብ እውን በቲ ዝነበሮም ርክብ ኮንታክት እንዳገበሩ እቲ ሓገዝ ከም ንወሃብ ብዙሕ ሓጊዞምና እዮም። ሕጂ እንታይ ክብል ደልየ፣ ሃገራት ዓረብ ዘይሓገዘትና ብብረት እንተሃልያ በዓል ስዑድያ እዮም። ስዑድያ ግን እቲ ኤርትራዊ ካብ ስደት ተሰዲዱ ናብኡ ዝኸይድ ዝነበረ ኣብኡ ንኽሰርሕ ምፍቃዶም እውን ነቲ መንግስቲ ከነመስግኖ ንኽእል ኢና። እቲ ሰውራ ክዕወት ብሰውራዊ መንፈስ፣ ብሓርታዊ ምንቅስቃስ፣ ናይ ሓርነታዊ ምንቅስቃስ መንፈስ ዝሕግዛና ዝነበራ ግን ክሳዕ እዚ ናይ መወዳእታ ጀብሃ ንሱዳን ትኣቱ 81 ሃገራት ኣዕራብ ሓጊዘና እየን። ኣልጀርያ ሓጊዛትና፣ ሊብያ ሓጊዛትና ቀዛፊ ምስ መፀ፣ ወላ ግብፂ እውን ኣብ ሓደ መድረክ ክትፍለጥ ኣይደልን ነይራ፣ ሓጊዛትና እያ። ሱዳን ግደፎም፣ እቶም ኣብ ቀዳማይ ዝስርዑ መንግስቲ ሱዳን እዮም። ኣነ እውን ስለ ዝነበርኩ ኩሉ ይፈልጦ እየ። ስለዚ ሃገራት ዓረብ ስጋዕ እዚ መወዳእታ ናይ ጀብሃ ንዓና ሓጊዛና እየን። እቲ ናይ ህዝባዊ ግንባር ግን፣ ህዝባዊ ግንባር ስለ ዘይነበርኩ ኣነ፣ ወላ እኳ በቲ ዘለኒ መስኖታት ይረኽቡ ከም ዝነበሩ ይፈልጥ ተኾንኩ ግን፣ ኣፈይ መሊአ ክዛረበሉ ሓላፍነት ክወስደሉ ኣይክእልን እየ። ህዝባዊ ግንባር ኣይነበርኩን ኣነ። ስለዚ እቲ ሓገዛት ዝበልካዮ ነይሩ እዩ። ሰውራ ኤርትራ እዞም ሕጂ ሓደ ኣይትሕረቕ፣ እንድሕር ኣነ ንስኻን ሓሪቕና፣ እዚ ኣልዒልናዮ ዘለና ዓቢ ሕድሪ ስውኣትና ዝብል ናይ ኩልና ሓላፍነት እኳ እዩ። ዋላ እቶም ዘካይድዎ ዘለዉ ሸውዓተ ይኹን 10 ይኹን እቶም ኣነ 10 ዝጠቐስክዎም፣ እቶም ድቃለሱ ዘለዉ ዋላ ኮፍ ኢሎም ሕጂ ንዓና ሰምዑና ዘለዉ፣ እቲ ሕድሪ ጀጋኑና ንዕኡ ዘይምኽሓድ ማለት እኮ እቲ ሰውራ ኤርትራ ክዕወት እዩ። እዞም ሓደ ክልተ ዘዕገርግሩ ዘለዉ ኣብዚ ፓልቶካት ኣብ ድገለ እዚኦም እኮ በጻብዕቲ ኣይቁጸሩን እዮም። ንሕና ኢና ሰኒፍናሎም እኮ። ንሕና እንዳሰነፍና ስለ ዝኸድና ኢና ንሶም ክዕንድሩ ዝኽእሉ ዘለዉ። ዋጋ የብሎምን። ከምኦም ዝመሰሉ ቀደም እኮ ይለኣኹልና ነይሮም እዮም። ጀዋሲስ ይለኣኹልና ነይሮም። ኤርትራውያን እዮም። ኤርትራውያን ክነሶም ግን ጸግዒ ናይ ኤርትራነት የብሎምን። ዝኾነ ይኹን የብሎምን። ኤርትራውያን ከብሎም ዝኽእል የለን። ወላ ኣብ ኤርትራ ይወለዱ። ጸረ ኤርትራዊ ኤርትራ እዮም። እቲ ዕላማ ናይ ኤርትራ ፈጺሞም ኣይተቐበልዎን። ወላ ኣብቲ ከነድምጽ ከለና ኣብ ረፈረንዱም 99.9 ካብ ሚእቲ፣ እቲ ሓደ ካብ ሚእቲ እኮ ካብ 4-5 ሚልዮን ክትሪኦ ከለኻ፣ እዞም ሕጂ በጻብዕቲ ዝቁጸሩ ብሽፍትነት ዶ ብገለ ዝዛረቡ ዘለዉ ንሶም እኮ እዮም። ወይ ንሶም ወይ ኣቦታቶም ነይሮም፣ ንሶም ከዓ ካብ ኣቦታቶም ዝወረስዎም ክኾኑ ይኽእሉ። ወይ ገለ ጸገም ዘለዎም እዮም። ዕሱባት ከ ኣለዉ፣ ናይ ገንዘብ ዕሱባት። ናይ ገንዘብ ዕሱባት ተላኢኾም ከምዚ ግበሩ ተባሂሎም ስትራተጂ ተሓንጺጹ ነቲ ስትራተጂ ከዕውቱ ክዕንድሩ ዝሓድሩ ኣለዉ። ነዚ ኩሉ ከነፍርሶ ዝኽእል ግን ከምቲ ኣብ ግዜ ቃልሲ ብርእሰ ሓያላን ዝሕገዝ ዝነበረ መንግስቱ፣ ርእሰ ሓያላን ኣሜሪካ ትሕግዞ ነይራ። ሶቭየት ብምሉእ ሓይሎም በማኸርቶም ኩባ ወላ እተን ንዓና ዝሕግዘና ዝነበራ ከም በዓል ሊብያ ከም በዓል ዓደን ሶሻሊዝም ምስ ኣወዘ ምስኡ ደው ኢሎም ኢትዮጵያ ብብዝሒ 80 ሚልዮን እዮም፣ ንስኻትኩም ውሑዳት ኢኹም፣ ኣብኡ ተጸንበሩ ዝብል ፍልስፍና ኣምጺኦም ከሕቅቑና እኮ ብዙሕ ምስ መንግስቱ ደው ኢሎም እዮም። እቲ ጅግና ኤርትራዊ ግን በዲህዎ እዩ። ነቶም ኣብ ኣፍዓበት ሶቭየት ተኣሲሮም እዮም፣ ኣማረኽቲ ጀነራላት ናይ ሶቭየት ተማሪኾም እዮም። ወተሃደራት ናይ መንግስቱ ክሳብ 120,000 ተማሪኾም እኮ እዮም በቲ ጅግና ኤርትራዊ ብህይወቶም መሊስናዮም። 120,000 ተማሪኾም እዮም። ብጀካ እቶም ንሱዳን ዝሃደሙ፣ እቶም ሃዲሞም ካልእ ዝኸዱ። መን እዩ ማሪኽዎም? መን እዩ እዚ ቅያን ዝፍጻሚ ኤርትራዊ? ናይ ቀደም ኤርትራዊ፣ ናይ ሕጂ ኤርትራዊ፣ ናይ ጽባሕ እዚ መንእሰይ ኤርትራዊ ከምኡ ክገብር እዩ። እዞም በጻብዕቲ ዝቑጸሩ ሽፍታ ዶ ሃለውለው ዝብሉ ዘሎ ንዓናስ ብውልቀና ጸረፉና ዶ የለውን? ዘየረብሑ ሰባት ነዚ ሰውራ ክንድዚኣ ዘየልዕሉ መን እዩ መሓመድ ብርሃን ኢሎም ያኢ ኣብ ሓደ ማሕሙድ ሰፈር ዝብልዎ ንሰውራ ይፈልጥ ሓደ ሙሉእ ህይወቱ ብለኽበጣ ዝሓለፎ ኣብ ኤርትራ ንሱን ኣኩኡን እንታይ ይሰርሑ ከም ዝነበሩ ካብ 67 ኣትሒዘ ኣነ ኣጸቢቐ ዝፈልጥ ሕጂ ብዛዕባይ ክዛረብ ከምኦም ዝመኣሰሉ ነቶም ንነዊሕ ዝተቓለስና ክዕንቅፉና ክጽሕፉ ዶ ይውዕሉ የለውን እዮም? ወይ ቅጭጭ ግን ነዚ ኩሉ በዚ ኩሉ ንትንከፍ እንድሕር ኮይንና ንሕና እቲ ከቢድ ዕማም እቲ ሕድሪ ጀጋኑና ዝብል ተላዒሉ ዘሎ ክንርስዖ ማለት እዩ። ኣይንርስዖን ኢና። በዞም ከምዚኦም ዝመሰሉ ወይጠታትን ሃሱሳትን ኣይንዕንቀፍን ኢና። ቃልስና ክንቅጽል ኢና። ንመንእሰያትና ከዓ እዚ ታሪክ እዚ ከነመሓላልፈሉ ኢና። ስለዚ ኣይንሕረቕ። ክንሓርቕ እንድዮም ደሊና ዘለዉ። ሓሪቕና ኮሪና ኮፍ ክንብል ኣብ ገዛ ንመን ክሕሾ? ሓላፍነት ናይ ሃገር ስለ ዘለና ናይ ከምኡ ሰባት ኣይኮንና ንሕና፣ ኣነ ንስኻን እቶም ካልኦትን። ኣጆኹም ኣጆና፣ ከነሕቅቖም ኢና። ህዝቢ ኤርትራ ብህይወቱ ኣሎ። ሽፍታ ንሶም እዮም፣ ሽፍታን ሰረቕትን ሃሱሳትን ብገንዘብ ተገዚኦም ዝተባህሎም ዝዛረቡ ዘለዉ ታሪኽ ዘይብሎም፣ ዝኾነ ይኹን ቅንጣብ ትኸውን ታሪኽ ዘይብሎም፣ ብናይ ምስ ሃገር እተኣሳሰር ታሪኽ ዘይብሎም ንሳቶም እዮም። እዞም ከምኡ ዝብሉ ዘለዉ በጻብዕትኻ ኣይቁጸርን እዩ። ምስቲ 4 ሚልዮን ህዝቢ ኤርትራ ክትሪኦም ከለኻ በጻብዕቲ ኣይቁጸሩን እዮም። ብኸምኡ እየ ዝሪኦም ኣነ። ኦኬ፣ ታንክ ዩ ጋሻነ። ታንክ ዩ ጎቡ ጋሻነ። ሕጂ እንድሕር ዘይተጋግየ ገቡ ኣለኻ ኣብ ሪጋ። እንተዘይተጋግየ፣ ያ። ገቡ ዲኻ ዘለኻ ኣብ ሪጋ? ያ፣ ኦኬ። ገቡ ኸውን ማይክ ንዓኻ። ሬድ ኦፍ እዩ ዘለኩም ኣብ ሪጋ ሰላም። ማይክ ንዓኻ። ኣይብታና፣ ወላ እቲ ንስኻ ትህቦ ትምህርቲ ቀጻሊ እከታተሎ እየ፣ ኢንተርቪው ትገብረሉ፣ ዋላ ኣብ ዩቱብ። ሕጂ እስከ ሓቶ ደልየ ዘለኹ ኣብዚ እዋናዊ፣ ሕጂ እዚ ሽግር ኣምጺልና ዘሎ ኣብዚ ሃገር ሲ። ኦኬ። ገቡ፣ ሕቶኡ ተመሊሳ ክትከውን ትኽእል እያ ብኻልኦት። ገቡ እስከ ወይ ከዓ ኣብ ገለ ተዓመቶና ኣላ ማለት እዩ፣ ክሳብ ዝምለስ፣ በጋይት ክልተ ኣብ ሪጋ ይርኢ ኣለኹ። ናይ ስማዕ ኣለኹ እንዴ? ስማዕ የለን? ሬድ ኦፍ እዩ ዘለኹ፣ ኣብ ሪጋ ኣለኹ። ናትካ ኣይኮን ሓይሊ መንእሰይ። እስከ ሓደ ሓደ ግበሩ። ናተይ ይስማዕ ኣሎ ሓይሊ መንእሰይ። ኦኬ፣ ኣነ ክሓትት ደልየ ዘለኹ ክቡር ኣቦ፣ እዚኣ ብዛዕባ እዚ ሕጂ ሰብ ኣደዳ ስደትን ኣደዳ ገለን ዝገብሮ ዘሎ ዝነውሐ ናይ ውትድርና ግዜ እንድዩ። ኣመኽንዩ እዚ ናይ ባድመ እያ እታ ሽግር ኮይና ዘላ። ባድመ ሲ ኣብቲ ንስኻ ኣብቲ ምምሕዳራት ነይረ ኢኻ ትብል ነይርካ ኣብዚ ናይ ወራራት፣ ሳልሳይ ወራር ባድመስ እንታይ ኮይኑ እዩ? እዚ መንግስትና ሲ፣ ወያነ ከዝልእ ከሎ ካብ በዓል ተሰነይ ካብ በዓል ሰንዓፈ ጸሮና ክሳዕ እቲ መወዳእታ ድፋዓት ናይ ኤርትራ ኩሉ ተታሒዙ። ኣብ ባድመ በጺሑ ጠጠው መበሊኡስ እንታይ እቲ ሽግር? ነዚ ሕጂ መጺኡ ዘሎ ናይ ህግደፍ ኣካይዳ ንክኸውን ድዩ? እዚ ሕጂ ዘመኽንዮ ዘሎ መንግስቲ ባድመ ተታሒዛ ከላ፣ ባድመ ተታሒዛ ከላ፣ ባድመ ተታሒዛ ከላ ዝበሃል ዘሎ ሲ ነዚ ንክመጽእ ድዩ ከምኡ ተገይሩ? ዋይ፣ ምኽንያቱ ብምሉኡ ዶባት ተመሊሱ እዩ። ኣብ ድፋዓት እዩ ዘሎ ወታደራት ኤርትራ። እቲ ናይ በዓል ዛላምበሳ ብምሉእ እቲ ናይ ቀደም እዩ ዘሎ ሕጂ። ብጀካ ናይ ባድመ። ስለምንታይ እዚ ጉዳይ እዚ ክኸውን ተኻኢሉ? ኣብቲ ሳልሳይ ወራር እዋንሲ ስለምንታይ ከምቲ ናይ በዓል ዛላምበሳ፣ በዓል ጾሮና ባድመሲ ስለምንታይ ባድመ ሽዑ ዘይተታሕዘት? ስለምንታይ ኣብቲ ናይ ቀደም ድፋዕና ጠጠው ክንብል ዘይከኣልና? እዚኣ ጥራሕ ክሓትት ደሊ። ቴንክ ዩ፣ ጽቡቕ ኢልካ ዝሰማዕካኒ። ጽቡቕ ሕቶ እዩ። ናይ ብሓቂ ንኹልና ዘሸግርና ዘሎ ሕቶ እዩ እዚ። ብዝኾነ ናይ ብሓቂ እዚ ናይ ሎሚ ምሸት ጽቡቕ ሕቶታት ይሰምዕ ብምህላወይ ክሳብ ክንዲ ሰዓታት እኳ ዝጸንሕ ኣይመስለንን ነይሩ፣ ግን ክሳብ 11:30 ምናልባት ተሪምኩም ካልእ ግዜ ናይ መጀመርታ መወዳእታን ክኸውን ኣይክእል እዩ። ካልእ ግዜ ብዝኾነ ክመጽእ ስለ ዝኽእል ምስ ሕድሪ ጀጋኑና ተሰማሚዐ ዝኾነ ሽዑ ክንቅጽሎ ንኽእል ኢና። ስለዚ 11:30 ብፍቓድኩም ተኾይኑ ናብኡ ደው ከብሎ እየ። እዛ ሕቶ ዝሓተትካኒ ኣገዳሲት ሕቶ እያ። ስለምንታይ እቲ ባድመ ይኹን ካልእ ዶባትናሲ ናብ ዋንኡ ዘይተመልሰ ኢልካ፣ ንሕና ስምምዕ ኣብ 2001 ኣብ ኣልጀርያ ሓደ ዓብዪ ስምምዕ ተገይሩ እዩ። ኣብዚ ኣልጀርያ ዓለም ብምሉኡ እተን ኣለዋ ዝበሃላ ባይቶ ጸጥታ፣ ሕቡራት መንግስታት፣ ሓድነት ኣፍሪካ፣ ሃገራውያት ዓረብ፣ ኤውሮፓውያን፣ ፍሉጣት ውልቀ ሰብ ከይተረፉ ተሳቲፎሞ እዮም። ከምቲ ኣብ ኣልጀርያ መንጎናን ኣብ መንጎ ኢትዮጵያን ንኽዕርቕ ዝተገብረ መጋባእያ ከምኡ ዝዓበይ ተራእየን እንተበልኩ እውን ምግናን ኣይኮነን። ናይ ብሓቂ ክሳብ ክንደይ ኣገዳሲ ነይሩ እቲ ጉዳይ ኤርትራን ኢትዮጵያን ኣሎ ዝብሎ ዓለም ተሳቲፎሞ እዮም በቲ ውድባቶም ኣቢሎም። ኣብ መወዳእታ ከዓ ስምምዕ ጌርና ዶብና ክሕንፀፅ፣ እታ ዶብ ክትሕንፀፅ። ዶብ ቀደም ዓንተወይ ጠቒሰ ነይረ ኣነ። ዶብ ናይ ኤርትራ ኣለና። መለሊክ እዚ ኣይመሬተይን ኢሉ ንኤርትራ ናተይን ኢሉ ዝፈረመሉ ጥልያን 65 ዓመት ኤርትራ ንበይና ድገዝእዋ እዚ ካርታ ኣብ ዓለም ኣሎ፣ ምሳና ኣሎ። ባድመ እንተኾይኑ ከዓ ባድመ ኤርትራዊ መሬት እዩ። ብዙሕ ግዜ ብተደጋጋሚ ኣነ ገሊፀዮ። እንዳ ባድመ ባድመ ዝበሃሉ ተጋደልቲ ናይ ተጋድሎ ሓርነት ኤርትራ እድሪስ እውን ኣሎ ሕጂ ክሳብ ሕጂ ዓዲ እንግለዝ፣ መሓመድ ባድመ ኣብዚ ሽዌደን ተሰዲዱ መፂኡ ዝሞይቱ፣ እሶም ምስለነ ናይ ባድመ እዮም ነይሮም። ሽሞም ከዓ ባድመ እዮም ዝበሃሉ። ወላ ኣብቲ መጀመርታ ባይቶ ናይ ኤርትራ ዝተገብረ ባይቶ ድሕሪ እቲ ናይ ፌደሬሽን ወኪል ናይ ባድመ ኣብቲ ባይቶ ናይ ኤርትራ ኣባል እዩ ነይሩ። ብዝኾነ ይኹን መዐቀኒ ባድመ ናይ ኢትዮጵያ ኮይኑ ኣይፈልጥን እዩ። ኣብቲ ዶብ ገለ ገለ ናይ ቁሩብ ምትእትታው ክህሉ ይኽእል እዩ። ማለት ሲ ህዝቢ ንኣብነት ኣብዚ ናይ ባድመ ኩናማ ገለ ገለ ኩናማ ኣብ ኢትዮጵያ መሬት ዘለዎም ክህልዉ ይኽእሉ እዮም። እታ ዶብ ግን ፍልጥቲ እያ። ንኣብነት ከምዚ ናይ ሕዳርብ ናይ ሃረንደዋ ኣብ ሱዳን ኣለዉ፣ ናይ ሃረንደዋ ኣብ ኤርትራ ኣለዉ፣ በነዓምር ከምኡ ኤርትራ ኣለዉ፣ በነዓምር ኣብዚ ኣለዉ። ዓፈር እንተርኢና እውን ኣብ ኢትዮጵያ ኣለዉ፣ ኣብ ጀቡቲ ኣለዉ፣ ኣብ ኤርትራ ኣለዉ። ሓደ ዓይነት እዮም። ደቂ ሓቦታት እውን ክኾኑ ይኽእሉ። ግን ኣብ ዝተፈላለየ እዚ ዶባት እዚ ብባዕዲ ዝመፀ ናይ ዓለም ዶባት በቶም ድገዝኡ ዝነበሩ ዝተሓንፀፀ ዶባት ዝተፈጥረ ስለ ዝኾነ እዚ ምስሕሓባት ክህሉ ይኽእል እዩ። ወላ ሕጂ ርኢኹም እንተኾይንኩም ኣብ መንጎ ግብፅን ሓላይብን ዝበሃል ኣብ መንጎ ግብፅን ሱዳንን ሓደ ዓብዪ ሕቶ ተላዒሉ ኣሎ። ኣብቲ ዶብ እዩ። ምስሪ ናተይ ትብሎ ኣላ ሱዳን። ድሕሪ እዚ ኩሉ ዓመት ስቕ ኢሎሞ ፀኒሖም ክሳዕ ሕቡራት መንግስታት ጠሪዓ ኣላ ሱዳን። ሕጂ ኣብ መንጎ ሊብያን ቻድን ክሳዕ ውግእ ኣትዮም እዮም። ኣብ መንጎ ኢትዮጵያን ሱዳንን ኣሎ። ኣብ ተፈልየ መሬት ኣሎ። ኣብ መንጎ ኬንያን ኢትዮጵያን ክንደይ ምስሕሓባት ኣሎ። ሶማልን ኢትዮጵያን ኣሎ ምስሕሓባት፣ ሶማል መሬት ትብሎ ኣሎ። እዚ በቶም ገዛእቲ ዝተሓንፀፀ ዶባት ስለ ዝኾነ ከምኡ ምስሕሓባት ክፈጥር ይኽእል እዩ። ምክንያቱ ህዝቢ ኣብቲ ኣሎ። ግን እዚ ዶባት ዝተሓንፀፀ ከም ቅቡል ኮይኑ ስለ ዝተወስደ እተን ሃገራት እውን ናፅነተን ኣረጋጊፀን ኣባል ሕቡራት ሃገራት ስለ ዘለዋ እቲ ዶባት ክትንከፍ ኣይግብኦን እዩ። ስለዚ እዚ ኢትዮጵያ ባድመ ናተይ ኢላ ኩናት ከተልዕል ከላ ኣይናቶምን እዩ። እቲ ኩናት ክህሉ ዶ ነይርዎ ኣይነበሮን፣ እዚ ካልእ ሕቶ እዩ። ብኩናት ክፍታሕ ዶ ነይሩ ኣይነበሮን፣ እዚ ካልእ ሕቶ እዩ። ምክንያቱ ከም ዝብለኩም ዘለኹ ግብፅን ሱዳንን ኩናት ገይሮም ኣይፈልጡን። ብሕጊ ይጠርዑ ኣለዉ። ኣብ መንጎና መንጎ የመንን እውን ነይሩ። ቁሩብ ኩናት ተኻይዳ፣ ዳሕራይ ግን ብሕጊ ናይ ዓለም ተፈቲሖም። ተን ዝሰሓሕባና ደሴታት ንየመን ተዋሂበን፣ ኸላስ ስሒብና። ስለዚ እዚ ምሕንፃፅ ክግበር ኣለዎ ዝተባህለ ክሳብ ሕጂ ኣይተሓንፀፀን። ስለምንታይ ኢትዮጵያ ክትሕንፅፅ ኣይተቐበለቶን? ዓቢ ሕቶ እዩ። ስለምንታይ ከቶም ኣብ ኣልጄርያ ከም ሓለፍቲ ኮይኖም ናይ ዓለም ውድባት፣ ሕቡራት መንግስታት፣ ባይቶ ፀጥታ ኤውሮጳ፣ ኩሎም ቶም ኣንተወይ ዝጠቐስክዎም ንኢትዮጵያ ስለምንታይ ኣየገደድዋን? ከምቲ ክትሕንፀፅ ኣለዎ እቲ ውሳኔስ ክትግበር ኢሎም ኣይፈልጡን ስጋብ ሕጂ። ኢትዮጵያ ክትሕንፀፅ ክትቅበሎ ኣይደለየትን። ኢሳያስ እውን ነቲ ዶብ ብኣፉ ክሕንፀፅ ይብል ኣሎ፣ ብተግባር ግን ኣይደልዮን እዩ። ብተግባር ክሕንፀፅ ተዝደሊ ቁኑዕ ስራሕ ምስ ሰርሐ፣ ህዝቡ መሐየለ፣ ቁኑዕ ምምሕዳር ምስ ገበረ፣ ብቅዋም ዝግዛእ መንግስቲ ምስ ገበረ፣ ተዓንተወይ ክልተ ገጽ ናይ ሓንቲ ቅርሺ ዝበልክዎ እቲ መግለጺ እዚ ሕጂ ዝገልጾ ዘለኹ እዩ። ስለዚ እቲ መሬት ናህና ዶብ ዶብና እዩ፣ ዶብ ኤርትራ እዩ። ብሓይሊ ክኸይድ ዝኽእል የለን። ሎሚ ምናልባት እቲ ዘመሓድር ዘሎ ብኤርትራ ሓደ ሕማቕ ስለ ዝኾነ እታ ኤርትራ ደፊሮም ኣይንሕንፀፅን ኢሎም ደሪቖም ኣለዉ። ፅባሕ ንግሆ እቲ መንእሰያትና ጅግንነቱ እንተልዒሉ ግን እቲ ምሕንፃፅ ንረብሕኦም ኢሎም ክቕበልዎ እዮም፣ ክቕበልዎ እዮም። ስለዚ እንድሕር ኣንዊሕና ንሓስብ ኮይንና ንሕና ከም ኤርትራውያን ዋላ እዞም ትግራይ እውን ኣንተወይ ደጋጊመ ኢለየ እየ፣ ናይ ነዊሕ ክንሓስብ ኣለና፣ ናይ ሓበራዊ ረብሓ ኣለና። ሎሚ ዝግበር ዘሎ ናይ ምፅናት ተግባራት ብኢሳያስ እሞ ደገፍ ክረክብ ንረብሓ ናይ ኩልና እውን ኣይኮነን። ስለዚ ክቕየር ክኽእል ኣለዎ ኢለ ምኽረይ እውን ዋላ ነቶም መራሕቲ ናይ ሰውራ መሪሖም ኣብ ስልጣን ዘለዉ ናይ ወያነ ብዙሕ ግዜ በቲ ኢንተርቪው ናተይ ዝገብሮ ብዙሕ ግዜ ለበዋ ኣቕሪበ። ሓደ ግዜ ሓውና ቀለታ ኪዳነ ቴሌፎን ደዊሉ ኢሉኒ፣ "ወዲ ብላታ፣ ኣነ ንስኻ ሳልሳይ ራብዓይ ጌርናሲ ንኺድ ንወያነ ከነረድኦም ንፈትን። እዛ ዝብላ ዘለዉ ንሕና ህዝቢ ትግራይን ሲ ንዘለኣለም ክንፈላለ ንኽእል ኢና። እወ ተወሊድና ተተዛሚድና ጽልዋና ጽልውኦም ሲ ደፈላለየና ነገር የብለን። ኣነ ከምኡ እየ ዝኣምን። በዓል ሃገራት በዓል ሱርያ በዓል ዒራቅ እኮ ሓጊዘናና፣ ተን ርሑቕ ዘለዋ በዓል ኩባ ንሰን ከማን ሓጊዘና። ንሕና ህዝቢ ትግራይን ሓደ ደይነኸውን ምኽንያት ሲ እንታይ እሞ ደጻልእ ተንኮል ድሕስብ ሲ ስለምንታይ ስለምንታይ ከምኡ ንገብር? ስለዚ እሱ ከምኡ ምስ በለኒ እሞ ንኺድ ንሕና ከነረድኦም ንፈትን። ኣነ እንታይ ኢለ ስምዓኒ፣ እዚ ሓሳብ እዚ ናይ ብሓቂ ቅኑዕ ሓሳብ። እሶም ዓያሹ ደናቁር ከይንብሎም ሰውራ መሪሖም ዘዐወቱ ሰባት እዮም። ሕጂ እውን እቲ ዝለዓለ ኢድ ኣብ ስርዓት ናይ ኢትዮጵያ ኣልዎም ዘመሓድሩ ዘለዉ እዮም። ናቶም ዝሓንፀፅዎ ስትራተጂ ስለ ዘለዎም እዮም ከምኡ ዝገብሩ ዘለዉ እምበር ተደናጊሮም ኣይኮኑን፣ ተደናጊሮም ኣይኮኑን። ስለዚ ሕጂ ከይድና ንዖም ንኸነዕግብ ሲ ኣይመስለንን ኣነ ሃልኪ እንተዘይኮይኑ። ከምኡ እንተዝኸውን ደኣ ኣለዉ እንድዮም ተቃለስቲ ተመክሮ ዘለዎም ናይ ብሓቂ ነቲ ክቃለስ ዝኽእል ዘይሕግዝዎ ንእሳያስ ንምጉዳእ እኮ ክሕግዙ ምኽኣሉ። 80፣ 70፣ 90 ሒዝኩም ዝተመልመለ ወተሃደራዊ ታዕሊም ዝወሰደ ኩናት ዝረኣየ መንእሰይ እኳ እዩ ዘሎ ብኢትዮጵያ። ንዕኡ ቴካ ንእሳያስ ምልጋስ ወላ ሓንቲ ኣይምወሰደትን። በንጻሩ ንዕኡ በብዓሌቱ በብወገኑ በብኣውራጅኡ ፈላልዮም ኮፍ ኣቢሎም ኣለዉ። ስለዚ እቲ ዝጠቀስካዮ ብዛዕባ ናይ ዶብ እቲ ናይ ኣልጄርያ ውሳነ ናይ ብሕጊ ዓለም ንሱ ስለ ዘይተሓንፀፀ ስጋብ ሕጂ እዩ እቲ ህዝቢ ዘይተመልሰ ዘሎ። ኣይተሓንፀፀትን። በታ ኮይና ደው ምስ በለት ዓቃብ ሰላም መፂኦም 25 ኪሎ ሜትር ናብ ንድሕሪት ሰሓቡ ኢሎምና። በቲ ስምምዕ መሰረት ኩላ ደው ምስ በለት ሽዑ ካብ 2001 2017 ኣለና። እቶም ሓያላት ዝበሃሉ መንግስቲ ናይ ዓለም ከዓ ናቶም ሕቡእ ስትራቴጂ ግድልዮም ኮይኑ ዝኾነ ይኹን ፀቕጢ ክሳብ ሕጂ ኣይገበሩን ኣሎ። ብቐዳማይ ገለ ፅሒፎም ነይሮም፣ ኣብ መስከረም ወፂኡ ነይሩ ወይ ኣብ ካልእ ፅሑፋት እውን 17 ነጥባት ብዛዕባ ደብ እኳ ኣይተዛረቡን፣ ግን ብዛዕባ ካልእን ካልእን። ንሕና ወያነ ሕማቅ ክረቡ ኣይንምነየሎምን ኢና፣ ጎረባብትና እዮም። ሕማቅ ይርከቡ ኣይንብልን ኢና ንሕና። ዓገብ ግን ንብል፣ እቲ ገብርዎ ዘለኹም ጌጋ ንብል። ሓባራዊ ረብሓ ኣለና ንሕና፣ ሓንጎልና ኣመራሚርና ንረብሓ ናይዚ ክልቲኡ ህዝቢ ክንሰርሕ ክንክእል ኣለና እየ ኣነ ዝብሎም። ስለዚ እቲ ህዝቢ ዘይተመለሰ በዚ ዝገለፅካ ምኽንያት ብኡ ክገልፆ መስለና ኣነ። ኣነ ዘለኹም መስርዕ መስለኒ። ይስማዕ ዘለኹም? ይስማዕ ዘለኹ። ታንክ ዩ፣ ታንክ ዩ። እሞ መጀመርያ ክቡር ተጋዳላይ፣ ገዲም ተጋዳላይ፣ ኣብዚ ገዛ መፂኻ ዝሃበካና ሰፊሕ ኣስተምህሮ ካብ ታሪክ ናይ ቃልሲ ህዝቢ ኤርትራ ቅድሚ ብረታዊ ቃልሲ ምጅማሩን ብድሕሪኡን ኣስፋሕ ኣቢልካ ምሂርካና ብጣዕሚ ከመስግነካ ፈቱ። እቲ ቃልሲ ከምቲ ኩልና ንፈልጦ ብዙሕ መስዋእቲ ካብ ተጋደልትን ካብ ህዝብን ከፊሉ ሃገር መፅያ። ሃገር መፅያ ግን ከምቲ ራእይ፣ ከምቲ ትፅቢት ናይ ህዝብን ናይቲ ዝተቃለሰ ተጋዳላይን ኣይተረኽበን። እቲ ኩሉ ጅግንነትን መስዋእትን ስንክልናን ተኸፊሉ ኣብ ከምዚ ዓይነት ክትወድቕ ኤርትራ ኢሉ ዝሓለመ ወይ ራእይ ዝነበሮ ዝኾነ ይኹን ኣካል ኣይነበረን። ግን ዕድላ ኮይኑ፣ ዕድልና ከዓ ኮይኑ ዘይሓሰብናዮ ረኺቡ። ሕጂ ክብል ዝደሊ ዘለኹ ቁሩብ ምኽሪ ክትበና፣ እዞም ኣብ ደገ ዘለና ህዝቢ ኣይተጠርነፍናን። ዝተፈላለየ ምኽንያት ናይተን ውድባት ገዲፍናሲ ንሳተን ኣይሰርሓን ኢልና ወዲእናየን ዲና? እቲ ካልእ ህዝቢ ኸ፣ እቲ ግዱስ ዝበሃል፣ እቲ ፍትሒ ከምፅእ ክቃለስ ዝብል ዘሎ መንእሰይ ይኹን ዓቢ ይኹን ክጥርነፍ ዘይከኣለ ምኽንያት እንታይ እዩ? ንኣብነት ኣብዚ ሕድሪ ጀጋኑና መዓልትን ለይትን ግዜ ረኺብካ እትው እንተበልካስ እቶም ደገፍቲ ዝበሃሉ ናይቲ ስርዓት መፂኦም ኣብዚ ሆ ክብሉ ክውዕሉ እቲ መልእኽቲ ናቶም ከሕልፉ፣ ንሕና ኸ ንዓኣቶም ክንምልሽ ሓደ ቁም ነገር ከይተዛረብና እቲ ግዜ ይሓልፍ ኣሎ። ስለዚ እዚ ሲ ብኸመይ ጌርና ኢና ክንኣልዮ ንኽእል? እሳቶም ስርሖም ክገብሩ ዝመፁ ኣለዉ፣ ንሕና ኸ ንዓኣቶም ክንምልሽ ከዓ ግዜና ነጥፍእ ኣለና። ስለዚ እዚኣ በብግዚኡ መፅየ ከም መዘኻኸሪ ዝዛረባ እያ። ኣነ ይሰምዑ ንኾኑ እዮም እዞም ኩሎም ኣሕዋት ኣብዚ። ንሕና ሲ ብንእሽቱ ሲ መምሃርን መወደብን ደኣ ክኸውን ኣለዎ እዚ ገዛውቲ እምበር ምስኣቶም መተሃላለኺ ክኸውን የብሉን ዝብል ርእይቶ ኣለኒ። ንስኻ ኸ ብወገንካ እንታይ ትብል ክቡር ሓው? ምኽንያቱ ሲ ካብቲ መስመርና ንወፅእ ስለ ዘለናስ እስኪ ምዕዶ ሃበና። ካባኻ ክመፅእ ደስ ብለኒ ማለት እዩ። Thank you very much። የቐንየለይ ብጣዕሚ። ኩልና ንሳቀየሉ ዘለና፣ ኩልና ከነዕውቶ ዘይከኣልና ሕቶት ናይ ኩልና ሕቶ እዩ። ዋላ ኣነ እውን ከማይ ኢለ ንነፍሰይ ሲ ሓታ እየ። ምስ ብዙሓት በቲ ዘለና ኣፍልጦ ምስ ብዙሓት እየ ዝፋለጥ ኣነ። እቲ ቃልሲ ዘፋለጠኒ ናይ ቀረባ ኣብ ተጋድሎ ሓርነት ኤርትራ ይኹኑ ናይ ህዝባዊ ግንባር ዝነበሩ ይኹኑ፣ ኣነ ካብቶም ናይ 64 ተጋዳላይ ስለ ዝኾንኩ ቅድሚ ምምስራት ህዝባዊ ሓይልታት ካብ ኢሳያስ ጀሚርካ እዞም ኩሎም ሕጂ ብህይወት ዝሓልፉ ዘለዉ መብዛሕትኦም እቶም መራሕቲ ብፍላይ ብቐረባ ዝፈልጦም እየ ነይረ ኣነ። ወላ ኣብዚ ተጋድሎ ሓርነት ኤርትራ ዘለዉ ዝነበሩ እሞ ሕጂ ኣብዚ ወፃኢ ዝተፈላለዩ ውድባት ዘለዉ ብናይ ቀረባ ዝፈልጦም ብዙሓት ኣለዉ። ብናይ ቀረባ ሓንሳብ ዝነበርና ክንራኸብ ከለና እንታይ ኢና ኮይንና ኢለን ነብሳ ከምኡ ኢለን ኣብቲ ዝሓለፈ እንታይ ኢና ኮይንና ዝብል ኣብ መወዳእታስ ንሳ ኢና። ሕጂ ምስ ብዙሓት ንራኸብ ኣብዚ፣ እታ ርኽክብ ክሲ ክትከይድ ከላ ዋላ ብቐዳማዊ ናብ ገለ ዑደት ከምኡ ትፅሓፍ ይዝረብ፣ ግን ብተግባር ኣይከይድን። በንጻሩ እተን ዓበይቲ ውድባት ዝነበረ ካብ ውሽጠን ፋሕፋሕ ክብሉ ሰብ ትርኢ። እቲ ሕማም ኣሎ ጋና ማለት እዩ። ሕጂ ኣነ እንታይ እየ ዝብል፣ እዚ ካብ ኮነ እቲ መንእሰይ ዘሎ ኣሎ ከዓ መንእሰይ ከም ተመክሮ ናይ ስዊዘርላንድ እንድሕር ወሲድና ዓሰርተ ክንደይ ሽሕ መንእሰይ፣ ወላ ምስቲ መንእሰይ እውን ዘን ውድባት ዘተባብዖ ኣለዋ ናይ ብሓቂ። ግን ንዕኡ ክንደፋፍኦ ንሱ ተበግሶ ክወስድ ክኽእል ኣለዎ። እንተዘይኮይኑ እንድሕር ሓሲብክዮ እስኺ ህዝባዊ ግንባር ገዲፍካ ተጋድሎ ሓርነት ኤርትራ ካብ 81 82 ሲ ካብ ሓደ ውድብ ዝነበረ እንዳተፈንጨለ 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 ክሳብ ሕጂ ይራባሕ ኣሎ። ስጋብ ሕጂ እዛ ሰዓት እዚኣ ዕስራን ገለን ዓመት ወላ እቲ ተጋድሎ ሓርነት ኤርትራ ዝነበረ ሕጂ እንታይ ኮይኑ እቲ ቃልሲ ከም መሕለፍ ግዜ ከምኡ እየ ዝሪኦ ኣነ። መሕለፍ ግዜ፣ መሕለፍ ግዜ። ንስኻ ኣብ ኤሮፓ ኣለኻ፣ ትነብር ኣለኻ፣ ደሞዝ ኣለካ፣ መንበሪ ኣለካ፣ ሓሚምካ ትሕከም፣ ጸሚእካ ትዕንገል። እቲ ኣብ ኤርትራ ዘሎ ግን ማይ፣ ነዛ ማይ ዝሰትያ ስኢኑ ኣሎ ሕጂ። ስለ ዝሰኣነ ከዓ እዚ መንእሰያትና እዚ ዝመጽእ ዘሎ መንእሰይ መዓስ ርሂዎ ወይ ጽቡቕ ረኺቡ ይኮነን እኮ። እቲ ብሊብያ ክመጽእ ከሎ ዝጓነፎም ይፈልጥዎን ይሰምዕዎን እዮም። ሓደ ካብቶም ዝመጹ ቅድሚ 10 ዓመት ሓቲተዮ፣ መንእሰያት ንስኻትኩም ሲ ስለምንታይ እዚ ኣብ ሲና ክብሊቶም ከሎ እንዳሰማዕኩም ሲ ስለምንታይ ንስኹም ከዓ ትስዕቡ? መንእሰይ ስምዓኒ ቦ ኢሉኒ። ንሕና መንጎ ክልተ ሓዊ ተቐርቂርና ኣለና። እዚ ብኤርትራ ዘሎ ጅሆ ሒዙና ሓንቲ ዕድል የብልናን። ሓንቲ ዕድል የብልናን። ንዘለዓለምሲ የብልናን። ነዚ ናይ ወፃኢ ከም ምርጫ ክንወስዶ ከለና ኣብዚስ ሞይትና ኢና። እታ ህይወትሲ ወላ እንተላ ሞይታ እያ። ምዉታት ኢና ንሕና። 25 ዓመት ኣዋልድና ይምርዓዋ፣ ንሕና ይምርዓዋ፣ ንሃገር ኣይነገልግል፣ ሃገር ኣይነልምዕ። ጥሜት፣ ብጥሜት ተሳቒና ምዉታት ኢና ንሕና። 95ስ ምዉታት ኢና። እታ ህይወት ዘላትና 5 15 እያ። እዚ ዝርከብ ዘሎ ብሊብያ ክኸውን ሽዑ እኳ ናይ ሊብያ ኣይነበረን፣ እዚ ናይ ሲና ከምኡ እንዳፈለጥና ግን ወላ 10% ተስፋ ጌርና ንዑ ንመርጽ ኢልኒ። ንዑ ንመርጽ። ከምኡ ስለ ዝኾነ እዩ መንእሰይ ዝወጽእ ዘሎ። ሕጂ ኣነ ትዝ ኢሉ ተዘኪሩኒ ናይ ብሓቂ ኣብ ደቀምሓረ ኣመሓዳሪ ከለኹ ሓደ ምሸት ውሳነ ነይሩና ንሕና ኩሉ ዝኾነ ባር ካብ 11 ክዕጾ እቲ ተስፋ ከለዋ ኤርትራ ክንውስን ንኽእል ነርና ማለት በቲ ታሽሙና። ሕጂ ምሸት ይዘውር ነይረ ኣነ ኩነታት ክርኢ። ድሓር ኣብ ሓንቲ ባር ሽዱሽተ ዋልድ ናይ ኣገልግሎት እየን። ኣብኡ ዋዕ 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 ክብሉ ምስ ሰማዕኩ ኣብኡ ኣነ ኣትየ ከይደ። ኣይፈልጣንን እየን ሕጂ። እቲኣ በዓልቲ ባር ምስ ረኣየትኒ ቀልጢፋ ከይዳ ዓጽያቶ። ኮፍ በል ኢለናኒ። ሕራይ ኮፍ ብል ኮፍ ብል። ንዓም ወሰተ ጂንን ኣረቅንን እየን ቀሪበን። ድሓር ኣይሰቲን እየ ኢለየን። ናይ ብሓቂ ኣይሰቲን እየ። ደይሰቲ እንታይ ክትገብር ኣብ ሰዓት እዚ መጺኻ? ዋላ ሓንቲ ናትክን ዕላል ምስ ሰማዕኩሲ ደስ ኢልኒ ገለ ኢለየን። ሕጂ እታ በዓልቲ ባር ክዓጽዎ እየ ውጻእ ኢላተን። ሕጂ እሞ ናበይ ኢኽን ክትከዳ ኢለ፣ መዓስከር ናተን ኣብቲ ጥቓ ትኹል ነይሩ፣ መንጎ ጉራዕን ትኹልን ናብኡ ኢና ኢለናኒ። ለይቲ እኮ እዩ ሰዓት 11 ኮይኑ። እሞ ኣብጽሓክን ማኪና ኣላትካ ዶ ኢለኒ ወላትኒ። ኣብቲ የቐሚጠ ኣለኹ ላንድ ክሩዘር ኣነ። ሕጂ እውን ኣውቲስታ ኣለኒ ምሳይ ካልኣይ ንዑ ኣብታ ማኪና ነይሩ። ሕጂ ብለን ኣለኹ ንዓና ከብጽሓክን እየ። ጽባሕ ግን ኣብዛ ቦታ እዚኣ ምጻ። ክትመጻ ትኽእላ ኢኽን ዓርቢ እዩ ነይሩ ሽዑ ቀዳም። እንታይ ክንገብር? ምሳኽን ክዛረብ ደልየ ኣለኹ ኣነ። ምሳሕ ዕድመክን ኣብዚኣ። ንመጽእ ሕራይ ኢለናኒ ወይ መጽየ ከምጻክን። ትፈልጦ እየ እቲ ሓላፊ ናተን ናይ ሰራዊት ፋልጥ ኢና ኣመሓዳሪ ስለ ዝኾንኩ። ሕጂ ደሓን መጽእ ቀዳም እንድዮ መጽእ ንኽእል ኢና። እታ ገዛ ሓቢረየን ክሳዕ ሽዑ መን ምዃነ ይፈልጣን። ሽዑ ምስ ባሒቱ ሰዓት 12 ክኸውን መጽየን። ምሳሕ ገርምታት ኣምጺናለን። ደሓር ነጊረየን ኣነ ተጋዳላይ ከም ዝበሃል ኣሕመድ ብርሃን ብላታ ኣመሓዳሪ ናይ ንኡስ ዞባ እየ ከምዚ እየ ኢለየን። ሕጂ ስለምንታይ ጽባሕ ከምኡ ትማልስ ከምኡ ትገብራ ነርክን? መስተ ትሰትያ ስጋዕ እዚ ሰዓት እዚ። ስቕ ኢለን፣ መልሻለይ እባ፣ መልሻለይ ደልየ ኣለኹ፣ ኣነስ ክፈልጥ ደልየ። ንስኻትክን ንኣሽቱ ደቀ ኢኽን። ስምዓና እሞ ካብ ሓተትካና እሞ ንስኻ ኣመሓዳሪ ካብቲ መንግስቲ ካብ ኮንካ፣ ንሕና ህይወትና፣ ህይወት የብልናን። ሕጂ እዚ ኲናት የለን። ሕጂ እቲ ስምምዕ ምስ ተገብረ ናይ ታሽሙ ናይ ባድመ፣ ናይ ኣልጀርያ ሽዑ እዩ፣ ድሕሪ እዩ። 2002 ገለዎ ምናልባት። ንሕና ኣገልግሎት ካብ ንመጽእሲ ዓመታት ጌርና። እቲ ዕድመ ናይ መርዓ ንወልደሉ ነዛ ኤርትራና እናጠፍአ ኸይድ ኣሎ። ማህፀን ኣለና የብልናን ከማን ኣይንፈልጥን እንድዕል ሓቂቑ ክኸውን። ናይ መጻኢ ዕድልናሲ ጸልሚቱና ዋላ ሓንቲ፣ ዋላ ሓንቲ የብልናን። ኣብዚ ኸኣ ንሰርሖ የብልናን። ኣገልገልቲ ናይቶም ዓበይቲ ኢና። ካብ ዓቕሊ ጽበት ኢና ከምኡ ንገብር ነርና። እምበር ደቂ ስድራ ኢና ንሕና። ስድራና ርኹባት እዮም፣ ስድራና ርኹባት ኢና ንሕና ነርና። ግን ከምዚ ወሪዱና። ኣነ ሕጂ ኣባል ናይቲ መንግስቲ እየ ዝብልኦ ዘለዎ ሓቀን እየን። እሞ በዚ መዓስ ኮይኑ ዝፍታሕ? መስተ ሰቲኻን ነፍስኻ ኣጽኒዕካን ነፍስኻ ኣባላሽኻን ኣይኮነን ዝፍታሕ። ከምኡ ይኮነን። ትዕግስቲ ክትገብራ ክትክእል ኣለክን። እዚ ሕጂ ዝብለኩም ዘለኹ እዚ ሃገር እኮ ኢለ እቲ ታሪክ ኩሉ ገሊጸለን። ታሪክ ደኣ ንሕና ሲ ደቂ ተጋደልቲ ገሌና፣ ገሌና ደቂ ተጋደሉ ህዝቢ ስለ ዝኾንና እቲ ታሪክ እዚ ሕጂ ዘሎ ኢና። ንዓና እንታይ ክንገብር ኣይፈለጥናን። ሕጂ ተወዳደባ ክብላ ኣይክእልን እየ ኣነ። ከምኣን ትብል ቃል ተውፅኤለን ጽባሕቱ ምናልባት የለኹን፣ ግን ብዙሕ ምኽሪ ሂበየን። ሕጂ ኣብ ምንታይ ክመጽእ ደልየ? እቲ መንእሰያትና ጅሆ ተታሒዙ ወላ ንኸይንቀሳቐስቲ እውን ኣብ መንጎ ሰለስተ ሓደ ሰላይ ገይሮምሉ እዮም፣ ጸፍዮምሉ እዮም። በቲ ዓንቶ ክገልጾ ዝጸናሕኩ። ምስዚ ኩሉ ንደገ ይወፅእ ኣሎ። እቲ ኩሉ ስቃይ ይፈልጦ እዩ። እዚ መንእሰይ ኣብ ደገ ዘሎ ባዕሉ እዩ። ብሊብያ ድዩ ሓሊፉ፣ ብሲና ድዩ ሓሊፉ፣ ክንደይ ግፍዕታትን ክንደይ ወዲ ሰብ ከም ወዲ ሰብ ክረኽቦ ዘይግብኦ ረኺቡ እዩ ሓሊፉ መብዛሕትኡ። ወላ ኣብዚ ኤሮፓ እውን ጥዒምዎ የለን። ንሪኦም ኣለና። ንኽትውድቦም ተወደቡ ኢልካ ከተተባብዖም ክትሕግዞም እውን ንኽእል ኢና እንድሕር ነፂህና። ነዚ መንእሰይ ክንውድቦን ከነሕይሎን ትኽኢልና። እቲ ካልእ ዕክሽክሽ ዝብል ዘሎ፣ እቲ ሓድነት ዘይደያ ዘሎ ገዲም ብሽም ነታ ገዲም ተጋዳላይ ትብል ሽም ሒዙ ከም ጽላል ንዕኡ ክብረቱ ገይሩ ዝወስዳ ዘሎ ንሳ ክትሃስስ እያ። ማይ ዝነጠባ እውን ኣይከትሕልፍን እያ። ኣይትቅበላን እያ። ሕጂ ነታ ምኽሪ ክንደይ እንታይ ክንገብር ኣለና? እንታይ ክንገብር ኣለና? ሓደ እዚ ናይ ብሓቂ ብሕድሪ ጀጋኑና ኢልኩም ለይትን መዓልትን ትጽዕሩ ዘለኹም ክቕጽል ኣለዎ። ብኡ ቢልና ኸዓ ነቲ መንእሰይ ንኽውደብ ከነተባብዖ ኣለና። እዛ ዓንተወይ ዝለኣኽክዋ መልእኽቲ እቲ መንእሰይ ክውደብ ከሎ ኸዓ ካብ ዓልየት ካብ ወገን ነፃ ኮይኑ ንሃገር ቀዳምነት ሰሪዑ እንተተበጊሱ ጥራሕ እዩ እቲ ሕልምታት ናይ ህዝቢ ኤርትራ ንዘለኣለም ከዕውቶ ዝኽእል። እታ ዓንተወይ መዝሙር ዝዘመርክዋ ንዓኣ ንደጋግማ እብል ኣለኹ። ስለዚ ኣነ ንስኺ እቶም ካልኦት ኩልና እቶም ኣብዚ ኮፍ ኢልና ንቀዳምነት ኩሉ ገዲፍና ንከታተል ዘለና ነቲ መንእሰይ ከነተባብዖ ናቱ ተበግሶ ክወስድ ነተባብዓዮ። እምበር ፈቲና ነርና እንዲና ንሕና ፈቲና። ኣነ እኳ ምስ ብጾተይ ንነዊሕ ኣይተራኸብኩን። ስለምንታይ እዩ ዝሒሉ ዘሎ? ጽቡቕ ከይዱ ነይሩ። ግንባር ሓደ ግንባር ንግበር ደቂ ኣንስትዮ ዝሳተፍኦ እዞም መንእሰያት ካብኣቶም ዝሳተፍዎ እዚ ገዲም ዘሎ ተጋዳላይ ዝሳተፎ ሓደ ጉባኤ ንግበር። ጉባኤ ጌርና ኸዓ እዘን ኩለን ውድባት 35 ዘለዋ ይወንዘፋ እሞ ሓደ ንኹልና ዝጠረፈና ሕግን መምርሕን ግዝያዊ ጌርና ነዚ ስርዓት ከነውድቆ ግንባር ንግበር። ድሕግዘና ሃገር ከዓ ኣይንስእንን ኢና። ህዝብና ከዓ ምሳና እዩ። ዋላ እቲ ውሽጢ ዘሎ ከምኣ እንተጌርና እቲ ውሽጢ ዘሎ ምሳና እዩ። ኣነ ፈልጥ እየ፣ ብዙሓት ሰባት ፈልጥ እየ። እኩብ ድምር ናይ ክልቴና ነዚ ስርዓት ከነውድቆ ንኽእል ኢና። ሽዑ ምስ ኣውደቕናዮ እቲ ናይ 35 ናይ 40 ዘሎ ሕቶታት ሽዑ እቲ ህዝቢ ኤርትራ ባዕሉ ይርእዮ፣ ንዕኡ ንገድፎ። ስለዚ ተመሊሰ እውን ዝብላ ኣነ ነቲ መንእሰየትና ንዑ ነሐየሉ ሓደራ ንበሎ፣ ንሱ ይወድቕ። ናይ መወዳእታ ክልተ ሕቶ ዕድል ክህብ እየ፣ ኣይትሓዙለይ። ግርም ግርም ብርሃን ብላታ፣ ጽቡቕ ዘረባ፣ ጽቡቕ መግለጺ። ማለት እቲ ኣዘራረባኻ ባዕሉ ቨሪ ሲምፕል፣ ማለት ሰብ ክርዳእካ ዝኽእል ዘረባ ኢኻ ትዛረብ ዘለኻ። ምናልባት እቲ ሓንሳብ ገለ ገለ ፖለቲሽያን ንሰብ ከደናግሩ እንድሕር ደልዮም ወይ ክብድ ዝበለት እንግሊዝ ወይ ክብድ ዝበለ ቃል ናይ ሰውራ ኣትዮም ንኹሉ ሰብ የደናግሩ እዮም። ግን ንስኻ እቲ እትዛረቦ ዘለኻ ቋንቋ ብሓቂ ቀሊልን ፈኲስን ከምኡ ከዓ ሰብ ዝርድኦ እዩ። የቐንየለይ። ካልእ ንኣሽቱ ሓፀርቲ ሕቶታት ክሓተካ ይደሊ። ግዜ ሰውራ ተጋድሎ ሓርነት ኤርትራ ንባድመ ከምዚ ማለት ብዘይ መጠን ትከላኸል ነይራ። ግን ህዝባዊ ግንባርን ወያነ ትግራይን ከዓ የበሳብስዎምን ከምኡ እውን ሕልፍ ሕልፍ ኢልካ እውን ክሳብ ጠበንጃ ይወጣወጡ ነይሮም ብጠበንጃ ገይሮም። በጋ ሕጂ እዚ ግዜ ሰውራ ከምዚ ኢሎም ባድመስ ከምዘይ ኤርትራዊት ዝከላኸሉ ዝወጣወጡላ ዝነበሩ ሲ ሕጂ እዚ ኩሉ ድሕሪ ናጽነት እንታይ ኣምፅኦ? ቅድም ተረዲእዎም ዘይፀንሐ። ቻው ቻው ኦባማ፣ ቻው ኦባማ ወዲእካ ኣለኻ። እስከ ወይ ኣነ ዝኸውን መፀ። ኦኬ፣ ኣሎ። ኣለኹ ዶ? ይስማዕ ዘሎ ወላ ኣሎ? ኦኬ፣ ኣለኻ። ግርም ግርም። የቐንየለይ። በጋ ሕጂ ሲ እታ ካልኣይቲ ሕቶ ኸዓ ናጽነት ካብ ምስ መጸ ምስ ሱዳን፣ ምስ ኢትዮጵያ፣ ምስ ጅቡቲ፣ ምስ የመን ከም ዝበልካዮ ኩሉ ውግኣት እሞ ኤርትራዊ ኸዓ ብዙሕ ኣብኡ ተሰዊኡን ማለት ተሃስዩን። እዚ ሲ ስለምንታይ እዚ ኩሉ ቦታታት ሲ ውግእ ክኸፍት ተገዲዱ ኣቶ ኢሳያስ? በጋ እዚአን ክልተአን ናይ ባድመን ናይ እዚ ኩሉ ዝተፈላለየ ኩርናዓት ናይ ኤርትራ ውግእ ምኽፋቱን ሲ ስለምንታይ እዩ? ማይክ ፍሪ። እዛ ሕቶ እዚኣ ብዙሕ ትሕተት እያ፣ ብተደጋጋሚ ሕቶ ንህዝቢ፣ ንሰብ፣ ንብዙሓት ተሸግሮም ዘላ እውን እያ። ግን ኣነ ከምቲ ዝፈልጦ ኣብቲ ባድመ ኤርትራውያን ባዛ ወይ ናራ ዘይኮኑ ኤርትራውያን ካብ ከበሳ ዝደየቡ ብዙሓት ኣለዉ። ኣብ ባድመ ድዩ ኣብቲ ጋሸ ሰቲት ንጥሪት ንኸብቲ ምቹእ ስለ ዝኾነ ብዙሓት ዓድታት ብሽምተን ዓዲ ብከበሳ ዘለዋ ዓዲ ተኽላይ፣ ዓዲ ዝተፈላለያ ብሽምቲ ዓዲ ዝተሰምያ ዓድታት ኣብቲ ባድመ ዝነብሩ ኤርትራውያን ብዙሓት ኣለዉ። እዞም ኤርትራውያን እዚኦም ሰውራ ምስ ተጀመረ ካብቶም ቀዳሞት ምስ ሰውራኦም ደው ዝበሉን ዝሓገዙን እዮም። ካብቶም ቀዳሞት ምስ ሰውራኦም ወላ ብደቆም ዝተሰለፉ ብዙሓት ኣለዉ፣ ኣብቲ ውሽጢ ባድመን ኣብቲ ከባቢኡን ዝነብሩ። ሕጂ ወያነ እቲ ብረታዊ ቃልሲ ምስ ጀመሩ፣ እቲ ድሕሪ ግንባር ናቶም ከምዚ ንሕና ሱዳን ጸግዒ ንገብሮ ዝነበርና፣ ንሶም እውን ብባድመ ቢሎም ናብቲ ሱዳን ገጾም ናብኡ ሓይሊ ክገብሩ እቲ ናቶም ደጀናት ባህርያዊ እዩ። ምኽንያቱ ድሕሪኻ ካልእ መንግስቲ ክህሉ ኣለዎ። እቲ ልክዕ ከምዚ ናህና ማለት እዩ፣ መዓስከራትናን ገለ መለናን። ሕጂ ነቲ ኣብኡ ዝነበረ ህዝቢ ዝቕመጥ ዝነበረ ኣብቲ ስርርዕ ተኣታትዮሞ። ምኽንያቱ ተጋሩ ገለ እውን ኣለዉ። ሕጂ እቶም ኤርትራውያን ናብ ተጋድሎ ሓርነት ኤርትራ መጺኦም ከምዚ ይኸውን ኣሎ ኢሎም ጠሪዖም። ተጋድሎ ሓርነት ኤርትራ ናብቲ ቦታ ኸይዳ ነቲ ኣብ መንጎኦም ዝነበረ ምስሕሓብ ኣብቲ ህዝቢ ፈቲሓቶም። ካከም ዘለኹሞ ኣብዚ ትነብሩ፣ እቲ ባድመ ናይ ኤርትራውያን እዩ። ወላ ነቶም ተጋሩ እውን ካብኡ ውፁእ ኣይበልዎምን። ምኽንያቱ ብዙሓት ኤርትራውያን ኣብ መሬት ናይ ትግራይ ዝሰፈሩ ዓድታት ዝገበሩ እውን ስለ ዝነበሩ ንዖም ውፁእ ተልካዮም ነቲኦም ከማን ውፁእ ክብልዎም እዮም። ሕጂ ኣይበልዎምን። ቅኑዕ ፍታሕ ጌራ ተጋድሎ ሓርነት ኤርትራ ብሰላም ክነብሩ ገዲፋቶም። እቲ ጉዳይ ተሃዳዲኡ። ድሕሪ 81 ተጋድሎ ሓርነት ኤርትራ ንሱዳን ምእታዋ፣ ህዝባዊ ግንባር ኣብ ሜዳ ምብሓቶም ከኣ ካልኣይ ኣብ መንጎ እቶም ተጋሩ እቶም ኤርትራውያን ምስሕሓብ ተላዒሉ። እቶም ኤርትራውያን መጺኦም ናብ ህዝባዊ ግንባር ጠሪዖም፣ ጀብሃ ስለ ዘየላ ናብኣ እዮም ክጠርዑ ዘለዎም፣ እሶም እዮም ብሒቶሞ ዘለዉ። ስብሃት ኤፍሬም ብኣካል ከይዱ እቲ ጉዳይ እቲ ንሕናን ወያነን ናይ ሓባር ስትራቴጂ ኣንጻር ጸላኢ ስለ ዘለና፣ ሕጂ እዚ ጉዳይ እዚ ዝነኣሰ ስለ ዝኾነ ኣይተልዕልዎ፣ ከም ዝነበርኩሞ ጽንሑ፣ ኣይትባእሱ ኢሉ ነታ ጉዳይ ዓጽይዋ። ሕጂ ስብሃት ኤፍሬም ጌጋ ዶ ነይሩ ኣይነበረን እንተበልና፣ ምናልባት ኣብቲ ግዜ እቲ መንግስቱ እቲ ዝለዓለ ኣጽዋርን ሓገዝቱን በዓል ሶቭየትን ገለን ገለን ሒዙ ንሰውራ ኤርትራ ከጥፍእ ተበጊሱ ስለ ዝነበረ፣ እቲ ናይ ሓባር ስትራቴጂ ንዕኡ ንምክልኻል ዝተገብረ መታን ከይዕንቀፍ ጉዳይ ባድመ ከም ዘሎ ይጽናሕ ክብል ብናተይ ሚዛን ጌጋ ኣይነበረን። እቲ ጌጋ መዓስ መጺኡ ደኣ እንድሕር ኢልና፣ ኤርትራ ነጻ ኮይና ረፈረንዱም ክንገብር ከለና፣ እቲ ህዝቢ ብኡ ዝነበረ ረፈረንዱም ኣብ ኣዲስ ኣበባ እንዳካየድናስ ኣብ ባድመ ዘሎ ረፈረንዱም ገይሩ ከድምጽን እቲ ናቱ መሬት ከም ዝኾነ ክስምዖን ከረጋግጽን ዕድል ኣይሃብናዮን። እታ ዓባይ ጌጋ ኣብዚኣ ተገይራ። ጀብሃ ኣይነበረትን ሽዑ፣ ኤርትራ ነጻ ኮይና እያ፣ መንግስቲ ኤርትራ እዩ ነይሩ ብኡ። ከምኡ ኣብቲ ግዜ ረፈረንዱም ዘይምግባር እቲ ቀንዲ ጠንቂ እዚ እዩ ነይሩ እየ ዝብሎ ኣነ። ስለዚ እቲ ጉዳይ ባድመ ዳሕራይ ከመይ ኢሉ ተላዒሉ? ዳሕራይ ሓይልታት ናህና ነይሮም፣ ነቶም ኣብኡ ዘለዉ ኤርትራውያን ሓይልታት ናይ ወያነ መጺኦም ካብኦም ዓቕሎም ኣጽጺጾምሎም፣ ካብኦም እውን ብዙሕ ኣጋፊዖሞም። እቶም ኤርትራውያን መጺኦም ከኣ ውጩ እዩ ነይሩ ብኡ። እቶም ኤርትራውያን ናብ ውጩ መጺኦም ጠሪዖም። ውጩ ሓይሊ ሒዙ ከይዱ ከኣ ካብኣቶም ቅድምቲኦም ሽዱሽተ ኤርትራውያን ቀቲሎም። በዚ ተወዳዲቦም ከይዶም ከኣ ከይዶም ክሳዕ 150 ድዩ ኣቑሲሎምን ቀቲሎምን። እታ ኲናት በዚኣ እያ ተላዒላ። ካልእ ኣበር ነይርዋ ዶ? ስጋ ሕጂ እቲ ጉዳይ ብዝዓበየ ስትራቴጂ ነይሩ ዶ ኣይነበረን? ስጋ ሕጂ ከምቲ ዓንተወይ ሓደ ሓውና ሓቲትዎ ነይሩ፣ ዝተራቐቐ እዩ ኣይነበረን ክንብል ኣይንኽእል። ነይርዎ ክንብል እንድሕር ኮይንና ከኣ ደቂቕ ሓቀኛ ጭብጥታት ክንሕዝ ክንኽእል ኣለና። ብፍላይ ኣነ ኣባል ማእከላይ ሽማግለ ኣባል ባይቶ ስለ ዝነበርኩ ኣነ እየ ክፈልጥ፣ ንሕና ኢና ክንፈልጥ ነይርና፣ ንፈልጦ ነገር የለን። እዚ ንፈልጦ ነገር የለን። ንሕና ዳሕራይ ብዙሕ ዝፈለጥናዮ ጉዳያት ስለ ዘሎ ሓደ ንሕና ዘይንፈልጦ ጉዳያት ከም ዝነበረ ክንጥርጥር ግድን እዩ። ስለዚ እታ ጉዳይ በዚኣ ገይረ እታ ናይ ታሪኽ ናይ ባድመ ከምዚኣ እያ ከይዳ። ደሓር እቲ ኲናት ቀጺሉ፣ ደሓር ክሳብ ሕጂ እቲ ተሓንጺጹ በቲ ናይ ኣህጉር ዓለም ናይ ሕጊ ዓለም እታ ምሕንጻጽ ግን ኣይተተግበረትን ኣላ። ዓንተወይ ገሊጸያ እየ ነይረ። እታ ካልኣይቲ ሕቶ ድሕሪ ናጽነት ስለምንታይ እዩ እዚ ኩሉ ዝርከብ ዘሎ ኢልካ፣ ድሕሪ ናጽነት ዲና ኩልና ማለትሲ ዓንተወይ ኣስፊሐ ገሊጸዮ ነይረ። ማለት ካብ 91 ክሳብ 97 ሲ እቲ ጉዳይ ብዙሕ ዝረአ ኣይነበረን። ምኽንያቱ 91 መጀመርታ ናይ ሬፈረንዱም ኣካይድና ተዓዊትና፣ ዳሕራይ ናይ መንነትና ዝገልጽ ባጤና ጌርና፣ ሳልሳይ ዓበይቲ ነጥቢ ከኣ ናይ ቅዋም ኮሚተ ኮሚሽን ቅዋም ቆይማ ን2 ዓመት ሰሪሓትሉ ኩሉ ጻፊፋ መሰጋገሪ ቅዋም ማለትሲ ንዘለኣለም ቅዋም ዝበሃል የለን። ቅዋም እቲ ሽዑ ህዝቢ ኤርትራ ወላ ብምሉኡ ከምቲ ካልኦት ዘይቅበሉ ኣይኮነ፣ ግን እቲ ኣብ ውሽጢ ዝነበረ ህዝቢ ኤርትራ እዚ ቅዋምና ኢሉ ድመረጾ ከስርሓና ይኽእል እዩ፣ ከም ተመክሮ ክንወስዶ ንኽእል ኢና ኢሉ ዝተሰማማዓሉ ቅዋም ንሱ ክትግበር ኣብ ኢዱ ምስ ሓዞ ኢሳያስ ክሳብ ሕጂ ኣብ ጅቡ ምስ ኣእተዋ ኣንጻር ነታ ቅዋም እዩ ዝሰርሕ ዘሎ። ብቅዋም ተዛረበ ሰብ ወይ ይቕተል ወይ ማእሰርቲ ወይ ይስጎግ። ክሳብ ሕጂ ከምኣ ትቕጽል ኣላ። ነዛ ጉዳይ እዚኣ ተረዲእና ንሕና እንታይ ክንገብር ኣለና ኢልና ኢና ነቲ ከምኣ ዝገብር ዘሎ ሰብ ከነልግሶ ኣይከኣልናን። ንዑ እንተዘይገልጊስና ከኣ እቲ ምብትታን ምሕቃቕ ናይ መንእሰያትና እንዳቐጸለ ኸይድ ኣሎ። ወላ እኳ እቲ ታሪኽናን ያታናን ቃልስናን ክሃስስ እንተዘይተኸኣለ ይዕንቀፍ ግን ኣሎ፣ ይዕንቀፍ ኣሎ። እዚ ምዕንቃፍ እዚ ምስዚ ኩሉ ተመክሮናን ኣፍልጦናን ከሎ ስለምንታይ ይርከብ ኢና ንብል ዘለና። ሕጂ ካብ ዝሓለፈ ተመክሮና ገምጋም ጌርና ተማሂርና ሲ እቶም ንኤርትራ ጽቡቕ እንደልየለላ ንሓመላ ኢንቲማእ ፊዕሊ ናይ ብሓቂ ጸግዒነት ናይ ኤርትራ ዘለና ኣሊሚኔሽን ዘለና ኣብ ኤርትራ ሰባት ነዚ ናይ መንእሰይ ንብሎ ዘለና ክንደፋፍኣሉ ክንኽእል ኣለና። ከምኡ እንተዘይገርና ክቕጽል እዩ። ናይ ዘረባ ጥራሕ ኮይና ክንተርፍ ኢና። ስለዚ ኣንተወይ ስጋዕ 11:30 እብለኩም ኣለኹ። ወዲ ሰብ ድሩት ሓይሊ ኣለዎ፣ ዓቕሚ ኣለዎ። ካብዚ ንላዕሊ ምቕጻል ካልእ ሳዕቤን ከየምጻለይ ምናልባት ወላ እኳ ደስ ኢሉኒ ይገልጽ እንተሃለኹ እቲ ዝገልጾ ዘሎ ታሪኻይን ቃልሰይን ንብዙሕ ዘዘኻኽረንን ዘተባብዓንን ስለ ዝኾነ ተሓጒሰ እየ ኣምስየ። ናይ ብሓቂ ናይ ብሓቂ ተሓጒሰ እየ ኣምስየ። ኩሉ እቲ ቃልሰይ ካብ 64 63 ኣትሒዙ ከዘኻኽረኒ ብምምሳዩ ኩሉ እቲ ተዘክሮታተይ ኣበራቢሩስ ምሳኹም ክመያየጠሉ ምምሳየይ ዝዓበየ ሓበንን ኩርዓትን ንዓይ እዩ ተሰሚዕኒ። ክብሪ ሃበለይ ኩልኹም ሰማዕተይ፣ ኩልኹም ጽን ኢልኩም ክትሰምዑኒ ዘምሰኹም የቐንየለይ ይብል። ምናልባት ርእይቶ እንተልዩኩም ክሰምዓኩም እየ፣ እንተዘይኮነ እታ ፍቓድ ናይ መወዳእታ ሃቡኒ። ታንክ ዩ ኣቦና ክቡር ጋሻና። እወ ከምታ ዝበልኩምና እውን ንሕና ነታ ዝሓተትኩምና ነኽብረልኩም ዳርጋ 12 12 ኮይኑ 20 ደቂቕ ሞር ዕድል ሂብኩምና። ኣብ ዝቕፅል ናብ ርእይቶን ክስታይ ክንቅፅል ኢና። ቅድሚያ ግን ብሓፈሽኡ ደጊምኩም ክትብልዎ ትኽእሉ መልእኽቲ ንዓና ጥራሕ ዘይኮነ ነዚ ገዛ ንኩሉ ኤርትራዊ ንኩሉ ህዝቢ ከም መልእኽቲ ከተመሓላልፍዋ ትደልዩ ከም መዛዘሚ ዝረሳዕኩሞ መንጎ መንጎ ክህሉ ስለ ዝኽእል ኣብ ገለገለ ሕቶታት እውን ዝነጠረኩም ወይ ዝሰገርኩሞ ዝዘከርኩሞ ክህሉ ስለ ዝኽእል ንመዛዘሚ ዕድል ንዓኹም ክህበኩም ክቡር ጋሻ። ሓይሊ መንእሰይ ወዲእካ ኦኬ። ዲኻ ወላ ወዲእካ? ኖ፣ ወዲ ነቦና ወዲእካ ዲኻ ወላ ወዲእካ? ጋሻና እንታይ ለቦዋ ናይ ደሊ ኣብኡ ከሎ ከዓ ንኩሉ ህዝቢ ኤርትራ ከመሓላልፍዎ ዝደልዩ ለቦዋ ኣብ መንጎ ዝተረስዐ ክኸውን ስለ ዝኽእል ንመዛዘሚ ንዕኦም ክገድፈሎም ይኽእል። እቲ መዛዘሚስ እንታይ እዩ? ቃልስና መዓስ ኣይተወደአን። ቃልስና ስለ ዝውዳእ ክንቅፅል ኣለና። በብዓቕምና ዘፍቅዶ እቲ ጉዳይ ሃገርና ክቕፅል ክኽእል ኣለዎ። እዛ ሕድሪ ጀጋኑትና ትብል ሕድሪ ናይ ኩሎም ስዋኣትናን ስንኩላትናን ህዝብናን ሕድሪ ስለ ዝኾነት ክሳብ ብህይወትና ስለ ዘለና ሕድሮም ንኸይጠልም መብፅዓ ዝኣተና ሃገራዊ መብፅዓ ዝኣተና ስለ ዝኾንና ንዕኡ ክንቅፅሎ ደኺምና ከይበልና እዚ ኮይንና ከይበልና ንዕኡ ክንቅፅሎ። ምኽንያቱ ይህን ምሂን ተባሂልና ተመክሮና እንተተለዋዊጥና እቲ ሕቶታት ብቕኑዕ እንተመሊስናዮ ዝጎደለ ነንሕድሕድና እንድሕር መሊእና ነቲ ጉዳይ ሃገርና ስለ ዝኾነ፣ ምኽንያቱ ጉዳይ ሃገር ብሓደ ንኹልና እዩ ዝምልከት፣ ሓደ ሓደ ዝምልከት ኣይኮነን። ብኸምኡ ክንከይድ ናተይ ለበዋ እዩ። ካልኣይ ከዓ ናይ ብሓቂ ተሓጒሰ ኣነ፣ ምኽንያቱ ብቐዳማይ እውን ኢለ ነይረ፣ ኣማኑኤል ክንደይ ግዜ ካብ ኖርወይ ደው ኢሉለይ፣ ሕጂ እውን ሃይለ ካብ ካናዳ ደው ኢሉለይ። ካብ ስዊዘርላንድ እውን ፍትዊ ደዊሉለይ። ክትኣቱ እሞ ኣስተምህሮ ክትህበና፣ ተመክሮ ክንማየጥ ኢሉ ሕራይ ኢለዮም። ኣነ እንድሕር እቲ ጥዕና ዘፍቅደለይ ኮይኑ ድሕር ኣይብልን እየ። ካልእ እንታይ ሽሙ ብጀኩ ህይወት የብለይን። ኣነ ህይወተይ ሰውራ እዩ። ሰውራ ተወሊደ ዝዓበኹ ስለ ዝኾነ ከምቲ ዝገለጽኩልኩም ድሕር ኣይብልን እየ። ስለዚ ናይ ኩልና ሓላፍነት ስለ ዝኾነ ኩልና ተሓባቢርና እቲ ሃገራዊ ሓላፍነትና ንቐጽሎ። እዛ መዝሙረይ ከኣ ዓንተወይ ዘንበብኩልኩም ዝገለጽኩልኩም ኣብኣ ከነተኩር ክንክእል ኣለና። ኣነ እንተኽኢለ ምስ ሙዚቃውያን ተሓባቢረ ምስ ገለ ከም ሙዚቃን ኮይና ከም ትዝርጋሕ ክገብር ክፍትን እየ። ኣብ ንእሽተይ መጽሓፈይ ኣላ እውን ኣብኣ ኣስፊረያ ኣለኹ። ንእሽተይ መጽሓፍ ኣላ መደምደምታ ክትበጽሕ ቀሪባ ኣላ። ዓባይ ኣይኮነትን፣ ዝኾነ ንገለ ተመክሮ ትገልጽ እያ። ስለዚ እዛ መዝሙረይ ዓባይ፣ ነገልግል ሃገርና ብሓደ ሓቢርና፣ ወገነይ ከይበልና ዓሌት ከይፈለና። እዚኣ ንመን እያ ከኣ ለበዋ ትብሎ? ንመንእሰይ ኤርትራ። ካብዚኤን ደዓብያ ዓበይቲ ጭርሖታት የለዋን። ወገነይ ከይበለና ዓሌት ከይፈለና፣ ኤርትራና ቀዳምነት ንኤርትራ ንስርዓያ። ካብዚኣ ንላዕሊ ኣነ ኣይብለኩምን እየ። ምኽንያቱ እዛ ደርፊ እዚኣ ኣብ 56፣ 55፣ 56 ምስ ዘመርክዋ ክሳብ ሕጂ ኣብ ህዋሳተይ ሰሪጻ ብጀካ እሱ ካልእ ኣይፈልጥን እየ። ዝኾነ ይኹን ብጎኒ ዝመጽእ ግምት ኣይህቦን እየ። ናይ ዓሌት ዶ ናይ ወገን ዶ ናይ ዝበሉ እንተበሉ ግምት ኣይህቦን እየ ኣነ። ንዓይ ከም መምርሒን ህይወት ኮይና ኣብዚ ኩሉ ቃልሰይ ዘተባባዐትኒ እዛ በዞም ኣባና ተዳልያ ዜማኣን ግጥማን ከዝምራ እሞ ኣብ ሽዑ ሙሉእ ኤርትራ እያ ተዘርጊሓ። ኣብ ተይፕ ሪኮርድ ተቐሪጻ። ምናልባት ኣብቲ ዕድመቲ ዝነበሩ እንተልዮም ተምሃሮ ኣብቲ ግዜ እቲ ናይ 65 66 እንተልዮም ፈልጡ እዮም። ኣብ ሙሉእ ኤርትራ ስጋዕ ዓሰብ ተሰነይ ሙሉእ እያ ተዘርጊሓ ነይራ። ከም መዝሙር ናይ ተምሃሮ እያ ኮይና ነይራ። እንታይ ከርእየና ዝኽእል? እቶም ኣቦታትናስ ዓቢ ፖለቲካዊ ተልእኾ እያ እኮ። መንእሰይ ንቕሑ፣ መንእሰይ ኤርትራ ሎሚ ብትምህርቲ ጽባሕ ብፍልጠቲ ክንከውን ድልዋቲ ብናይ ሓንጎል ብሓሳብ ብጻዕሪ ጉልበቲ ከምኡ እኳ እያ ትብል ዘላ። ሕጂ ለበዋይ እንታይ እዩ? ኣጽኒዕና ንዓ ንሓዛ ዝዓበናን ዝነኣስናን ብፍላይ ከኣ ነቲ መንእሰይ ተትሕብር ስለ ዝኾነት ነተግብራ እንዳበልኩ ናይ ሎሚ ለበዋይ ብኣይ ድምድም። የቐንየለይ። ጽን ኢልኩም ኩልኹም ዝዓበኹም ዝነኣስኩም ዝሰማዕኩምኒ ዝተሳተፍኩም ዝሓገዝኩምኒ ናይ ብሓቂ ኣብ ካልኣይ ክኣቱ ከኣ ኣተባቢዕኒ ኣሎ። ድሕር ከይበልኩ ዓቕመይ ብዘፍቅዶ ክመጸኩም እየ። ደሓን ሕደሩ። የቐንየለይ። ኦኬ፣ ሓይሊ መንእሰይ። የቐንየልና ክቡር ጋሻና፣ ግዜኻ ሰዊእካ ምሳና ንነዊሕ ግዜ ኣስተምህሮ ዝሃብካና የቐንየልና እንዳበልና ኢና ብሽመይ ብሽም ምምሕዳርን ብሽም ኣድሚናትን ናይዚ ሩም ምስጋናና እንዳቕረብና ኢና። ገዛና ከምቲ ልሙድ ነቲ ክቡር ጋሻና ፍዮሪ ሂብና እሞ ነፋንዎ። ደሓር ኣብ ርእይቶ ክንኣቱ ኢና። እቲ ርእይቶ ዝመጽእ ኣብቲ ሒዝዎ ዝመጸ ኣርእስቲ ተትኸውን ምሓሸና። ካብ ኣብ ካልእ ገጽና ንህውትት ኣብቲ ሒዝዎ ዝመጸ ሓደ መስከረም ኣብኡ ከለና ናብ ካልእ ገጽና ኣቲና እንዲና። ግን ግርም ጽቡቕ ኣስተምህሮ ኢና ክንቀስም ኣምሲና ምሉእ ምሸት። ኣይትፈለየና ክቡር ጋሻና፣ የቐንየልና እንዳበልና ኢና እሞኒ ስጋብ ኣብ ርእይቶ ንኣቱ ሓንቲ መሰጋገሪት ሙዚቃ ክንገብር እሞኒ ካብኡ ከለና ኣብ ርእይቶ ገምጋም ክንኣቱ ማለት እዩ። ኦኬ፣ ታንክ ዩ። ሓጒሰ። እቲ መጀመርያ ሰጊደ ማለት እዩ፣ ሰዓት ዝገብር ገለ መለ ኢለ ዳሕራይ ምስ ረኣኹ ግን፣ ታንክ ዩ ሓድነትና፣ ታንክ ዩ። ይስማዕ ዘለኹም ክቡራት ኣሕዋት፣ ደጊመ ሰላም ክብለኩም። ያ፣ ትስማዕ ኣለኻ። ሶሪ፣ ናብ ገለ ገጻ እንድያ ሆቲታትኒ፣ ብኡ እየ ተኣሽሙ ገይረ። እታ ኣርእስቲ፣ እታ ዝነበረት ገለ ገለ ሰባት ስለ ዘይሰምዕዎ ሲ፣ ወይ ጉድ ወይ ገለ ክብሉ ጸኒሖም እንድዩ። ኣዊጅና፣ ኣዊጅና፣ ሰውራ ናይ 61 ኣዊጅና እያ ትብል እሞኒ፣ ብእንተኣሽሙ ከምዚ ካልእ እተን ናይ ፍቕሪ ዝስራሕናሎም ከምኡታት ኮይኑ ከይትስምዖም ንመስከረም ኢላ ተዳለወት እያ። ብትግርኛ ብ61 ኢልና ጀሚርናያ፣ ብዓረብ ከኣኒ ዓለምና ዓለምና ሰውረት 61 ትብል። ከምኡ እውን ንጽባሕ እዞም ኣብዚ ምሳና ትዋስኡ ዘለኹም ሰባት ንጽባሕ ጋሻ ከማና ኣለና፣ ክብሮም ዳፍላ፣ ምሳና ንክትዋስኡ ከምዛ ናይ ሎሚ ዝወዓልናያ ብክብሪ ንዕድም ንኩልኩም ማለት እዩ። ሓይሊ መንእሰይ ሩም ናባኻ ክቡር ሓው። ታንክ ዩ፣ ታንክ ዩ። ደጊምና እውን ታንክ ዩ ንብል፣ ሓድነትና፣ ከምኡ ሎማዓንቲ ብጣዕሚ ኣገዳሲ ኣስተምህሮ እዩ ነይሩ። ካብ ልቢ ዝነቐለ፣ ለበዋ እውን ነይሩ ካብ ኣቦና። ዓሚቕ ዝኾነ ተመክሮታት ነይሩ። ብጣዕሚ ክምዝገብ ዘለዎ ኣስተምህሮ እዩ ነይሩ ናይ ሎሚ። ዋላ ነቶም ሎሚ ዝሓለፎም ኣብ ተኸታታሊ ግዜ ክረኽብዎ ደግሞ ክሰምዕዎ። ናይ ጽባሕ ጋሻና እውን ከምኡ ዕሙቕ ዝበለ ተመክሮታት ኣብዚ ሓድሽ መድረኽ ናይ ቃልሲ ዝኸይድ ዘሎ ኣትሒዙ እውን ከምኡ እውን ብሃንቀውታ ንጽበ ማለት እዩ ኣስተምህሮና። ክቡራት ኣሕዋት፣ ሕጂ ናብ ለበዋን ናብ ርእይቶን ክንሰግር ስለ ዝኾንና፣ ኣብቲ ዝወዓለ ኣስተምህሮን ተመክሮን ርእይቶን ለበዋን ኣለኒ ትብሎ ሓሳብ ንዓኹም ናብ ሰብ ገዛ ክንገድፎ፣ ንዕኡ እውን ሓቢርና ክስታይ ክንገብሮ። ማይክ ንሓውና ጎተና ኣለኻ ኣብ ሪጋ፣ ማይክ ንዓኻ ትረኸብ። ኦኬ፣ ሶሪ፣ ሕጂ ከማን ክወርድ እየ መስለኒ። ስማዕ ድየ ኣለኹ ሕጂ ኸ? ማይክ እንተ ሒዘ ብድሕሪያ ተመጺኹም ኣይሰማዓኩምን እየ። መጺኻ ኣትለኒ ማለት እዩ። እሞ ይዛረብ ኣሎ ድዩ ሓውና ጎተና? ወይ ጎተና ቁሩብ ኣርሕቕ ኖ፣ ኖ፣ ኣቢሉ። ይዛረብ የለን። ጎተና ክቡር ሓው፣ ኦኬ፣ ኣርሒቑ ካብ ኮምፒውተር፣ ካብ ኮምፒውተር። ኣራይት፣ ኣለኹ ድየ? እወ፣ እወ፣ ኣለኻ። ሰዓታት እዩ ዘድልዮ፣ ረጒድ ይመስለኒ። ንቐጽል። ሕራይ፣ ሕራይ። ኖ፣ ኣይተሰማዓትንን ጸኒሓ፣ ከም ዝጸዋዕኩም ኣይፈለጥኩን እየ። ኤኒወይ፣ ዋ፣ እንታይ ኢና እሞ? ኣነሲ ብቐዳማይ ኣቦና መሓመድ ብርሃን ብላታ ኣስተምህሮ ክህብ ከሎ ዝኾነ ጉዳይ ስለ ዝነበረኒስ ኣይተኻፈልክዎን። ብዙሕ ሰብ ግን ዋው ክጽብቕ ዝነበረ ክብል ከሎ ናይ ብሓቂ ገለ ነገር ከም ዝሓለፈኒ ተረዲእኒ። ግን ከምዚ ናይ ሎሚ ኮፍ ኢለ ክሰምዖ ዝወዓልኩ ብዝያዳ ምሰማዕክዎ፣ ዋላ ኣንታ ቀሊል እባ ኣይኮነን ሓሊፍኒ፣ ዓቢ እባ እዩ ሓሊፍኒ ኢለ። ናይ ብሓቂ ማለትሲ ኣብቲ ኣስተምህሮ ዝወዓለ መጀመርታ ትርኢ እንታይ እዩ? ሕሉፍ ፍቕሪ ሃገር ኢኻ ትርኢ። ሕሉፍ ፍቕሪ ሃገር ኣዝዩ በቃ ደቕንእ ፍቕሪ ሃገር። ናይ ብሓቂ ካብ 50ታት ጀሚሩ ስጋዕ ሕጂ ዘይዝሓለ ፍቕሪ ሃገር ትርኢ። ንሕና ኣብዚ 20 ዓመት፣ 26 ዓመት ተቓሊስና፣ ስልችው ክብለና ከሎ፣ ሓደ ሓደ ግዜ ህክይ ክብለና ከሎ፣ ተስፋ ክንቆርጽ ከለና፣ እዞም ኣቦታትና ግን ልዕሊ 60 ዓመት ኣብ ቃልሲ ነይሮም፣ ገና እቲ ናይቲ ቃልሲ ወነኦም ከኣ ልክዕ ከምቲ ናይ 50ታት ኣብ ሕጂ ኣሎ። ዳርጋ ካብቲ ናይ 55 እታ መዝሙርሲ ሽዓ ዝሃበቶ ሓይሊ ክሳዕ ሕጂ እቲ ሓይሊ ከም ዘለዎ ኣሎ። ናይ ብሓቂ እቲ ዕድመ ዳዩ ድውስኽ ዘሎ እምበር፣ እቲ ዕድመ ዳዩ ድኸይድ ዘሎ እምበር፣ ኣብቲ ስምዒትን ኣብቲ ፍቕሪ ሃገርን ኣብቲ ድሌት ንለውጥን ዝረአ ዓብዪ ታሽሙ፣ I don't know፣ ኣብኡ ኩሉ ይረኣየካ። ከምዚ ክትርኢ ከለኻ ኢኻ እንቋዕ ካብዚኦም ተፈጠርና ትብል። ናይ ብሓቂ ሓቂ፣ እንቋዕ ካብዚኣቶም ተፈጠርና፣ እንቋዕ እዚኣቶም ኮኑ ኣቦታትና። ነዚኣቶም፣ ነዞም ክምህሩና ዝወዓሉ፣ ምስዞም ሕጂ ሃገር ኣብ ዋጋ ዕዳጋ የእትዮማ ዘለዉ ጸባጺብካ ሸፋቱ ምባሎም ከኣ ዝያዳ ገበን ምዃኑ ከኣ ሕጂ እዩ ዝረኣየካ ኣሕዋት። እዚኦም እዮም። እዞም ገና ግዜ ቁልዕነቶም እውን ብግቡእ ዘይጸገቡ ኣብ ደቂ ማለት ሕሰብዎ፣ 60 ዓመት ገይራ ኣላ እዛ መዝሙር እዚኣ ካብ በለ፣ ኣነ ኸኣ ወዲ 74 ዓመት እየ ካብ በለ፣ ወዲ 14 ዓመት ከሎ ነዛ ሃገር እዚኣ ክሰርሓላ ምስ ጀመረ፣ ሎሚ ዳርጋ 60 ዓመት ኮይኑ ማለት እዩ። 60 ዓመት ኣብ ቃልሲ። ሕጂ እሞ ኸኣ ድሕሪ 60 ዓመት፣ ድሕሪ ሽምግልና ኸኣ ካብዞም ናይ መንእሰያት ኢና ንብል ንላዕሊ እቲ ወኒ፣ እቲ ሓርበኝነት፣ እቲ ገለ ገና ይረአ ኣሎ። ተስፋ ዘይምቑራጽ። እቲ ተስፋስ ንሕና ኣብ ክንዲ ንዓቶም ክንህቦም፣ እሱ ንዓና ክህበና ውዒሉ። ተስፋ ካብ ኣቦ ናብ ውሉድ ክነጥብ ውዒሉ እዩ ሎም መዓልቲ ኣሕዋት። እዚ ናይ ብሓቂ እንቋዕ ካብዚኦም ተፈጠርና እዩ ዘብል። ነዚኦም ከምዚ ዝኣመሰሉ ማለት ሲ ሓደ ኢና ርኢና። ኣያና ተኽሉ መሓሪ ምሳና ውዕል ኣሎ ምስ ደቁ። ኣቦና መሓመድ ብርሃን ብላታ ከዓ ንህለልኩም ምስ ደቁ ይውዕሉ ሎም መዓልቲ ምሳና። ስለዚ እቲ ቃልሲ ከረክበና ኣይኮነን መፅዩ፣ ንዑናይ ንቃለስ ክብለና እዩ መፅዩ፣ ቃልሲ ንቐፅል ክብለና። ተረከቡኒ ይኮነን ኢልና ሎም መዓልቲ። ዳይ ንበርትዕ፣ እዚ ኣየዋፅኣናን እዩ፣ ብከምዚ ክንነብር ንዓና ዘምሕረልና ኣይኮነን፣ ዕላማ ቃልስናን ሕድሪ ስውኣትናን እዚ ኣይኮነን እዩ ክብለና ውዒሉ ኣሕዋት። ስለዚ ኣነ I think፣ ንዓይ እዛ ሎም መዓልቲ ንሕልፋ ዘለና በዓል ባሕቲ መስከረም ካብ ትማሊ ጀሚሩ ካብ ኣያና ኦሊቭ ብሉ ስጋዕ ሕጂ ዝኸይድ ዘሎ I think፣ ዓብ ነገር እዩ ኣስሪፅለይ ዝኸይድ ዘሎ ንዓይ። ንዓይ ፍልይቲ በዓል እያ እዛ ናይ ሎሚ በዓል፣ ኣዝያ ፍልይቲ በዓል እያ። ብውሕዱ፣ እቲ ዕላማ መቃለሲና ንፈልጦ እንዲና ኩላና፣ ግን ከምዚ ጌርካ ክትሰምዖ ተገንፂሉ ተገናፂሉ ክወሃበካ ከሎ ድማ I think ዓብ ነገር እዩ። ብከምዚ መልክዕ ስርፅ ዝበለ ጌርና ኣይሓዝና ኢና። So ኣነ I think ንኩላና ኣብ ልብና የሕድሮ እየ ዝብል። እታ መዝሙር ከም ሓደራ ካብ ኣቦና መምህር ግራዝማች ኣለማዮ ካሕሳይ ናብ በዓል ኣቦታትና፣ መሓመድ ብርሃን ብላታ ሓሊፋ ኣረኪቦም። ኣቦና መሓመድ ብርሃን ብላታ ከዓ ልክዕ ከምታ ዝተረከባ ናባና ኣረኪቡ ኣሎ እዛ መዝሙር እዚኣ። ሕሰብዎ፣ ኣብ 1955 ዝተዘየመት መዝሙር ምንም ዓይነት ኣሽማኣ ከየጥፈት፣ ትርጉማ ከየጥፈት፣ ምንም ዓይነት ሃገራዊ ዕላማኣ ከየጥፈት፣ ኢንፋክት ብገለ መልክዕ ከማን ክንሪኦ ከለና እቲ ሽዑ ዝነበረን እዚ ናይ ሕጂ ዘሎን ብዝመሳሰል ኩነታት ነዚ ናይ ሕጂ እውን ብቕዕቲ መዝሙር ኮይና ተረኺባ። ድሕሪ 62 ዓመታት ናባና ናብዚ ሕጂ ዘሎ ወለዶ ተሓላሊፋ ኣሎ ሎም መዓልቲ። ስለዚ ንሕና ሰሚዕናያ ጥራይ ከይንሓልፍ ተግበርታ ንክንከውን ሓይልን ፅንዓትን ሃበና። ኣነሱ እየ ዝብል። That's it። እታ ለበዋ ብኣ ምዝዛሙ ናይ ብሓቂ እታ መዝሙር ዘለዋ ሓይልን እሳ ተመሓላልፎ ዓሚቕ ትርጉምን ብሓፂሩ በታ ታሽም በታ ባ ገይሩ ክዛዝም፣ ወሲዱ ኣቦና። ስለዚ I think ኩሉ ግዜ፣ ቅድሚ ሕጂ ሽገ ይሃቡኒ እንዳለ ክደርፍ ሰሚዕና ኢና። እዚኣ ከዓ ካልኣይቲ ሃገራዊት መዝሙርና እያ። ብዙሕ ከምኡ ዝኣመሰለ ኣለና። ፍሉይ ዝገብራ እዛ ናይ ሎም መዓልቲ ፕሮግራምና ግን I think እዛ ኣነ ካብ መምህር ግራዝማች ኣለማዮ ካሕሳይ ዝተረከብክዋ ከም ንእሽተይ ኮይነ ከም መንእሰይ ሎሚ ከዓ ናብዚ ናይ ሕጂ ዘሎ ዘመን መንእሰይ የሕልፍ ኣለኹ ተረከቡን ኢለና ኣሎ። I think፣ ፅቡቅ ጌርና ሰሚዕናዮ ክንከውን ተስፋ ገብር። ዝሰማዕናዮ ክንትግብር ከዓ ኣብ ባይታ እሱ ክኸውን ዕዮና ከዓ ኣነ ናይ ብሓቂ ኩላህና ተጠራኒፍና ሓድነትና ሓሊና ደቂ ሃገር ኮይንና ብዘይ ትኢልካ ኣውራጃዊ ፍልሊ፣ ብዘይ ሃይማኖታዊ ፍልሊ፣ ብዘይ ቀቢላዊ ፍልሊ ብደረጃ ኤርትራ ንሕሰብ። እቲ ድሕሪኡ ዝመፅእ ፍልልያት ሃገር ምስ ሓዝካ ክመፅእ ዝግብኦ ፍልልያት እዩ እሞ ደቂ ሃገር ከዓ ከም ሃገራውያን ኮይንና ክንፈትሖ ንኽእል ኢና። ዓቕሚ ኣለና ድሕሪኡ። ነዚ ሕጂ ዘሎ ክንፈትሖ ግን ምናልባት እንተደይ ሓቢርና ተነፃፂልካ ነዚ ሕጂ ዘሎ ሽግር ክፈትሕ ዝኽእል ዓቕሚ ክንረክብ ኣይኽእለናን እዩ። ስለዚ ደጊመ ርሑስ በዓል ባሕቲ መስከረም፣ ርሑስ በዓል ዒድ፣ ርሑስ በዓል ቅዱስ ዮሃንስ እናበልኩ፣ ነቦና ናይ ብሓቂ ስለቲ ረዚን መልእኽቲ፣ ስለቲ ሓፍ ደይብል ተመክሮ ንኩሉ ከዓ ከካፍለና ፍቓደኛ ኮይኑ ኣብዚ ምሳና ስለ ዘምሰየ ደጊመ ከመስግኖ ጥራይ ዝደሊ። ኩሉ ግዜ ከዓ ሰብ መስተ፣ ሽጋራ፣ ሓሽሽ ጥራይ ኣይኮነን ዝውለፍ፣ ትምህርትን ፍልጠትን ከዓ ይውለፍ እሞ ክንውለፍ ኢና። ነዚ ከምዚ ዓይነት ዓሚቕ ፍልጠት ክንረክብ ክንውለፍ ኢና። ወልፍና ኣይትኽልኣና። That's it። እሱ እየ ክብል ዝደሊ። እንተ ደኣ ኣለኻ ኮንካ ምሳና፣ እዚ ወልፊ እዚ ፅቡቕ ወልፊ እዩ። ክኹለፍ ዝግብኦ ወልፊ ይኮነን እሞ ነቲ ወልፍና ምስ ሰኣና ከይንሓምም ካብ ከባቢና ኣይትጥፍኣና። ኩሉ ግዜ ደገፍ ተመኩሮኻን ፍልጠትካን ካብ ከባቢና ከይርሕቕ በዚ ኣጋጣሚ እዚ ክምሕፀነካን ክላበወካን እደሊ። ብዝተረፈ ግን ቴንክ ዩ፣ የቐንየልና፣ የቐንየለይ። ኣነ ብወገነይ ናይ ብሓቂ ተማሂረ። ፅቡቅ እዩ፣ ናይ ብሓቂ ፅቡቅ ውዒልና፣ ብሩኽ መዓልቲ ውዒልና፣ ርሑስ መዓልቲ ውዒልና። ቴንክ ዩ፣ የቐንየለይ። ቴንክ ዩ ፈተና ክቡር ሓው፣ ናይ ብሓቂ መሳጥን፣ ናይ ብሓቂ ከም በዓል እዚኣቶም መምሃራን ክመፁና ከለዉ እቲ ግዜ ደኣ ኮይኑ እምበር ህዝቢ ኤርትራ ሙሉእ ነዚኦም ሲ ከም ሓወልቲ ከም ታሪክን ከም ሰነድን ክሕዞም ዝግባእ። ግን ናይታ ሙዚቃ ዝበላ ግን ኣብዚ ሩም እዚ ዳርጋ ሙዚቀኛታት ኣለውና እዮም። ሓይሊ መንእሰይ ንዓ ተሓባቢርካ ነዛ ሕድሪ እዚኣ ለበዋ ተተግብራ ፅቡቅ ነይሩ። ብድምፅን ብገለን ጌርካ ዋላ እሱ ከም ተኣሽሙ ክትኮነሉ ትኽእል እያ፣ ከም ሰነድ ንዕኡ እውን መፃኢ ከምቲ ብዩቱባት ንዝርግሖ ዘለና እዚ ታሪክ ዘኩርዕ ታሪክ ናይ ህዝቢ ኤርትራ ኣብዚኣ ቁሩብ ተሓባቢርካ ዋላ ብድምፂ ብናቱ ጌርካ ሬኮርድ ጌርካ ብዩቱባት ተተውርደሉ ፅቡቅ ነይሩ። በዚኣ ንዕኡ እውን ሓንቲ ካብ ሕድሪ ጀጋኑ ከም ጊፍቲ ኮይና ትስምዖ ለኣሉ እዚ ዝገብሮ ዘሎ ቀሊል ኣይኮነን። ኩላ ህዝበይ ዳርጋ ደንዚዛ ኮፍ ኢላ ኣብ ሕቶ ከማን ኣይኣተወትን ክትመሃር ኢላ ብዙሕ ዋላ ብቴሌፎናት ከማን ክርበሽ ፀኒሕኒ። እቲ ሕቶ ኣይተንውሑ በጃኻትኩም እንዳበሉ ክንሰምዕ ጥራይ ኢና ንደሊ ዘለና፣ ክንመሃር ንደሊ ኣለና። ሕቶታት እንዳነውሐ ገለ እንዳበለ ብዙሕ ከምኡታት ክመፃኒ ኣምሲሞኒ። ናይ ብሓቂ ቁም ነገር ዘለዎ ትምህርቲ፣ ቁም ነገር ዘለዎ መዓልቲ ውዒልና። ናይ ታሪክና ካብ 61 ዘይኮነስ ካብ ቅድሚኡ ዘሎ ኣስተምህሮታት ንክበና እዚ ንሕና ዘይፈለጥናዮ ነገራት ብጣዕሚ ብጣዕሚ ሕጉሳት ኢና ብናይ ሎሚ መዓልቲ። ንስኻ እውን ከማና ሕጉስ ንክትከውን ትምኒትና ወሰን የብሉን። ግን እዚኣ ብዛዕባ ናይ እዚኣ ሙዚቃ እንተኮይና ምስ ሓይሊ መንእሰይ ተራኺብኩም ንዓኣ ገበርካ ከምዛ ሕጂ ደረፍካያ ድምፅኻ ከማን ማሻላ ፅቡቅ እዩ። ተኣሽሙ ዘሎ ገለ ሙዚቃ ቁሩብ ተሳቲፍና ነርና ኢና። ብድምፂ ናትካ ክትከውን እውን ከምዚኣ ክንደፍኣላ ክንተባብዓላ እዚኣ እንድሕር ትሰምዓኒ ኣለኻ ማለት እዩ። ኣና መሓመድ ብርሃን ብላታ እንትኸም ኮይኑ ከማን በዓል ጎተና ድሓን ደው ኢሎም ክሕብሩካ እዮም እሞ የቐንየልና። ገዛና ከዓ ንብዚ ዝወዓለ ብጣዕሚ መሳጥን ምቁር ኣስተምህሮ ክንወስዶ ዘምሰና ኣብኡ ርእይቶና እንተሃብና ፅቡቅ ነይሩ። ናይ ብሓቂ ዝቃወም ነዚ ዘረባ እዚ እኮ ዘሎ ይመስለኒ ለኣኑ። ያ፣ ቴንክ ዩ ኣስመሪና ሓወይ። ብጣዕሚ ኣገዳስን እዋናውን ዝኾነ ናይ መስከረም ኢልና ኣምፂና፣ ላኪን ንኩሉ ጠቃሊሉ ሓቂ ሓይሽ ንኩሉ መልስታት ብብቕዓት መሊስዎ። ብጣዕሚ ኩልና ዳርጋ ክንሓትት ከማን ኣይከኣልናን። ብዝያዳ ክንሰምዕ ጥራይ እዩ ነይሩ እቲ ተኣሽምና ንክንሰምዕ እንታይ ክብለና እዩ። ሕጂ ከቲ ናይ ቀደም ታሪክና ነበር ከምኡታት ጥራይ እዩ ዝብል ነይሩ። ኣብ ሕቶታት ህዝብስ ብዙሕ ኣየድሃበን ነይሩ። ኣብ ምስማዕ ጥራይ እዩ ዘድህብ ነይሩ። ብጣዕሚ ፅቡቅ ዝኾነ መዓልቲ ናይ ቁም ነገር እሞ ሓይሊ መንእሰይ ናባኻ እዚኣ ክብለካ ደልየ ኣነስ ክላበወካ ካባና እዚ ዝገብሮ ዘሎ ምሳና ምሳኹም ደቀይን ኣሕዋተይን ኢሉ ጠጠው ኢሉ ዝዋስኦ ዘሎ ሓንቲ ካብ ሕድሪ ጀጋኑ ከም ጊፍቲ ገይሩ ክወስዳ ኢለ እሞ ማይክ ናባኻ ሓይሊ መንእሰይ ሓወይ። ኣስመሪኖ ዳሃይ ኣጥፊእካ ኣለኻ ደሓን ዲኻ? እወ፣ ታንክ ዩ፣ ታንክ ዩ፣ ሓትነትና። እወ፣ ኣቦና ብጣዕሚ ሓያል ጎረሮ ኣለዎም። ፐርፌክት ኖታ ከማን ምስ ኣሕዋትና ሙዚቀኛታት ተረዳዲና ዋላ ንስዊድን ክንከይድ ኢና ዋላ ናብቲ ዘለዎ። I hope we will try to make it happen. እዚኣ ዓባይ ስራሕ እያ ባዕላ። ምስ ኣቦና ኮይና ክንሰርሓ ኣነ እውን ምሕፀን። ክቡራት ኣሕዋት፣ ካልእ ኣብ ሪቶን ለበዋን ስለ ዘለና፣ I think ሰብ በዚ ትምህርቲ ደንዚዛ እያ መስለኒ። ካልእ ብዙሕ ነገራት ፀሚማ ቀንያ፣ ሕጂ ሳርፕራይዝ ኮይንዋ እያ መስለኒ ኣብኡ ከላ ደንዚዛ። ኣጆኹም ኣሕዋት፣ ዘለኩም ሪቶን ለበዋን፣ ሕጂ እውን እቲ መድረክ ንገዛ እዩ። ኣቦና ጋሻና እውን እንዳሰምዑና እዮም፣ ኣብኡ ቀስ እንዳበሉ ይፋነውና ስለ ዘለዉ፣ ሕጂ ተለኩም ለበዋን ርእይቶን፣ እታ መድረክ ንዓኹም ክንገድፈልኩም፣ ንታ ተሳተፍቲ ሬዳ ልዒልናልኩም ኢና ዘለና። ኣጆኹም፣ ካልእ መስለና ነይሩ ታሪክ ኢልኩም እውን ኣስተሃድ ገቡ ትኽእሉ ኢኹም። እስከ መን ኣለዎ ዲሬዳ? ቺርስ። ኦኬ፣ ኣልዓልናልኩም ገሊኹም። ኦኬ፣ ሕጂ ላዓልኩም ኣሎ፣ I think። ክቡራት ኣሕዋት እሞ እንድሕር ርእይቶን ለበዋን ዘይብልኩም ኮይኑ፣ ንጋሻና ልዋም ለይቲ ክንብሎ፣ ምስ ግዜ፣ ምስ ዕድመ ክንፋንዎ። ክቡራት ኣሕዋት እሞ፣ እንታይ ክትሰምዑ ትደልዩ? ካብቲ ዝጸንሐ ኣስተምህሮ ቁሩብ ከተዕርፉ ዲኹም ትደልዩ? ደሓር ሎሚ እንታይ ገሪሙ? ሃይለ መንእሰይ ሓወይ። መርሓባ፣ መርሓባ ኣስማሪኖ። Well done, well done, well done። እዚ ብዙሕ ሰብ ከምዚ ክሰምዕ ክመሃር ስለ ዘለዎ እዩ ዝመስለኒ ንዓይ ሎማዓንቲ። ናይ ብሓቂ ከዓ ጽን ኢልና ክንመሃር ስለ ዝወዓልና፣ እቲ ንሱ ዘሕልፎ መልእኽቲ ብግቡእ ከም ዝሓለፈ መርኣያ እዩ በለለይ ኣቦና መሓመድ ብርሃን ብላታ። ምኽርኻን ትምህርትኻን ኣይፈለየና ይብሉ ኣለዉ መንእሰያት ኢልካ መልእኽቲ ኣመሓላልፈልና ክትረኽቦ ከለኻ እንዲያ ኣውስ ኮይኑ። Thank you, well done። ታንክ ዩ፣ ክቡር ሓውና ኣስማሪኖ። ካብኡ ካልእ እውን እንድሕር ኣሎ ለበዋ፣ ክቡራት ኣሕዋት፣ ኣሕዋትና እኮ ሎማዓንቲ ሰንቢዶም እዮም መስለኒ። ሎሚ ዝወዓለት ኣርእስትና፣ ንሃገርና እንምለሰሉ ባህሊ ከነተኣታቱ ናይ ምምላስ፣ ምህዳም ምውፃእ ጥራሕ ዘይኮነ ናይ ምምላስ፣ ሕጂ እቲ ናይ ምምላስ ከዓሲ፣ ንዑ ሓግዙና፣ ተበገሱ፣ ንጀምሩ፣ ኣርኣያ ኩኑ ክንብል ስለ ዝወዓልና መስለኒ፣ ኣሰንቢድዎም እዩ ኣሕዋትና። ክሓስብሉ ገለ ዝግ ኢሎም ኣለዉ። ማይ ዝሑል እዮም ረብሪቦምሉ መስለኒ። እምበር ከምዚ ኣይኮኑ። ከምዛ ማይ ዳኣ ተወልጠ ኣንጭዋ ኮይኖም ሎማዓንቲ። ወይ እቲ ትምህርቲ ሓያል ትምህርቲ እዩ ነይሩ። እቲ ሓቀኛ ፈርስት ሃንድ ተመክሮ እዩ እዚ። ሰከንድ ሃንድ ኣይኮነን። ዳይሬክትሊ እዩ። እዚ ዕድል እዚ ከዓ ምርካብና ከማን ዕድለኛታት ኢና። ፈርስት ሃንድ ተመክሮ፣ ከምዚ ተማሂርና ክንብል ንኽእል ኢና። ከምዚ ሰሚዕና ኣይኮናን ክንብል። ሕጂ ክቡራት ኣሕዋት፣ ኣብዚ ከምዚ ዓይነት ኣስተምህሮታት እቲ ናይ ህዝቢ ተሳትፎ እውን ትሪኦ፣ ብስነ ስርዓት ነቲ ተመክሮታትን ትምህርትን ክከታተል ብጽሞና፣ ናይ ብሓቂ ላዕሊ ዝኾነ ዲስፕሊን ከማን፣ ከምኡ ከዓ ክቕጽል ተስፋ ንገብር። ሰባት ክነዓዓቑ የብሎም፣ እንታይ ዳ ክከባበሩሎም። ተኸባቢርና ኢና ከምዚ ዓይነት ተመክሮታት ክንምዝምዞ ንኽእል ካብቶም ዓበይቲ ቦታትና። እንተተኸባቢርና ብዙሕ ዝምዝመዝ ኣለና ማለት እዩ። ብዙሕ ንዓና ንቕድሚት ከሰጉመና ዝኽእል ሓይሊ፣ ዕቑር ሓይሊ ኣሎ ኣብቲ ዓብዪ ወለዶ። ናይ ተመክሮን ናይ ዕድመን ጸጋ ዘለዎ ዝነዓቕ ኣይኮነን። ንዑ ንዕቕና ከዓ ኣብ ንበጽሖ የብልና። ኣብ ንበጽሖ ፈጺምና የብልና። ሕጂ ነቲ ናትና ወለዶ ምንዓቕ ማለት ነብስና ምንዓቕ ማለት እዩ። ነብስኻ ምንዓቕ ማለት እዩ። በገባብ ከዓ ነቲ ናይ ወለዶ ተመክሮታትካ ዘይምቕሳም፣ ክትፈልጥ ዘይምድላይ ከዓ፣ እዚ ከዓ ንኣፍ ደገ ውድቀት እዩ ዝመርሓካ። ኣክንዲ ሃናጺ መንእሰይ ተካኢ ትኸውን፣ እንታይ ዳ ኣፍራሲ ትኸውን ከዓ ንስኻ። ንስኻ እውን ሓደ ካብቶም ኣፍረስቲ ትኸውን ኣብቲ ታሪኽ። ሕጂ ክቡራት ኣሕዋት፣ ብዙሕ ሎሚ ዝተምሃርናዮ ኣብ ልብና ሒዝና፣ እዚ እውን ንኸነሰጋግሮ እዩ ነይሩ እቲ ለበዋ። እቲ ቁኑዕ ታሪኽ ናይ ተመክሮ ዓበይቲ ቦታትና፣ ንናጽነትን ሓርነትን ዝኸደ መሪር መስርሕ፣ ነዊሕ መስርሕ። ጋና ከዓ ቅጽል ኣሎ ኢልና ኣቦና። ይቕጽል ስለ ዘሎ ከዓ፣ ብዜማ ገይሮም እውን ኣብቲ ናቶም ንእስነት ዕድሚኦም ዝዘየሞ፣ ሃገራውነቶም፣ ከምዚ ዓይነት ዜማ ሒዞም፣ ናይ ግዜ መስዋእቶም ዝኸፈሉ፣ ኣብ ቃልሲ ክስታይ፣ እዚ ንዓና ሕጂ ዳግመ እዩ ማለት እዩ። እቲ ቃልሲ ንሓርነት ይቕጽል ኣሎ። ዳትዋይ ክቡራት ኣሕዋት፣ ኣብ ጉዳይ ሃገር ክለዓል ከሎ ረጊእና ክልተ ግዜ ንሕሰብ። ቅድሚ ሓንቲ ቃል ከነውፅእ ኢልና ንህወኽ ክልተ ግዜ ንሕሰብ። ኣብ ቃልሲ ከምኡ ብሉ ነይሮም እንድሕር ዝከረኒ ኮይኑ ሲ ኣብዚ፣ ኣብ ምንስሓብ ክኸውን ከሎ ኣብ 77፣ 8 እንተዘይጋጌ እንታይ ኮንኩም ደኣ ትሃድሙ ኣለኹም ስለ ንብሎም ነበርና፣ ቆልዑ ስለ ዝነበርና፣ እቲ ምንስሓብ ዝበሃል ነገር ንሕና ኣይርድኣናን እዩ። እንታይ ደኣ ናበይ ትሃድሙ ኣለኹም ኢኻ ትብል? ናበይ ደኣ ምህዳም ገለ? ሕጂ እዚ ሓደ ስጉሚት ንድሕሪት፣ ክልተ ስጉሚት ንቕድሚት ዝበሃል ደርፊ ጽሒፎም ሂቦምና ማለት እዩ። ንሕና ከም ቆልዑ ነቲ ዝነበረ ብስነ ኣእምራዊ ክስታይ ክንርድኦ፣ ነቲ ናይ ምንስሓብ ፍልስፍና፣ ሓደ ስጉሚት ንድሕሪት ከይድካ፣ ደሓር ክልተ ስጉሚት ከኣ ድሕሪ 10 ዓመት ናጽነት ከተምጽእ ማለት እዩ። ቦታታት ሕጂ እዚ ንሕና ከኣ ልክዕ ክቡራት ኣሕዋት፣ ኣብ ጉዳይ ሃገር ክኸውን ከሎ፣ ፕሊስ ክልተ ግዜ ንሕሰብ። ክልተ ግዜ ንሕሰብ። ስምዒትና ንቆጻጸር። እዚ ናይ ቃልሲ ተመክሮ ክንሰምዖ ዝጸናሕና መዓት ሕልኽላኽ ዝሓለፈ እዩ። ሓደ ካብቲ ናቱ ሕልኽላኽ ከኣ ደቂ ሰባት ስለ ዝኾንና ፍልልያት ከም ዘለና። ዳትስ ዋይ ኣብ ሃገራዊ ሕቶ ክለዓል ከሎ ግን ዕላማ ኣሎ፣ ሽቶ ከኣ ኣሎ። እዚ ከኣ ሓበራዊ እዩ። ምስ ኩሉ ሓረጎጽጎጽ ናይ ኩሉ ፍልልያትና ሓበራዊ ረብሓ እዩ ወይ ከኣ ሓበራዊ ውድቀት እዩ። ዳትስ ዋይ ናይ ሎማዓንቲ ኣስተምህሮ፣ ከምኡ እውን ካልኦት ኣስተምህሮታት እናቐሰምና ኣብ ተግባር ከኣ ንትግባሪኡ ከኣ ንሕና ሰማዕቲ ጥራሕ ክንከውን የብልና፣ እንታይ ደኣ ኣተግበርቲ እውን ክንከውን ኣለና። ንሕና ኣተግበርቲ እውን ናይቲ ጽቡቕ ኢልና ንወስዶ ዘለና ትምህርቲ ንዕኡ ከመይ ጌርና ኢና ካብዚ ሽግር ዘለና ከውፅኣና ክእለሉ ዝኽእል መገድታት ኣብ ምትግባሩ ባይታ ምንዳይ እዩ። ሕጂ ክቡራት ኣሕዋት፣ ካብዚ ናይ ኣቦና ንላዕሊ እኳ እንታይ ኢልና እሞ ክንዛረብ ኢና? ክንደግሞ ኣይንኽእልን፣ ግን ንዕኡ ሜሞራይዝ ክንገብሮ ኢና ማለት እዩ። እንታይ እዩ እቲ ኩነታት ብዝያዳ ንኽርድኣና ዕሙቕ እንዳበልና ክንመራመረሉ ኢና። ኣድላዪ እዩ ከዓ። ንሕና ብሳይንሳዊ መገዲ ክንመራመር ክንክእል ኣለና ኣብ ጉዳይ ሃገር ኤርትራ። እዚ ከዓ እዩ ነዛ ሃገር እዚኣ ካብ ሽግር ኣውፂኡ ጥራሕ ዘይኮነሲ ናብ ምዕባለ፣ ናብ ኣፍ ደገ ምዕባለ ዘሰጉማ። ያ ተወዳዳሪት ክትከውን ከዓ ሃገርና ተወዳዳሪት ክትከውን ኣለዋ። ይኣክል እዚ ኣብ ቃልሲ ኣለና ዋላ ኣብ ገለ ኣለና ብፅፍርና ሓመድ ንፍሕትር ኣለና። ክቡራት ኣሕዋት፣ ኣብ እንዳማትና ሃገራት ተሰዲድና እናተቐመጥና እዚ ካልእ ኩሉ ነዛ ሃገር እዚኣ ከድሕና ዝኽእል ዓቕሚ ኣብ ደገ እዩ ዘሎ፣ ምሳና ንሕና ኢና። ንሕና ኢና ነዛ ሃገር እዚ ካብ ዘለዋ ሕጂ እውን ከነድሕና እንተኾይንና ናትና ስምምዕ፣ ናትና ናይ ሓባር ረብሓ ኣለሊና ነቲ ናይ ሓባር ረብሓ ብሓባር ከመይ ጌርና ንኸዶ? እዚኣ እንታይ ንመን እያ ክትብርትዖ? ነዚ ሓድሽ ወለዶ ጌጋ ርድኢት እንድሕር ኣለዎ እንዳበርትዖ ክኸይድ። ናይ ሎሚ ዝነበረ ኣስተምህሮ ከዓ ካብ ጌጋ ርድኢት ናፃ ኮይንና ንነገራት ብማእከላይ ቦታ ርኢና እንዳመመና ንኽንከይድ፣ ብጫፍን ብፀግዕን ብጭራን ገለ ንነገራት ንኸይንሕዞ መጠን ከምኡ ኣስተምህሮ እዩ ነይሩ። ሪኮርድ ተገይሩ ኣሎ ክቡራት ኣሕዋት፣ ሪኮርድ ተገይሩ ኣሎ። ሕጂ ቀስ ኢሉ ክዝርጋሕ እንዲ ሪኮርድ ተገይሩ ኣሎ። ንዓኹም ግን ምገደፍናልኩም፣ ኣትሊስት እቶም ተሳተፍኩም ሎማዓንቲ ከመይ ረኺብኩሞ? ኣስተምህሮ ከመይ ነይሩ? እቲ ታሪኽ ከመይ ይመስል? እቲ ተመክሮታት እንታይ ይመስል? ኣቦና ብዙሕ እዮም ዘንቲኖም፣ ብዙሕ ተንቲኖም እዮም። ሶሪ፣ ብዙሕ ሕቶታት እውን ቀሪቡሎም እዩ። ከምቲ ሓፍትና ሓድነት ክትብሎ ፀንሐት፣ ካብቲ ብዙሕ ሕቶታት ዝቐረበ እውን ብዙሕ ኣስተምህሮ ሂቡ። እወ፣ ሶሪ፣ ኣይነበርካን። ኦኬ፣ እወ፣ ከነምፃ ኢና እሞ እታ ክስታይ ኣብ መንጎ በቲ ናትና ወገን እኳ ኣብ መንጎ ክስታይ ኮይና ነይራ፣ በታ ሓንቲ ወገን ትምላእ ስለ ዝነበረት ንሳ ክስታይ ኮይና ክትመፃና እያ። እታ ሊንክ ክንሰዳ ኢና። ኣገዳሲት ትምህርቲ ስለ ዝኾነት እውን ደጋጊምና ክንሰምዓ ኢና። ክንሰምዓ ኢና ደጋጊምና። ንሎሚ ግን፣ ንሎሚ ብዝተኸኣለ ካብቲ ኣብዚ ተሳቲፎም ዘምሰዩ ኣብ ሓሳብ ምልውዋጥ ክንከይድ ንኽእል ኢና፣ ርእይቶን ለበዋን እምበር፣ ኣሕዋትና ደቂ ባባ ኢሳያስ ሎማዓንቲ ምሒሮምና እዮም። ምኽንያቱ ሓንቲ ክሓስብሉ ዝግብኦም ዓቢ ዕዮ ገዛ ሂብናዮም ኢና። ንሱ ከዓ ሓደ ቅዱስ ዝኾነ ባህሊ ከተኣታትዉ፣ ክጥርንፉ፣ መደባቶም ሰሪዖም፣ ኣብ ሻይ ንኺድ ንዓድና ክንደርፈሎም ክንጅምር ኢና። እሳ እያ። ካልእ ኣብ ክትዕ ዘእቱ፣ ምስ ኣሕዋቶም ኣብዚ ኣብ መጎተ ዘእቱ፣ ምስ ምሳና ዘባእስ ግዜኦም ከጥፍኡ ኣየድልን እዩ። ኣበሻ እዩ ንኺድ ንዓድና እየ። ሕጂ ዲጋታት ተሰሪሑ ኣሎ። ማይ ሸውዓተ ግዜ ክትሕጸብ ትኽእል ኢኻ መዓልቲ። ካብ ኤውሮፓ ስለ ትኸይድ ዘለኻ ከዓ ኣብዚ ቱቦታት ሒዝካ ትኸይድ፣ ካናለታት ጌርካ ዋላ ካብቲ ዲጋ 100 ኪሎ ሜትር ርሒቕካ ትቕመጥ ትኽእል ኢኻ። ሓሪስካ ክትነብር ትኽእል ኢኻ። ሕጂ ናይ ብሓቂ ክቡራት ኣሕዋት፣ ባባ ኢሳያስ ኣብ ልምዓት ኣለና ብል ስለ ዘሎ፣ ያላ ምብጋስ፣ እቲ ባህሊ ንዓድኻ ምምላስ ባህሊ፣ ኣትሊስት ነቶም ደቅና ከማን ገለ ጽቡቕ ነገር ክመሃሩ ነው። ኣብዚ ዘይኮነ ክጠፍኡ ክምለሱ ምዃኖም ሲ ቁሩብ ንሶም ሪያላይዝ ክገብሩ ከማን ኣብቲ ኣእምሮኦም ክስቆሮም፣ ቁሩብ ንክስቆሮም። ሕጂ ንክልቲኡ ነው፣ ነቲ ናይ ረብሓ ናይ ክልቲኡ ናይ ኩልኻ ማለት እዩ። ኣሰንቢዳቶም ውዒላ እያ መስለኒ፣ ግን ያው ክሓስቡላ ከዓ ከምኡ ከተሰንብቶም ኢለ ይኮንኩን እቲ ሓሳብ ኣቕሪበ፣ እንታይ ዳ ብዝያዳ ክሕግዞም ክንተሓጋገዞም፣ ውዒልና ሓዲርና ኤውሮፓ ክሰጉና እየ ክንጽበን ኢና። ምኽንያቱ ንሕና ኤርትራውያን ንዓድና ክንምለስ ኢልና ኢና ተሰዲድና። ንዓዱ ኣይምለስን እየ ኢሉ ዝተሰደደ ሰብ እንድሕር ኣሎ፣ እዚኣ ስላስ ንኺድ ንዓድና እያ ኣይትምልከተን። ኣይትምልከተን። በዚም ኣይትምልከተን። ሕጂ ሎማዓንቲ ግን ኣትሊስት ክሓስቡላ ቁሩብ ቅሳነት ሂቦምና ኣለዉ ኣሕዋትና። ኣብ ልቦም ከዓ ይመለሱ፣ ከተግብርዋ ከዓ ተቆረቡ ኢኹም። ምምላስ እንተተጀሚራ ኩልኹም ኣትሊስት 1 ኤሮ ከተዋፅኡ ኢኹም። 1 ኤሮ፣ 1 ኤሮ ትኣክል እያ። ኣብዚ ገለ 300,000 ኤርትራውያን ኣለና ኣብ ኤውሮፓ። 1 ኤሮ እንድሕር ኣዋፂና ክንደይ ሰባት ከነፋኖ ንኽእል? በብ50,000 ማለት እዩ። ሽዱሽተ ስድራ ቤት ከነፋኖ ንኽእል ኣብ ክልተ ወርሒ፣ ኣብ ሓደ ወርሒ። ተረዲእኩም ኣሎ? ቀሊል ይመስል፣ ግን እቲ ናይ ስነ ኣእምሮኣዊ መኽሰብ ኣብ ውሽጢ ኤርትራ ዝርከብ ሃብቲ እዩ። ሃብቲ እዩ። ኣሕዋትና ከዓ እዚኣ ክሓስቡላ ዕድል ሂብናዮም ኣለና። ኣብ ቆየቓ ንኸይኣትዉ ከዓ ተስፋ ንገብር። ጽባሕ ሰንበት እዩ። ከም ገለ ኮይኖም ብጸጋም ከይትስኡ፣ ብጸጋም ከይትስኡ። ጽባሕ ደሓን ኣብ ምውህላል ጥራሕ ንሕና ኣይንሕመቕ። ንሕና ክቡራት ኣሕዋት ኣብ ምውህላል ኣይንሕመቕ። ናይ ምምላስ ባህሊ እንድሕር ተጀሚራ ኢሎምና ንሕና ንሕግዞም ኢና። ኣቦና ተኽሉ መሓሪ ኣለኻ ተኾንካ፣ ደሓን እያ፣ ዝሕል ኢላ እያ ዘላ እዛ መሬት ሎማዓንቲ። ኣጆኹም ያ ጀማዓ፣ ነጢሩ ዝርብሸኩም ሰብ ስለ ዘየለ ተዛረቡ ከም ልብኹም። ማይክ ንዓኹም ኣቦና። ኦኬ፣ መን ኣሎ ማይክ ያ ጀማዓ? ናተይ ሎማዓንቲ ኮምፒውተረይ ንኺድ ንዓዲ እየ ስለ ዘይትፈቱ፣ ባዕላ ኮምፒውተረይ ኣይፈተወቶን ከማን ንኺድ ንዓድና እየ። ሕጂ ኸ? ሕጂ ኣለኹ። ይስማዕ ኣሎ? ኦኬ፣ እወ። ሰላም፣ ሰላም ሓይሊ መንእሰይ፣ እንኳዕ ይስምዐ ግርም። እዛ ሰዓት እዚኣ ዝዛረበላ ግዜ ኣይኮነትን፣ ግን ወላ እንተዘየምሰኹ፣ እቲ መልእኽቱ ቅድሚ ሕጂ ፈለማ ግዜ፣ ድሓር ሕጂ ካልኣይ ግዜ ዝሰምዖ ዘለኹ ንወዲ ብላታ ከመስግን ይደሊ። እቲ ዝህቦ ኣስተምህሮ እውን ዝገምገምክዎ ወይ እውን ኣብ ሚዛን ዘቐመጥክዎ ነገር እንተ ደኣ ሃልዩ፣ ናይ ዝኾነ ይኹን ውድባዊ ጸግዒ ከይሓዘ ማእከላይ መርገጺ ሒዙ፣ ሃገራዊ መርገጺ ሒዙ፣ ርእይቶታቱ ድዩ፣ ተመክሮታቱ ድዩ፣ ሓሳባቱ፣ ኣስተምህሮኡ ክገልጽ ምኽኣሉ፣ እሞ ከምዚኦም ዝኣመሰሉ ዓበይቲ ኣርካናት ናይ ገድሊ፣ ናይ ሱሳታት ክንረክብ ምኽኣልና ጸጋ እዩ። ክንጥቀመሎም እንተ ደኣ ክኢልና ማለት እዩ። ማሕደር ዶኮሜንት ስለ ዝኾኑ። ስለዚ ንወዲ ብላታ ብምንታይ ኣብቲ ዝሓለፈ ጽቡቕ ገይረ ገምጊመ እየ። ሕጂ እውን ወላ እንተዘየምሰኹ እቲ ሒዝዎ ዝመጸ ዛዕባ ኣብቲ ክህቦ ዝጸንሐ መልስታት ሓቲቱ ክምልሾ ዝጸንሐ ጸግዒ ክሪኦ፣ ዝኾነ ይኹን ጸግዒ ኣይረኣኹሉን። ጸግዒ ዘይምሓዝ፣ ማእከላይ መርገጺ፣ ሃገራዊ መርገጺ ምሓዝ ሎሚ ኣብዚ ግዜ እዚ ንዓና ኣገዳሲ ገዚፍ ዝላ ንቅድሚት ዘሰጉመና እዩ። ሎሚ ውድባዊ ጸግዕን ናይ ካልእ ተኣሽሙን ክትከውን ምፍታን ኣየዕውተናን እዩ። ኣብዚ እቲ ክህቦ ዝጸንሐ መልስታት ናይ ጀብሃ ጸግዒ ይኹን ናይ ህዝባዊ ግንባር ጸግዒ ነቲ ሓደ ኣቕሪቡ ነቲ ሓደ ኣርሒቑ ክገልጽ ኣይረኣኹን። ገዲም ናይ ጀብሃ እዩ የሐጒስኒ። ክሳዕ ክንደይ ዓብያ ንዓይ ኣያ እዩ ማለት እዩ። ንዓይ ብዕድመይ ኣያይ እዩ። ስለዚ ንብዙሓት ኣብዚ ሩምና ዘለኹም ኣቦኹም ንዓይ ከኣ ኣያይ። ናይ ዕድመ እያ፣ ናይ ተመኩሮ ገድሊ እውን ኣያ። ስለዚ የመስግነካ ወዲ ብላታ። ሎሚ ናይ ጀብሃ ጸግዒ፣ ሎሚ ናይ ህዝባዊ ግንባር ጸግዒ ኣይኮነን ንዓና ዘድልየና። ካብዚ ይስማዕ ኣለኹ ዶ? ይስማዕ ኣለኹ ዶ? ካብዚ ዝኾነ ይኹን ጸግዒ ክንገላገል፣ ክንእለ፣ ሃገራዊ መርገጺ፣ ማእከላይ መርገጺ ክንወስድ እዩ ዘለና። ወሲድካዮ ኸኣ፣ እዚ እቲ ተባዕ ስጉምቲ፣ እዚ እቲ ሃገራዊ ስጉምቲ ኢለ ዝኣምነሉ ኣነ። ወላ ከም ገምጋም ገሊጸልካ ፊት ንፊት እየ ዝፈቱ እንተሊኻ ወዲ ብላታ ህሉ ዶ ኾን ይኸውን? ካልእ ገምጋም እዩ ነይሩኒ ብልዕለኻ። ሓቲተካ ምስ መለሽካለይ ግን ዘለኒ ንጹርነት ሽዑ ንሽዑ እየ ገሊጸ። ሰብ ብማዕዶ ደንጎላ ካብ ትድርብየሉ ብቀረባ ክትፈልጦን መልስታቱን ሓቅታቱን ክትረክብ እቲ ዝበለጸ ኣቋራጭ መንገዲ እዩ። ስለዚ እዞም ከምዚኦም ዝኣመሰሉ ዓበይቲ መማህራን ማህደር ናይ ገድሊ ተስፋ ዘይቆረጹ፣ ተስፋ ሰኒቖም ተስፋ ዘስንቑ፣ ተመክሮኦም ዘካፍሉ ዓበይቲ መማህራን ገድሊ ክትጥቀመሎም ይግባእ። ዕድመ ኸይድ ኣሎ። እቲ ዘሕለፍዎ ምረትን ተመክሮን ሓሳርን ከርፋሕን ናብራ ገድሊ ንያቶም ከየዕረቡ ክሳብ ሕጂ ኣብ ከምቲ ጎተና ክብሎ ዝጸንሐ ኣብ መዋእል ገድሊ ኣለዉ፣ ኣብ መዋእል ሃገር ኣለዉ፣ ኣብ መዋእል ሕድሪ ኣለዉ። ወዲ ሰብ ተስፋን ሃገራዊ ፍቅርን ኒሒን እንተ ደኣ ሃልይዎ፣ ዝኾነ ይኹን ብየማን ይምጻእ ብጸጋም ይምጻእ፣ ጸገም ይደረብ፣ ሽግር ይምጻእ፣ ፈንጢስዎ እዩ ዝሓልፍ። ኣብዚ ዕድመ እዚ ኣይኮነን ከም በዓል ወዲ ብላታ፣ ኣነ ኣብዚ ዘለኹዎ ወዲ 64 ዓመት ኮይነ ከማን ክዕርፍ ዝግብኣኒ፣ ክዕርፍ ኣለኒ፣ ክዕርፍ ይግብኦ ነይሩ። ባዕላ ትፈልጥ ኤሪትራ ምበለ። ጎተና ግን ወዲእዎ እቲ ዘረባ። ስቲል ተስፋ ኣይጸንቀቑን። ሓደ ሓላፍነት ኣብ ክልቲኡ ገድሊ ዝወደቁ ጀጋኑ ሓርበኛታት፣ ጀጋኑ ሰማእታት ኤሪትራ ናቶም ሕድርን ሓላፍነትን ለበዋን እንታይ ምዃና ስለ ዝፈልጥ ኣጸቢቑ፣ እዚ ሓላፍነት እዚ ህዝቢ ክርከቦ ክኽእል ኣለዎ፣ ኣብ ህዝቢ ክበጽሕ ኣለዎ ዝብል ናይ ኒሕ ሕልና የጎድዶ፣ የትርፎ። ኣብ ህዝቢ ቀሪቡ ተመክሮታቱ ክገልጽ፣ ትምህርትታቱ ከካፍል ይግደድ። እዚ ኸኣ ዓቢ ኣካል ናይቲ ቃልሲ እዩ፣ ዓቢ ክፋል ናይቲ ቃልሲ እዩ። ስለዚ እዚ ብማዕዶ ዳርባ ደንጎላ ጽቡቕ ኣይኮነን። ቀሪብካ ክትሓቶም፣ ቀሪብካ ትምህርቶም ክትወስድ ኣገዳሲ እዩ። ኣነ ሓሊፋኒ ኣብ መእተውየ እውን ኢለ እየ፣ ዕድል ኣይገበርኩን፣ ብገለ ኣጋጣሚ ኣይተኻፈልኩን ኣብ ዝተኣሽሙ ኢለ እየ። ከምዚኦም ዝኣመሰሉ ማህደር ኣብ ጀብሃ ይንበሩ፣ ኣብ ህዝባዊ ግንባር ይንበሩ፣ ኣበይናይ ብዘየገድስ፣ ንሱ ንባዕሉ እንተዘይነግር ኣበይናይ ገድሊ ከም ዝነበረ እውን ክትፈልጦ እውን ኣጸጋሚ እዩ። ምኽንያቱ ጸግዒ ናይ ዝኾነ ይኹን ውድብ ሒዙ ክዛረብ ኣይሰማዕኹን። ዝዓብይን ክቡርን ሓወይ ንዓይ፣ ዓቢ ሓወይ ኣያይ፣ ኣይሰማዕኽዎን። ሎሚ ንኻልኣይ ግዜ ድምፁ ዝሰምዕ ዘለኹ። ብታሪኹ እየ ዝፈልጦ። ካልእ ገምጋም ነይሩኒ ኣብቲ ዝሓለፈ እዋን ሓቲተ ግን ሕቶይ ተመሊሹለይ። እቲ ዝነበረኒ ኣሉታዊ ገምጋም ከዓኒ ኣብ ቅኑዕ መስመርን ቦትኡን ሒዙ። ሽዑ እውን ኢለ እየ ቅድሚኡ ንምድጋሙ ዝኣክል እየ። እዚኣ ስለምንታይ ኣምፅአያ? ሰብ ብማዕዶ ክፈርድ የብሉን። ሰብ ክቐርብ ክኽእል ኣለዎ። ስለዚ፣ ኣበይ ናይ ገድሊ ምንባሮም እውን ባዕሉ እንተዘይሕብር ዝኾነ ይኹን ክፈልጦ ኣንበይ ምኽኣለን። ጸግዒ ሒዞም ዘይምኻዶም ንዓይ ኣነ ካብቲ ኩሉ ዘሐጉሰኒ ገዚፍ ክብሪ ዝሃብክዎ ነቲ ሓደ ዕብዩ፣ ነቲ ሓደ ኣንኢሱ ወይ ነቲ ሓደ ኣቕሪቡ፣ ነቲ ሓደ ኣቕሪቦ፣ ነቲ ሓደ ከርሕቕ ዘይምፍታኑ እቲ ገድሊ ናይ መን ምዃኑ ስለ ዝፈልጥ፣ እቲ ገድሊ ብሓፈሻ እቲ ክልተ ገድሊ፣ እቲ ዓበይቲ ገድሊ ህዝቢ፣ ገድሊ ተጋድሎ ሓንቲ ኤርትራን ህዝባዊ ግንባርን ናይ መን ምዃኑ ስለ ዝፈልጥ፣ ጌጋታት ይፈጠር፣ ክንዲ ጎቦ ዝኸውን ጌጋታት ይፈጠር ብዘየገድስ፣ እቲ ሃገራዊ ናጽነት ግን ናይ መን ምዃኑ ስለ ዝርዳእን ዝግንዛብን፣ ንሱ ናብ ሓፋሽ ከስርጽ ይፈቲኑ፣ ናብ ሓፋሽ ከቃልሖ ይፈቲኑ። ኣብ መንጎ ይበጻሕናን ምዕራፍናን ሃረምናን፣ እቲ ገድሊ ገድልናን፣ እቲ ክሳራን እቲ ዓወትን ናህና፣ እቲ ዘይበጻሕናዮ ገና መንገዲ ዘለና ከዓኒ ክንበጽሖን ክንሰርሖን ቃልሲ የድሊ፣ ጽንዓት የድሊ፣ ፍቕርን ስኒትን የድሊ ክብል ኣምስዩ ኣብቲ ሕቶታቱን መልስን ክምልሽ ከሎ። ስለዚ ከምዚኦም ዝኣመሰሉ ንያት ዘለዎም ሃገራውያን ናይ ቀደም ጽባሕ ኣይንረኽቦምን ኢና። ጽባሕ ኣይንረኽቦምን ኢና ኤሪትራውያን ኣሕዋተይ። ረእይዎ፣ እንታይ ገዲሽኒ ዘይምባል፣ ባዕላ ትፈልጥ ኤሪትራ ወዲ መን ኮይኑ፣ ስለምንታይ ኣብ እንጉድዑ ሓላፍነት ናይቶም ዝተፈላለዩ መልክዕ ዝተፈላለዩ ግርማ ዝነበሮም ኤሪትራውያን ግን ከዓ ሓደ ምስሊ ዝነበሮም ምስሊ ኤሪትራውያን፣ ሓደ ባህግን ድልየትን ዝነበሮም ምስሊ ኤሪትርያ፣ እዚኣ ክብጥሳን እዚኣ ክኽሕዳን ክጠልማን ኣይደለየን። እዚኣ ሕድሪ እዚኣ ናብ ህዝቢ፣ ናብ ሓፋሽ፣ ናብ ዋናታታ፣ ናብ ህዝባ ክትበጽሕ ኣለዋ ካብ ዝብል ኒሕ እዩ። ኣብዚ ዕድመ እዚ ብዘይቀልዓለም ኣነ ንገዛእ ርእሰይ ወላ እኳ ሃገራዊ ወነይ እንተዘይጸንቀቁ፣ ድኻም ምስ ዘለኒ ዝተፈላለየ መህረምትን ጸገማትን ጥዕናን ካልእ ስምዒታትን፣ እቲ ሞራል ዳርጋ ከም ወዲ ብላታ ክበጽሕ ኣይክእልን ይብል፣ ከዕርፍ ኣለኒ ይብል። ኣይኮነን እዚኣቶም ንዓይ ኣያይ ገዘፍቲ ዕድመ፣ ገዘፍቲ መጽሓፍ ማህደር ገድሊ ናይ ሱሳታት። ስለዚ ኣበይናይ ነይሩ ሎሚ ኣየገድሰናን እዩ። እንታይ ኣሎ ኣብቲ ገድሊ እቲ ናይ ቀደም ኣብቲ ጌጋ ድዩ ዘሎ ወይስ ካብቲ ጌጋ እልይ ኢሉ ኣብቲ ጌጋ ከም በዓል ኢሳያስ ጠንቀላዕላዕ ዝብል ዘሎ ወይስ ካብኡ ወፂኡ? ሎሚ እንታይ ኣሎ እዩ ዘገድሰኒ። ሃብታማት ናይ ተመክሮን ገድልን እዮም እዚኣቶም። ኣዝየ የመስግነካ ወዲ ብላታ። ብዝተፈላለየ ኣጋጣሚታት መጺኻ እውን ኣስተምህሮኻን ተመክሮኻን እቲ ዘለካ መጽሓፍ ናይ ገድሊ ነዚ ወለዶ ከተመሓላልፍ ሓላፍነትካ እዩ። ለበዋን ዘድልየካ ሰብኣይ ኣይኮንካን፣ ኩሉ ዝስምዓካ ሰብኣይ ኢኻ። ስለዚ ኩላህና ቃንዛ ከም ዘለና ፍሉጥ እዩ፣ ሓፃውን ከም ዘለና ፍሉጥ እዩ። ወዲ ብላታ ግን ከምቲ ዝበልካዮ ኣላሽ ዘይምባል እዩ። ሓደ ሓደ እዋን ዘይተፀበናዮን ካብ ሓሳብናን ትፅቢትናን ወፃኢ ፀንሓና እሞ ናብ ቆልዓ ንቕይር፣ ዓቕልና ይፅንቀቕ፣ ይውዳኣና። እቲ ተስፋን ኒሒን ንያትን ኤርትራውነትን ግን ኣብ ቦትኡ ኣሎ ወዲ ብላታ። ስለዚ ኣብዛ ሰዓት እዚኣ ተዛሪበ ይፈልጥን ንክብሪ ናትካ ንምስጋና ናትካ ከመስግን ኢለ ግን ዋ እንተቐፂዖምኒ ዓዲ እንግሊዝ ከዓኒ እዞም ሩምና ክትቅፅዑ ምሳይ እምበር ክትቅፅዑ ኹን በይነ ደዳ ክቕፃዕ ኮይነ። እዛ ሰዓት እዚኣ ዘይዛረበላ ሰዓት እያ። ስለዚ የቐንየለይ ደጊመ። ነቲ ተመክሮኻን ሓሳብካን ሃገራዊ ማህደርካን መመፂኻ ከዓኒ ኣብ ግዚኡን እዋኑን ከተካፍለና ይዕድም። ጥዕናን ዕድመን ከዓ ይምነየልካ። ይቐንየለይ፣ ይቐንየልና። እታ ዓንተቦ ምናልባት ኣብ ካልእ እዋን ትምልሸለይ ትኸውን፣ ገለገለ ዘይተመለሸ ሕቶ ነይሩ ክኸውን ይኽእል እዩ ዝሓተትክዎ። ብዘየገድስ ብዙሕ ክሳዕ ክንቲ ኣገዳሲ እውን ኣይኮነን። ደሓን ብኸፊል መሊሽካለይ ስለ ዘለኻ ብኡ ዘዋጥጥ የብልናን። ኩርናዕ ናይቲ ጉዳይና እውን ስለ ዘይኮነ። ስለዚ ኣዝየ የመስግን። ዕድመን ጥዕናን በብዘለናዮ። ተኽሉ መሓሪ እየ ዝበሃል። ማይክሮፎን ናባኻ ዓዋተ፣ ዓዋተ ኣርቢ ኣለኻ ብድሕረይ።